عين الزانن عين الزانن عين الزانن عين الزانن عين الزانن فغرام تحديد الناب نيكون الناب نيكون عين الزانن عين الزانن عين الزانن عين الزانن عين الزانن فغرام تحديد الناب نيكون الناب نيكون يا من تقال وعزل عيب بحدي سنة حسان وريتهم أمثلتي قلت في ابنو حبيبو تميتنا وسيو قبلمبو نجزانا قبرقزو نجزانا قبرقزو نجزانا قبرقزو تميتنا وسيو قبلمبو مسمتنا باري هاريبو غلاي أختيتو أبلاي عين مسددة عين صلاتنا قدنا يوننبر ما استزانينا بحبح مسوفرة درتنا خدفة دولنا بحبار حوخنا كفة ولا باشو بيزي فتت العدة تفاني ونهو حنت خيس لبي كم تحلو سنتنا يابا كان دل فتحي أبا حبيبي تميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مزاي عيني تلمات كيرو قدما كنت مسمت عنا سعيرنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات تقال عدم كغوسكيس كاس ماسكي كاسالو وترو دلوات حدا مسرق كوينا سقيرنا يوم عمرار كمرات سقامتنا وترو لنا بكسكاس كبرتاتنا من قاس نقرنا زقلي سدالي بدي لو جاتنا زيات دالويو أخوانا سلو زيات دالويو كمتاتنا سلو تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين أبسناتنا بطري أبسناتنا منبار دهر حساب نفسار بقرينا التقبار تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين وترو لنا بكسكاس كبرتاتنا من قاس نقرنا زقلي سدالي بدي لو جاتنا زيات دالويو أخوانا سلو زيات دالويو كمتاتنا سلو تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين انت مالين لومن صباح وانت خوني زدالة زي جنبه يقلنا ززاني تمالين لومن تمالين الوادينا أقرن قادرين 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 سلام تخطاتلتنا إذا channel كما يتخونوا تصبوا كتكونوا ناي وترو تمنيتنان بحقنانيو مبار نايلومي مدبنا
ከምቲ ኣቐዲምና ሪናዮ ዘለና ምስ ክቡር ሓውና ኣማኑኤል መፅኡ ኣሎ ኦልሬዲ ዌልካም ኣማኑኤል ቤደ ማርያም ከመይ ኣለኻ ድሓን ዘለኻ መጀመርያ እንኳዕ ብሰላም ተመለስካ መገሻ ናይ ኤርትራ ነርካ ተመሊስካ ኣብ ሂወትካ ኣብ ንቡር ጉዕዞኻ ኣቲኻ ክትከውን ተስፋ ንገብር ምስ ንዕዘበካ ዘለና ድማ ከም ዝኾነ እዩ ተኸታተልትና ናይ ሎሚ ዕዱምና ኣገዳሲ ሰብ እዩ ሕቶታት ኣለኩም ምስ ግዜ ኣብ ቻት ክትፅሕፉልና ኢኹም ዝያዳ ግን ናብኡ ዘተኮረ ክኸውን ኣማኑኤል ቅድሚ ናብቲ ሕቶታትን ኢንትሮዳክሽንን ግዜ ምሃበይ ናይ ሎሚ ስፍሕ ዝበለ ሕቶታት ቀሪበልካ ስለ ዘለኹ ምስቲ ሕቶታትና ዝኸይድ መልሲ እናሃብና እንድሕር ከይድና ንኩሉ በብናቱ ምፅአ ኣለኹ ስለዚ ኣይነው የር ኢንተሌክቹዋል ስለ ዝኾንካ ሕቶ ብሕቶ ክንከይድ ኢና ምክንያቱ ብሰክሽንስ ናቱ ኣብ ኤርትራ ዝፀናሕካዮ ፖለቲካዊ መዳይናቱ ቁጠባዊ መዳይናቱን ንበይኑ ክርየየ ኣብ ጂኦፖለቲክስ ናይ ዞባና ገለመለ ኩሉ በብወገኑ ስለ ዝርዮ ዘለኹ እዛ መደብ እዚኣ ንብዙሕ ሰብ ብዙሕ ክትምህር ትኽእል ኮይና ትስማዓና ኣነ እውን ክመሃር ሬዲ እየ ዘለኹ መጀመርያ እንኳዕ ናብዚ መደብ ኣብቅዓካ ከመይ ቀኒኻ መርሓባ ከመይ ትቐኒ ቁርብ ጎረረይ ክስታይ ኮይነ ኣለኹ ናይ ከምዚ ናይ ሰዓላ ምሰኒ ከም ገለ ገራት ነላሶ ብዛዕባ ይተሓዝለ ደሓን መቸም ከማ ኢልካ ከለኻ እውን ምሳና ክትዕልል ነዚ ህዝብኻ ሓበሬታ ክትብ ኢልካ ምምፃእካ ከማን ከም ዓብ ነገር ኢና ንሪኦ እምበር ግዜ ከይወሰድና ካብቲ ፕሮግራም ክናቲና ኣማኑኤል መጀመርያ ናብ ኤርትራ ጌሽካ ነርካ ምስ ኤርትራ ኣብ ዝገሽካሉ ዝነበርካ ድማ ነቲ ትገብሮ ዝነበርካ ምንቅስቃሳት ኣነ ብቐረባ ይከታተሎ ነይረ ኣትሊስት ኣብቲ ኣብ ኤክስፖስ ትገብሮ ዝነበርካ ኣዝዩ ደስ ዝብለኒ ስለ ዝነበረ እቲ ስፔሻሊ እቲ ናይ ዲፕሎማስያዊ ኩነታትካ ደስ ኢሉኒ እቲ ናይ ቁጠባውን ናይቲ መናብሮ ዘሎ ንበይኑ ብስፍሕ ዝበለ ክንዘራረበሉ ስለ ዝኾና ኣብ ኤርትራ ኣብ ዝፀናሕካሉ መጀመርያ መኽፈቲት ሕቶናተይ ኣብ ሚኒስትሪ ሓበሬታ ናይ ኤርትራ ሚኒስትሪ ጉዳያት ወፃኢ ናይ ኤርትራ ምሳቶ ሚኒስትር ዑስማን ሳልሕ ተራኺብካ ምስቶም ስታፍ ኣብኡ ዘለዉ እውን ርክብ ኣካይድካ ከም ዝነበርካ ዝዝከር ኮይኑ እስከ ቁሩብ ትለይ ብዛዕባ እቲ ሽዑ ዝነበረ ኩነታት ከተዕለኒ ደልየ ኣለኹ ምክንያቱ እንታይ እዩ ነይሩ ከመይ ነይሩ እሱስ ክሪኦ ደልየ ነይረ እስከ ወስበለና ኣብኡ መቸም ሰላም ዳሕረካ የመስግነካ ነዚ ዕድል ምሃብካ ንኩሎም ቶም ሰማዓትኻ ከዓ ንኩሉ ኤርትራዊ ሰላምታ ፅቡቅ ናይ ነፃነት ግዜ ሓሊፉ ካብ መጠን ላዕሊ ደስ ዘብል ኩነታት ሓሊፉ እቲ ናተይ ዑደት ኤርትራ ምኻድ ኣብ ኤርትራ ከድካ ካብ መጀመርያ ግዜ ነቲ መፅሓፍ ምልላይ ከም ኣዝዩ ኣገዳሲ ተበግሶ ናይቲ ክገብሮ ዝደሊ ስራሕ እዩ እቲ ዕላማታት ናይቲ ክገብሮ ዝደሊ ነገራት ብዙሕ እዩ ሓንቲ ነገር ኣይኮነትን ብዙሕ ነገራት እዩ ሓደ ነቲ ዕላል ነቲ ኮንቨርሴሽን ምትስሳእ ብዛዕባ ታሪክ ናይ ኤርትራ ይኹን ብዛዕባ ኮማዊ ኤርትራ ብዛዕባ ዲፕሎማሲ ናይ ኤርትራ ሓድሽ ምንቅስቃስ ምምፃእ ማለት እዩ ካልኣይ ምስቲ ዘሎ ዲፕሎማስያዊ ኣረኣእያታት ኣብ ውሽጢ ኤርትራ በቶም ኣብኡ ዘለዉ ናይ ዲፕሎማስያዊ ማዕከናት እንታይ ከም ዝመስል ርድኢት ምርካብ ርድኢት ረኺብካ እቲ ናቶም ርድኢታቶም እንታይ ከም ምዃኑ ምፍላጥ ናትና ርድኢታትና ምሕባር ናበይ የብሎ ከም ዘለዎ ንክርዳእካ ብኸመይ ገይሮም ከም ዝርኡና ከዓ ንክፈልጥ ካብኡ ሽዑኡ እቲ መገዲ ክመፅእ ድኽእል ብድሕሪ ሕጂ ናበይ ክኸይድ ከም ዘለዎ እቲ ሕጂ ዝርድኢታት ነቲ ክስታይ ደይኮነ ነቲ ናትና ጥራይ ደድሓበ ወይ ከዓ ንወፃኢ ጥራይ ደድሓበ ደይኮነ ንኩሉ ኤርትራዊ ኣብ ደገ ደሎ ውሽጢ ደሎ ንኩሉ እቲ ወፃዕተኛ ናይ ዩሮፕያን በሎም ኤዥያን በሎም ናይ ኣሜሪካ በሎም ናይ ዩሮፕ በሎም ረኺብካ እቲ ርድኢታትካ ጥሙር ሓደ ንክኸውን ዝሰርሓሉ ኩነታት ምፍጣር እዩ ሕጂ እዚ እቲ ሓደ ካብቲ ዕላማታት ሕጂ ነዚ ከመይ ጌርካ ትገብሮ እዩ እቲ ነገር እዚ ኩሉ ኣብቲ ሓፋሽን ቃሒ ወደብ ይተዓጠቕ እንዲ ግን ንዕኡ ንክትገብር እቲ መፅሓፍ ከም መበገሲ ይኸውን ማለት እዩ ከም መዘራረቢ ይኸውን ከም ኣርእስቲ ከም መራኸቢ ይኸውን ማለት እዩ ሕጂ ሓደ ካብቲ ዕላማ ብከመይ ጌርካ ክትርድኦ ትኽእል እዳ ነገር ንዓይ ብዛዕባ ናይ ኤርትራ ታሪክ ስለ ዝኾነ ኣብ ኤርትራ ከድካ
بزعبو اختزارب كلها بتعمي داسي دبلك أحمد أنا رأي مهنياتو خم إيرترا متن حدا خم إيرترا بخساجر وتبقي سد وطأ كسدة تنيا زنبرة تمليسو متحب صحيفو مستي مس حزبو بحساب كوينو نتنجر نقول عالم كزرقها خيل كله خفتن كله بتعمي دست بالنجاري نعيدس يدبلني هلاي نجار كا تهزبي أبي إرترا له تي أبدقر قبر زنبرة سرحت نإرتراوي فتنتها بزين إحنا حجي درجة بس إحنا هذا لنا سقاب حجي بدم بجرو بتمر تردو خوينو هيسمع عنا نعي حجي نعو حدا سلم هابي نير مالتي إذا خم بقى سكر كان حروسيل كايو تابجعو انتاي تجيرو دلو بقدام النت تمتحف كبيجر كا تحت ما بتعدي فقادات كبيجر كا توت حراي كبيجر كا تزرقحو زيتات كلنا جزار شو تشالنج انت دلو كنت وانا نجر نتي ابدغ دلو ابتي وشت دلو ايرتراوي وصاتني كبيجر كا عديمكا كم تمصو حجي او بزح متحبارات تي زلو اكلات ناي منغست تكالات رخيبه نخلهم كوصحهم كيله دحراي أوقات أو قبل ما كانوا حتى تلقى هالكستان قبله كيف زه وحجي عندي نايتي زرخب كايوم إمباسيتات قرب تلينا نناتهم قرب حبريتا كتبنا يدلي تسألك نريو خلنا مجمريا مس منستري حبريتا منستري فورين افيرس نايرترا ترخيب كان يركا توم سبات كما يرخيب كايوم بجاكا منستر عثمان صالح نفلد بزحنا نبر توم دقد لنا أنا توم قالوا تين فلطوني ناس لزي كما يرخيب كايوم أسرار حناتهم just give us some impression نايتي أبو زنبركا كنتات كمان يرو قربت الليسي أساسي دس بلتن يعني را لقولو بس منستر ترايدي كونس مستوم ستاف من رخاب كاون قال كابتن دس بلتن نت يعني را وقدام علامة خيدانتي foreign ministry office منستر عثمان أبتعرف أبجزو خيده أبتي أوفيس خيده خو حكيه زيد ليتي أنا خبز قبريز دلي دلهو نتوم كلهم أبزلوا إمباستات قدام لي متحباركم دليل زاد لي النسب هيبني تدوي ما خلوا زاد لي النسب هيبني أجي كاباتا سرح مستي زاد لي أكل كزارب جميلة مالتي أجي أبو دلو ستاف ويكا دايفرسيتي ناي ستاف بزحيو رديتهم تبوي ريسيرش فاسيلتي لهم أو ناي تنتنا ويكا ناي انفورميشن ترخبر لغنتات تسعر لغنتات بزح ابو تسرح لهم باسادرات نايك محجي نايك قدما كان استفر عليه عدتا سترا يكون قنصلاو قدام تباهل له نا ايرترا نسخه بتطا فيتشو ابتي عند عين مالتي ابو قنصلاو قدام له حدا وردنكيل حبته دمرحو نسخة بزعباتي زلوا ناي قنصلة وقدات تسرح مركب ون حبريتها مركب حبريتها ما حبكا نسخة أحد خستاينير هجي كله استطاع هذيتي أكايدا بزحت هالو من إسات هالو بزحت ثم من إسات كا صبوا أفلطة دلهم تقدستي دحريت صبوا دايفرسيتي دلهم أوشتي تخستاي مالتينا تخنتها تتعاند قولز نوركو تشعو أبزا أخيبات أقرأي دي كونا قدميو مساعتهم ركبات ويكات زقبرو زنوركو ناتي تعزبتتها كستا هونن قليلا هونن أب نتناتنا رديتنا قوتها قدات بتعمي صبوي قن حدا نقر كتحاحس تدلي خمسة أبدا قدلو كله درجة سكف قبل سي تدلي صبوي تدرجة قنت كوميونيكيشن هجي دروتي كاو تبقيسنا شعو كابو تبقيسنا نقولهم نتم ناي تركي يخون ناي هندي يخون ناي تشاينا يخون ناي روسيا ناي طليان ناي يوروبيان يونين يونايتد نيشنز افريكان يونين كلهم تم ناي امريكا عندنا سريدنا لما مالتي هجي كلهم كا متشم بجكات تاني امريكا متصايد ليتم وانا تصحفات ناتي نا امريكا وقس كوينس لزرهبكو انا متصايد اللي نجن مس كستامس كونكا زي مسودا كانتي ناتكا خستاي بوك لاونج بدحر يقن كرهبك هذا اللي لاتني بدحرتي بوك لاونج مسناي تشاينا قدم مسناي تشاينا تراخيبه مجمريا تراخيبه مساعتهم انتهى تقبر تلليلهم كله تدليتين جريهم مالتي دحراي تي ابتي مصحفتي يوم كلتي تي حدا the history of the US and Eritrea is there
تخلعت هذا حداش the struggle is long and victory is certain. Yeah, basically تاريخنا إريترا وكا إريترا for the dummies إريترا for dummies كتبوا تخيل هذا تريد لها كم زي يتنا إريترا facts كم زي encyclopedia وكا dictionary ويقاله facts تعمته إذا حجي بدنبي بزح سمعت ناتي لتوخلو مخناتو بزح حدش تاريخ زرخب كله سلاز نبرة بزح ناتي سمعتها تأتي إذا كان كم زي ملالي نا إريترا هم العالم إريترا إنه ما نمسك كوبا دخل بعلون ترديو نا إريترا خنا تنتاكم مسد ترديو هجنعوهم بيبهم متيو أبتي بعل مالتيو دحراي مسببو مسماتسو زناي تشاينا حجي كلتي وديومو تي تشارج افيرز ناتمس وديوه كومبليتلي شمديدو خمانت كتبل تخيل دحراي متيو خمص هلو بطعم اكسايتد كوين متيو فيديو حيزوم تسيلهم كم سرعه شير كما يقرم غبرو خمس نبرو ابتي خستاير اخاخا دا او خيدا بدحريو رخيبه يوم ابتي امباسي بتصبو قرم تقبلومني بطعمي بتصبو قرم تقبلومني يحقس بز حقس هاقباب تقبلومني السواء أبتوشتي ناتو إمباسياتي خطري كلا خاتن هاتم كايدا قبابلا التحساسبا قال لي لا أخوانا نساتهم دليتهم حجي بحاتيرو مسيرترا رخكباتهم من العالي أبزل على درجان خبص حواي يتخلايكا إيرترا بفلي عينتها قباب كم دريواية من خاطري من تناي إيرترا كايداسي مس تشاينا مستناي تشاينا تاريخاوي كايداسي دمساسل نجارات هالو تي انشنت ناتو مخان بملو مسود مساسل نجار هالو حجي أب إيرترا دلو انتاي زبحال الرأي عند محيشو أبزل على درجة خبص حواي مدليو توش تي إمباس خطري وغلها قفحو بتعمل زقرمي أبو زح نجارات هالو دي كونفوشيوس انستيتيوت بحال هالو تمالهمان استاقبرو حجي كالتشر بزستفل عليه نجار نيرترا حتحاحزو بزحات منسات أب عدم داوسدو أب أرتي خون أب بزنس خون أب استفل عليه مدهات دكافلو دقبرو نجارات حجينا تصحف كازيو كمر قداس سيجار مثل أزرق خبوه نا إيرترا تاريخ حزب تشاينا فليتوي فلتني زقن مجمريا ما بقاسي حافشا وسئل بدن بهبنا نجار سلازو خناسي أنا حدا خبت دحاتتكو من زخم يقرنا بتعدم نزل قحيو نوخان مختحاورو تستاجر مالو تسامع مالو مالتيو بزعبا زناي ترامب ادمنستريشن دغورو دلو دحرج بخمي يقرم قبلو حزو خمز دليو اذا كله تزرارينا مالتيو زاب زرزرو خياتها ردتي خافشاو علامهم جن دحرجي نا امريكا سئلو ما يكتصف علونيم عانت قبره مسي توهبو بتعمل سترونج أبا هجي إما أنت ريخا هجي كابتن إحنا بسيرفيس ليفل نريو زنبرنا أنت إن ديبس زنبرة كونتاتن بزوف اللي كم زلوا يرلهم أنتي قبل مدلوا هجي سكتي نسخة زنبف كايو not directly بزعبا تي انكاونتر اوبجكتيف ناتكم ناتكا اوبجكتيف زنبرة أنت مصحف كم يجر كانت تاريخنا إيرترا بتقداسنت كم جري وقت قبر تاريخنا تنا كتم حلالفهم كابو وصاي نسخة زنبب كايو كابتي نساتهم زحسبوهم سيرترا زلوم دبلوماسيا وزمدنا أمام تابل إيرترا مخنياتو أمناي تركو خيط كان يركابنا يقله outside of تا ناي مصحف بروجكت وصاي نسخة زنبب كايو بتنسخة زرخب كايو عدل بتنسخة زمصا كايو من قدي أبتها قرزلوم أمام تاب ناتهم بلان ركبات قال كاب زنبب كايو إيرتراسي مزيان هجرازياتن ركب كم زلان سمعن قربت لي مستوم representative نايت هجراو سل السراب can you tell us more about كاب أبتي قداي تكيس قرنا خلنا مالتي أتي مسرت مزرقة ناي تشاينا أبتي Belt and Road Initiative دحريا برسيو أبتي ناي بريكس زتمر كوسي حجي نعو خمي جرم كم دسو حلو تنا إيرترا قد خاص قام كنا حياة مهان هو أبت خبابي يفوتوا رأينا سترة ريكونا تنا إيرترا جيو بوليتيكاوي رول أبت خبابي انتاي كم مهان ترديو مالو تمرقانا إيرترا انتاي كم نوصل أطبقهم فليت أمولو حجي نوي حامد ركب أنا حوامي مس إيرترا حجها أبزل على درجة خسر حلو دخول خنتات إيام تتاحيز مودلونة نجار نايرترا بوتا نايرترا كده أو قليل أيقونا نزي كم عبلوا مزدليو نزي نتناي حزباو قدات بقولو
ናይ ማኒፋክቸሪንግ በሎ ነቲ ብኤርትራ ተጠቂሞም ናብቲ ከባቢ ከብፅሕዎ ድኽእሉ ንሳውት ሱዳን ንኢትዮጵያ ንመንሽሙ ንሱዳን ንቻድ ሰንትራል አፍሪካን ሪፐብሊክ ምስ ኩሉ ዝተተሓሓዘ ምክንያቱ ኤርትራ ንዕኦም ኣፍ ደገ በቲ ኢንዲያን ኦሽን መፂኻ በቲ ዓረቢያን ሲ መፂኻ ካብ ፓኪስታን ተበገሰ ኣብ ፓኪስታን ኣለዎም ሓድሽ ፖርት ድመሰት ጓዳር ፖርት ዝበሃል ኣሎ ካብኡ ወፂኡ ናብ ኢዳቱ በኢንዲያን ኦሽን ብዓረቢያን ኦሽን ገይሩ ተኺሉ ናብ ኣፍሪካ ክመፅእ ከሎ ወይ ናብ ኬንያ ሴሸልስ ሶማልያ ጅቡቲ ኤርትራ ኢድ መፅእ ሱዳን ከዓ ተወሰድ ኔክስተር ኩሉ ብኢዳቱ ሕጂ ካብዚ ኩሉ ሶማልያ በላ ኬንያ በላ ኬንያ ናበይ ትኸይድ ከም ዘላ ትፅልዋ ናበይ እንታይ ከም ዝመስል ንፈልጥ ኢና ሕጂ ኤርትራ ብዙሕ ውሕስነት ትህቦም እያ ንዑ ብዝለዓለ ደረጃ ከም ዝርእይዎ ምስኡን ከም ዝሰርሑ እቲ መጠን ረክባቶም እቲ ውሽጣዊ ረክባቶም ግን እንታይ ከም ምዃኑ ክትዝርዝሮ ኣብኡ ከለካ ርድኡ ግን እቲ ዕላምኦም እንታይ ከም ምዃኑ ኣብዚ ዝተበገሰ ስለ ዝኾነ ድሌቶም ካብ ሙሉእ ሙሉእ ምስ ኤርትራ ክሰርሑ እዩ ንሱ እዩ እዚ ናይ ጀርመን ኦላፍ ይድበሃል እዚ ናይ ጀርመን ኣምባሳደር እዩ ወይ ከዓ ቻርጅ ኣፌር ኣብ ኤርትራ ዘሎ እዩ ምስኡ ሓደ ሰዓት 20 ደቂቃ እንደኸውን ተዛሪብና እቲ ንምዚ ዝተራኽብኮ ዝርርብ ብጣዕሚ ድሕጉስ እዩ ምክንያቱ ብብዙሕ እቲ ናትና ኩነታት ኣብኡ ኣብ ጀርመን ክኸይድ ዝፀንሐ ብኸመይ ገይሩ ከም ዝርኦ ክትፈልጦ ብጣዕሚ ኣገዳሲ እዩ ካብ መጠን ንላዕሊ ኣገዳሲ እዩ ሕጂ ከምቲ ዓንተ ወይ ዝበልኩኻ መበገስቲ ናተይ እንታይ ከም ምዃኑ ርኢኻ ኣለኻ ሕጂ ናቶም ርድኢት ብዛዕባ ኤርትራ እንታይ ይመስል ሕጂ እንታይ ኢሉ ኣነ መፅአ ኣብኡ ክትዛረብ ከለካ ዝሰማዕኩ ዘረባ ብዛዕባ እቲ ናይ ኤርትራውያን ዝፈልጦ ርድኢታተይ ናተይ ኣረጋጊፅካ ኣለይ ኢሉኒ ሕጂ ሓደ ካብቲ ዝተዛረብኮ ዘረባ እንታይ እዩ ኣብቲ ይስማዕ ዶ ኣለኹ ፅቡቅ ፐርፌክት ይስማዕ ኣሎ ድምፅኻ ፅቡቅ ኣሎ ብኣይ ወገን ፐርፌክት ኣሎ ፊድባክስ ክሃቡ ላይክ ግበሩ ሸር ድማ ግበርዎ እዚ ብዙሕ ኤርትራዊ ክሰምዖ ዝግባእ እዩ ሓደ ሓደ ግዜ ኣባ ከለካ ድማ ክትቅፅል ኢኻ ምሁራትና ኣበይ ኣለው እናበለ እዩ ዘማርር እቲ ህዝብና ሓደ ሓደ ግዜ እቲ ምሁር ክመፅእ ከሎ ሓበሬታ ክህብ ከሎ ግን for whatever reason ቁሩብሲ ብዙሕ ክመዓራረ ዝግብኦ ኣሎ እዚ ሌክቸር እዚ ዘረባ እዚ ኣብ ዝኾነ ቦታ ክትረኽቦ ትኽእል ኣይኮነን ብዙሕ ስራሕ ከም ዘድልየና ዩናዊት ግን እዚ ነባሪ ስራሕ ስለ ዝኾነ ፀገም የብሉና ይመቐፅል ግን እዚ ሰብ ብዙሕ ክሰምዖ ዝግባእ ኮይኑ ዝስማዓኒ ሓደ ናይ ድራማ ሰብ እንተደምፅእ ነይረ ትራስት ሚ 2013 እዩ ዝልምተኣከበ ነይሩ ግን ፍልጠት ኩሉ ግዜ ክብድ ዝበለ ምዃኑ ከዓ ንፈልጥ ኢና ቀፅል ኣማን ኣነ ድሓን ንነብሰይ ከም ምሁር ገይረ ይወስዳኒ ዳሕራይ ምክንያቱ እቲ ናይ ምሁር ዝበሃል ነገር ነቲ ጨጓር ዳንጋ ነቲ ሓፋሽ ናይ ኤርትራ ክስታይ ስለ ዝገብር ኤሊቲስት ከዓ ድኽል ስለ ዝኾነ ኣብ ሙሉእ ዓለም ብከምኡ ዓይነት ኣረኣያ ስለ ዝረኣይ ኣነ ናይ ሓፋሽ ሰብ እየ ብከምኡ ጌርና ተወዳእና የፅብቆ ግን መበቆል ናይቲ ሓፋሽ ከዓ ስለ ዝኾንኩ እቲ ትሰርሖ ስራሕ ናይ ሓፋሽ ስራሕ ኤኒዌይ እታ ናይዚ ናይ ጀርመን ቻርጅ ኣፌር ኦላፍ ቅድሚኡ ናይ ኣሎ ደግ ድበሃል ጀርመን ኤሪትሪያን ሶሳይቲ ድበሃል ኣሎ ጀርመን ኤሪትሪያን ሶሳይቲ ድበሃል ኣሎ ደርክ ድበሃል ሰብኣይ ኣሎ ኣብቲ ናይ መፅሓፍ መኽፈቲ መፅዩ 10 መፅሓፍቲ ገዚኡ ኸይዱ ብዛዕባ ናይ ኤርትራ ታሪክ ካብ 1978 ኣትሒዙ እዩ ብዛዕባ ናይ ኤርትራ ጉዳይ ኣብ ግዜ ገድሊ እዩ ንኤርትራ ዝከታተሎ ነይሩ ሕጂ ናይ ኤርትራ ጀርመን ሶሳይቲ ኣሎ ንዕኡ እሱ ብደንቢ እዩ ክስታይ ዝገብር ዝሰርሕ ማለት እዩ ሕጂ ይመፅ እዩ ብዙሕ ግዜ ኣብ ኤርትራ ግዜ ይሕልፍ እዩ ብዙሓት ጀርመናውያን ኣብ ኤርትራ ይመፁ እዮም ሕጂ ብዙሕ ነገር ይነጊሩኒ ብዛዕባ እቲ ናቶም ኦርጋናይዜሽንስ ኣብ ጀርመን ናይ ኤርትራ ናይ ጀርመን ርክብ እንታይ ከም ዝመስል ናይ ኤርትራን ሶሳይቲ ኣብኡ ዘሎ ሕጂ ክነግሮ ከለኹ ብዛዕባ ኤርትራ ብዛዕባ ኤርትራውያን ክዛረብ ከለኹ ናይ ኤርትራውያን ኣካይዳ እንታይ ከም ዝመስል ኩሉ ኤርትራዊ ክወፅእ ከሎ ካብ ኤርትራ ብሓይሊ ተደፊኡ ወፂ ብድሌቱ ይኮነን ወፂ
فتي كونه وتي تلفي وتي كلا نجر هيوتنا سقاب كل يصنع كم زنبرة أبي إرترا وخنا عب خلنا ما أتي أنا عب خلو سبعات انتهي مسل كم زنبرة كستاي كوينه مالتي هراي حزب إرترا أبزغون عد خير بحدا ينبر كم فاميلي بعليه ديكونه بقلة ديكونه بحنساب ندانبرة أب كله نداتنا قلت إيفو نتي هيوتنا تو أبزل على درجة دبسها حبرة سبي هجي أب حدا خبت أب ندهبكم أب واشنطن دي سي أب كل تشح مالتي تي ناجي ورار ويانه نتناي تي بي ال اف منشمون بارنتم صدقوا أب تجي تزبي إرترا تأكيبو أب واشنطن دي سي أب حدا مشت 5 مليون كواط خلو إثيوبياوين كاب عدل فاندريزين قبرني رباب تتقانا أب كالو هوتيل أب تجي تس 4-5 شطرة كواط خيلهم هجيت كونتراست ويكاتم فللي سبب كندي نا إيرتراوي صنعت determination ويكا توفاينت كمهانو عردية هجي إذا كله أنا دزاربوز نوركو أبقمت تيو خزارب كله خرخبنا خلو مسترحبنا انتايلو أنا حدا نقرنا إيرتراوي عند قرمان نسيلو تهاجر أبوشتي تي أبدقر له إيرتراوي كله كم حالة بيتسب كويني يزنبر كم حالة بيتسب كويني يزنبر كله كايدو حدا أنا نزم سواد خدو خيدي الزاربو قدم مغادم مستمر السوز زاربو كله تي أبي إرترا حدا هبتام حدا دخايل تي نابرا تي شكر يخون تتصبو بحالة يدي كافلو هزبي إرترا يدكا تنقب كله تزبرت صنعات ترا خلو نايتي فاميلي بيتسبيلو بكله إرتراوي نتناتو فاميلي بتعمل صنع علوة صنع تراي كونه بحر تسرح مس هاجرو مس كوميونيتي تحايز تسرح له شعوب مس من تايجر ومثلكم سعدوا النتاطير ومش جرمن النتاطير اجاب جرمني له ان انا قدمت فاميلي باند فاميلي سترونج فاميلي نيرنايلو اجي سيري يطفال له حدا هاجر ملكيعو زبعلو دبلن دولس النجر يزكو بعلو زارب ندلو نجر حدا هاجر ملكيعو بيتسبي أتي فاميلي فابريك مسرتنا فاميلي اللي هرتا فيه هاجر كتودق ودقتها يدري زينة خانر إذا لنا بجرمن نزي خا مت كنفتن كنكل على نازل دحزنا نجرنا جرمن زي دحكسن نجرنا زي نايرترا أنا خبت خلقني إيرترا بيجي كوفيد متيلو أبز خصنا حيدا لخون كمتصون هيدا لخون دارجا نتيبني تي حلف النتيل جن حسب بس متصاوي له حجي نتناتي اكستند جيريس حجي كمان اكستند جيرير له هذا خبتناتي ميشن نتي نجر نتي ناتي مصلحه ناي إيرترا جرمن ركب ابزرع على درجه خبص حجي بايميل اكسشينج قبري مساي كل جزء بزعبا زناي ترافل باك انت خميه افكتد قبر كوميونيتي مالت صحيف ولا حجنا ابن حجي انت انا مبالي تي حنساب ركبت مسبتركايو قصالነት دلو ነገር ክሰራ ተኸለሉ خنታቲ ፍጠሪ ማለት እሱ ጥራይ ደይ ኮነ ግን ሓንቲ ዓባይ ነገር አለ እዚያ ካንተ ብዛዕባቲ በዓል ብርጌድና ሐመዱ sorry about that no በዓል ብርጌድና ሐመዱ ما يدلكاዩ ጽቡቅ ጌርካ ግለጸልና ፍላይታ አርስትያ አገዳስነት ስለዘለዋ እዚ ዓጀል አበጊስካ ዘለኻ ኣብ ጀርመን ካ ብዝሰፍሕ መልክዕ ስለዝነበረ انت عينة رديت على لو مساتهم سكن فلد اسبلنا هو حجي زنديتي ثي عرستي مسرتاوي تكايداسي بطعمي اقداسي عرستي خمس ولد لها حجي انتايلو نحنا حزب إيرترا فلطين ايلو حدش يكون حزب إيرترا معنا كاب سمانيتات مجمريا ليت سبعاتات نبانا خمص خلو حزب إيرترا قلتيفو مستنا جرمن سوسايتي تتصمبيرو اكل نايت حبرتسب اكل نايت هاجر كوينو اتنا جرمن إيرتراوي اكايدا اب جرمن ابنتاوي له هجينا عنا زغلو دمص زنبره ببزح ነገር ክትሪኦ ትኸዲ ሃገን ብጣዕሚ ቀሲርና ዝራናዮ መቸም ጥፋቶም አይተአማመኑ እንዲ አጀንዳ ሒዘሞ ዝነበሩ አጀንዳ እንዲ ሕጂ ግን ይልካ እዚ ንኤርትራ መጽን ንጀርመን መጽን ሎ ኤርትራዊ ሕጂ ድሕሪ after 2006 after 2007 ደበለ ማለት ከዳይ ነገር ኩሉ ኤርትራዊ ኮነን ይልዎ ኩሉ ኤርትራዊ ኣይኮነ ደቂ ሲሪያ ደቂ አፍጋኒስታን ደቂ
ደቂ ጋና ደቂ ዝተፈላለዩ ቦታታት ካብ ኣፍሪካ ካብ ኢትዮጵያ ካብ ትግራይ ኣሎ ኢሉ ካቶም ኤርትራውያን ቁጥሮም ውሕድ እዩ ንፈልጦ ኢና ሃይሉ ሕጂ ንሱ ጥራይ ግን ኣይኮነን ኢልዎ እቶም ኣብኡ ዘለዉ ኤርትራውያን ብብዙሕ ትራማ ማለት ሃስያታት ናይ ሓንጎል ሃስያ ስምዒታዊ ሃስያ ዝተፈላለዩ ሃስያታት ወሪድዎም እቲ ሃስያ ኣብ ውሽጦም ስምብራት ትገበረ ነቲ ህይወቶም ብሕማቅ ፀሊዎም ኣብ ብዙሕ ሕማቅ ዳኣትው ዘለዉ ሕጊ ደይክተሉ ቫዮለንት ወይ ከዓ ብሓይሊ ዝኾነ ይኹን ነገር ክገብሩ ዝደልዩ ኣብ ዝተፈላለየ ብሕማቅ ኣብነት ዝረኣዩ ሰባት እዚኣቶም ስለ ዝኾኑ ምስቲ ናይ ቀደም ዝነበረ ኤርትራዊ ድመሳሰል ኣይኮነ እዩ እቲ ሓፈሻዊ ስእሊ ነቲ ናቶም ኤርትራዊ ረኣያ ነዚ ከዓ እዚ ኣነ ፅሒፈዮ ዘለኹ እዚ ኩሉ ኤርትራዊ ኣገዳስነት ነዚ ፅሑፋት ንክነግረኩም ማለት እዩ እዚ ሕጂ ኣነ ምስኡ ዝራኸቦ ዘለኹ ርክባት ከይደ ኣብ ጀርመን ምስቲ ህዝቢ ጀርመን ምርድዳእ ክገብር ዝኽእለሉ ኩነታት መሰረት ፈጢረ ማለት እዩ ሕጂ እንታይ ዝኸውን ዘሎ እዚኣ ድሓን ጠጠው ከብላ ሳሰይቲ ኣገዳሲት ነጥቢ ምስ ናይ ኣሜሪካ እዩ ነይሩ ብዛዕባ እዛ ናይ ጀርመን ኣብዚኣ ጠጠው ከብላ ሕጂ እንታይ እዩ እቲ ዝያዳ ኩሉ ንዓይ ደስ ዝብለኒ ዘሎ እንታይ እዩ ኣማኑኤል ንብዙሓት ሰባት እውን መሃሪ ዝኾነ ኣማኑኤል is not a politician ፖለቲከኛ ኣይኮነን ግን እቲ ንስኻ ትሰርሖ ዘለኻ ስራሕ ግን ልዑል ኣገዳስነት ዘለዎ ወይ ንፖለቲካ ንኤርትራ ድማ ኣብ ምስሊ ናይ ኤርትራ ንቅድሚት ንምስራሕ ልዕሊ ኩሉ ድማ ንሕና ክንሪዮ ንደሊ ኣብ ኤርትራ ዘለዎ ኣምባሳደራት ወይ እውን እቶም ዲፕሎማስያኛታት ንኤርትራ እንታይ ዓይነት ስራሕ እዮም ዝሰርሑላ ዘለዉ ኣብ ልዕሊ ኤርትራውያን ከ እንታይ ዓይነት ስእሊ ኣለዎም ንሕና ንነብረሉ ዘለና ዓድታት ምስልናትና ብጋዜጣ ብገለ መለ ስለ ንሪዮ ዘለና ብኣበርክቶ ናትና እውን ስለ ንሪዮ ዘለና ድሓን እትን ክትብሎ ትኽእል ኢኻ ኣብዚ ዝሓለፈ ዓመታት ዝነበረ እውን ገሊፅካ ነርካ እቶም ናይ ኤርትራ ሚሽንስ ወይ ከዓ እቶም ዲፕሎማቲክ ሚሽን ኣብ ኤርትራ ዘሎ ግን ብዛዕባ ኤርትራ እንታይ ዓይነት ርዲት ኣለዎ ብዛዕባ ኤርትራውያን ኣብ ዲያስፖራ ዘሎ እንታይ ዓይነት ርዲት ኣለዎ ምስቲ ኣብ ኤርትራ ዝሪዮ ዘሎ ካብ ኩሉ ድማ ዲፕሎማሲ ካብቲ ኤምባሲ ክታቱ ከለካ እዩ ስፍሓት ናይቲ ኤምባሲ ብዝሒ ስታፍ ናይቲ ኤምባሲ ብመለክዒ ጌርካ ኢኻ ናይተን ክልተ ሃገራት ዝምድናታት እውን ዝልካዕ እዮም ዝብሉ ስለዚ ኤቭሪቲንግ ኣብቲ ናይ ኤምባሲ ዝገብርዎ ነገራት ነቲ ሪሌሽንሽፕ ከማን ወሳኒ እዩ ስለዚ ኣነ ከም ሓደ ኣብ ኤርትራ ከይከት ክነዊሕ ዝገበርኩ ዛሓቱን ከማይ ኣለዉ ወላ እውን እንተኸይዶም ከምዚ ናትካ ኣክሰስ ስለዘይብሎም በቲ ንስኻ ትሪኦም ዘለኻን ኣብ ልዕሊ ኤርትራ ዘለዎም ከም ሃገር ከም ህዝቢ ዲፕሎማሲ እታ ሃገር ንሶም ዝውክልዋ ዘለዋ ሃገር ምስ ኤርትራ ክትገብሮ ትደሊ ዝምድና ዝገለፁልካ ቁርብ ኣውታት ከተብርሃልና ደስ ብለና ምክንያቱ እዚ ነገራት እዚ ካብ ካልእ እውን ብቀረባ ክንረክቦ ስለዘይንኽእል ስለዚ ናብ ናይ ቱርክ ከይድካ ነርካ ናይ ቻይና ከይድካ ነርካ ናይ ጀርመን ከይድካ ነርካ ናይ ኣሜሪካ ከይድካ ነርካ ናይዞም ዩኤን ኤጀንሲስ እውን ከይድካ ነርካ ኩላቶም ግን ብድምር ንኤርትራ ዝፀልዎ ሓይልታት እዮም እዚኦም ኣካል ናይ ማሕበረሰብ ዓለም እውን ስለዝኾነ ስለዚ ናትካ ኢምፕሬሽንስ ምስ ሕጂ ዘለናዮ መድረክ ኤርትራሲ ከመይ ዓይነት ተቐባልነት ኣለዋ ወይ እውን እንታይ ዓይነት ኣስተዋፅኦ ይገብሩ ኣለዉ እዞም ሰባት እዚኣቶም ኣብ ውሽጢ ኤርትራ ኮይኖም እስከ ንገረና ናይቲ ረጂም ቸንጅ ድዩ ወይስ ሓድሽ መድረክ ንምፍጣር እዮም ዝሰርሑ ዘለዉ እወ ምስቶም ካልኦት ትብሎም ዘለካ ተራኺበኒ ግን ምስቶም ኣፀቢ ግዜ ደሕለፍ ኩሎም ኣገደስ ዝበልክዎም ናይ ኣሜሪካ ናይ ቻይና ናይ ጀርመን እዮም እሳቶም ካቶም ቀንዲ ዘገድሱና ስለዝኾኑ እቶም ካልኦት ድሓን ከም ኣብነት ክንጥቀመሎም ንኽእል ኣብኦም ፎከስ ጌርካ እንተሂብካና ደስ ይብለኒ እቲ ናይ ኣሜሪካ ኣብየ ፎካስ ዝገብር ዘለኹ ተራኺበኒ ምስኦም ኩሎም እቲ ሓንቲ ነገር ኮመን እንታይ ኣላ ኩሎም ምስ ኤርትራ ክረኽብዎ ክገብርዎ ዝደልይዎ ርክብ ቀሊል ኣይኮነን ንኤርትራ ረኣዮም ርክብ ድልየቶም ቀሊል ኣይኮነን ሓንቲ ነገር ግን ኤርትራ ንዕኦም ከምዚ ብዙሕ ዘይፈልጥዎ ነገራት ኣለዎ ምስጢር እያ ነቲ መንግስቲ ነቲ ናቱ ካይዳ ነቲ ናቱ ገለ ብዙሕ ክስታይ ይገብሮም እዩ ምክንያቱ ንሕና ብዙሕ ስለ ዘይንዛረብ ኣይፈልጥዎን እዮም ሕጂ እቲ ጂኦፖለቲካ ስእልታት ምስኣቶም ኮፍ ኢልካ ክትቦም ከለካ እቲ ናትና መፃፃ እቲ ናትና ኣሰራርሓ ቁርብ መስኮት ክትከፍተሎም ከለካ ኣገዳሲ እዩ ግን ሕጂ ተመይዝና ብዛ ናይ ጀርመን ክስታ ክንገብር ክንዛረብ እንድሕር ኮይና ክውስኸልካ ሓንቲ ንእሽተይ ምስ ብሃገር ደረጃ ንምንታይ እዩ እቲ ሳንክሽን ንምንታይ እዩ ጀርመን
ناتو كامباني سابت دي مت نمنتايو جرمن اتناتو صلوا بدن بغير دي تقملو اب يوروبيان يونين نمنتاي نتعدلاتو بدي تقملو اب مستنتن يوروبيان يونين كانتري سامتي مس افريكا زلو رخكبات نو كم عراري اذا حدا خبتي ارست دل على الكل ينيرو اجي دحراي كاب كله ابز غزي زي بعزو علي دل على انتاي بالي ارستي جرمن تزنبرا ركب مس راشا ايكونومي كاو ركبات مالتي كل تناتهم ريسورسز كاب راشا يمصن يربحسن حجي كن مس راشا دي كابل مسغبرو كاب حجن نيو تناتهم دغبرو دلو كل تي نساتهم دغزو دلو انرجي ولهم غاز ولو كله كاب امريكا دغزو دلو باطفاغا حجي امريكا ابتي افريكا ها ابي عدلات يتخفت لهم مجمرا غزي بدن بغيرم مس افريكا بارتنر غيرم كسرحلو دخلو نزها إيرترا جيت واي كام تويت نبتخلو خبابتاتها مالتي سلازس نمتاهم نز عدلات زي دي تريو دلهم دي يسرحلو دلهم دي تقامرو دلهم إذا كما حتى بتنا أوريد له مالتي هجي تي ناتو انتايز بالكات ناتو ميسي بقليلو نحنا مس إيرترا نسرح ندلينا بزحات كامباني ناي جرمن أبي إيرترا متجم إنفست قبل دليهم إنفست صار خوليهم جن under the current climate ويكاب الزلو هواه نحنا ولا حتى نقبر عين خدنا بهناتو امريكا سانكشنز اللي قابل لنا امريكا سانكشن قبل الإيرترا قابل له نحنا ولا حنتي نقبر عين خدنا بهناتو توم انفسترز فرحيهم ገንዘቦም ከይከስሩ ሕጂ ከምኡ ስለ ዝኾነ ይኹን ምስ ሳንክሽንስ ተተሓሓዘ ሃገር የፍርሃሙ ሕጂ እቲ ብቐዳምነት እቲ ናይ ሳንክሽን ጉዳይ ክኸደልና እንደሊ ኢና ከምኡ ክብል ከሎ ንምንታይ ኢኹም ንስኻትኩም ናይ ገዛ ርስኹም ኢንዲፐንደንት መገዲ ክትገብሩ ዶ ይትፍትኑ ሕጂ ኣሜሪካ ናይ ገዛ ርሳ ስራሕ ትሰርሕ ዘላ ትርእይዎ ኣለኹም ምስ ቻይና ዘለኩም ርክብ ምስ ራሽያ ዘለኩም ርክብ ኩሉ ተቋሪፁ ኣሜሪካ ግን ዳይሬክትሊ ምስ ራሽያ ርክባ ተዓራሪ ትደሊ ኣላ ምስ ቻይና እውን ርክባ ንድሕራ ተዓራርያ ንስኻትኩም ንበይኖም ኢኹም ክስታይ ትገብሩ ዘለኹም ክትፈለዩ ትኽእሉ ንስኻትኩም ከዓ ናይ ኢንቨስትመንት ስምምዕን ነዊሕ ዓመት ዝሰራሕኩምሉ ብሓንሳብ ትሰርሑ ነርኩም ሕጂ ግን ኣቋሪፅኩም ምስ ቻይና ዲካፕል ትገብሩ ኣለኹም ምስ ኣፍሪቃ ትሰርሑን ኢኹም ምስ ራሽያ ከምኡ ኮንኩም ስለዚ እሲ ንስኻትኩም ኢኹም ናይ ብሓቂ ትውፅዑ ዘለኹም ንምንታይ ኢኹም ናባና ፍሪ ደይ ትገብሩ ከምኡ ክብሎ ከለኹ ኣብ ሓንጎሉ ሓሳብ እየ ትወሉ ዘለኹ ማለት እዩ ሓሳብ ከምዚ ክግበር ይከኣል እንድዩ ንምንታይ ኢኹም ንዕኡ ፕረስ ደይ ትገብሩ ሕጂ ንሱ ኣነ እዚ እየ ዝሰርሕ ዘለኹ እዚ እየ ዝሰርሕ ዘለኹ እተን ካምፓኒታት ናትና ክመፃ የደልያ ንኤርትራ ግን እዚ ስለ ደሰክፈን ክስታይ ይገብራ ኣለዋ ይድብል ዘሎ ንሱ anyway ብሓፈሽኡ እቲ ናይ ጀርመን ኣረኣያ እቲ ናይ ጀርመን ሽግራት እንታይ ከም ዝመስል የረዳእካ ማለት እዩ መረዳእታ ይህበካ ማለት እዩ ብሓፈሽኡ ብሪልያንት ናይ ብሓቂ ፅቡቕ ኣማኑኤል ማለት ኣብ ስራሕ እዩ እታ ኣገዳሲት ሕቶ ኣብዚኣ ግን ኣብ ቅድሚ ናብቲ ካልእ ኣርእስቲ ናብ ናይ ኣሜሪካ ዲፕሎማሲ ቅድሚ ምስጋርና ናይ ኣሜሪካ ምስ ናይ ኣሜሪካ ኣብ ኤርትራ ዝገበርካዮን ኣብ ደገ ዝገበርካዮን ብሓደ ተሓሒዘ ክሪአ ኣብ ኣሜሪካ ዝገበርካዮን ኣብ ኤርትራ ዝገበርካዮን ብሓደ ጌርና ክንሪኦ ኢና ኣብዚኣ ሓንቲ ንእግረ መንገድኻ ክትገልፃ ደልየ ዘለኹ እዚ ኩሉ ፊድባክ ዝረኸብካዮ ሓበሬታ ኣብ ናይ ቻይና ከይድካ ናይ ኣሜሪካ ከይድካ ከምኡውን ምስ ካልኦት ኣብ ትራኸበሉ ዝነበርካ ትረኽቦ ዝነበርካ ፊድባክ ምስ ኣቶ ምስ ሚኒስትር ጉዳያት ወፃኢ ናይ ሃገር ኤርትራ ኣቶ ዑስማን ሳልሕ ኦፕን ዲስካስ ክትገብረ ክኢልካ ዶ ኤርትራ ነቲ ቅድሚ ሕጂ ዝነበረ ኩነታት ከም ብሓድሽ ምዝ ሕጂ ኣቲና ዘለና መድረኽ ብምርኣይ ሪኢንጌጅ ወይ እውን ከም ብሓድሽ ነቲ ቻነል ኦፍ ኮሚኒኬሽን ኢምፕሩቭ ክትገብረ ደለዳ ወይ ነቲ ንኣብነት ናይ ጀርመን ዝብላካ ዘሎ ወይ ናይ ካልኦት ዝብልካ ዝነበሩ እቲ ፊድባክ ምስ ናይ ኤርትራ መንግስቲ ተማያይጥካሉ ዶ did you give them because sometimes also ኣብ መንጎም ዘሎ መንግስቲ ኤርትራ ስለምንታይ ካቦም ብጥብቂ ዘይሰርሓሎም ምክንያቱ ትማሊ መብዛሕቶም ሬጂም ቼንጅ ናቱ ፋሲሊቴት ዝገብሩ ዝነበሩ እዮም ስለዚ ኣሚነት ኔጎሽዬሽን ኮንፍሮንቴሽን ዝገብሩሉ ዘለዉ ሳንክሽን ዝገብሩሉ ዘለዉ ኩሉ እቲ ፕላን ዝገብሩ ዘለዉ ስለዝኾነ እቲ ፎርማሊቲ ንመን ከተግብር ኢላ ውሽጢ ዓዱ ይትይዎም ኣሎ በት ስርሖም ካ እንታይ ምዃነ ይፈልጥ እዩ ስለዚ ኣብ ከምዚ ዋላት መንግስቲ እውን ሪዘርቬሽን ከም ዘሎ ፍሉጥ እዩ ግን ንስኻ ነቲ ዝረኸብካዮ ርክባት ምስቲ ፎሬን ኣፌርስ ናይ ኤርትራ ተዘራሪብካሉ ዶ ወይ ዝኾነ እንታይ ድሕሪ እቲ መዛዘመናትካስ እንታይ
ኤክስቼንጅ ጌርካ ምስቲ ምስ መንግስቲ ኤርትራ ማለት እዩ well እቲ ዋና ነገር እቲ ርድኢት ሕጂ ንስኻ ትገልጾ ዘለኻ ዓይነት ርድኢት ቁኑዕ ርድኢት ኣይኮነን እቶም ኣብ ውሽጢ ኤርትራ ዘለው ናይ ኤምባሲ ሬፕሬዘንታቲቭስ ምስቲ መንግስቲ ምስቲ ኣብኡ ዘሎ ፎሬን ሚኒስትሪ ብጣዕሚ ፅቡቅ ርክብ ዘለዎም ነቲ ኩነታት እውን ኣፀቢቖም ዝርድእዎ ግን እቲ መምርሒ ብሃገር ደረጃ ዝመፅእ ስለዝኾነ እቲ መንግስቲ ምስኣቶም ፅቡቅ ገይሩ ነቲ ነገር ንምትዕርራይ ብተቐፃፃሊ ንዓኣቶም ኢንጌጅ ዝገብረሉ ዝሰርሓሉ ኩነታት እዩ ዝፈጥር ሕጂ ንሳቶም ከዓ بقليلو درعي نجار أخوانن مهنياتهم مسارحيهم حجة أنا ومتي خزارب كلخو ويمساعتهم كستحقبر كلخو مدرعتها ويكام وسخي نايتن ساعتهم تقبلوا دبلوماسي مهنياتهم نحن أبدأ نصرحوا دبلوماسي كابتي مسحاجر تتعهزو دخيت لزخنا كل جزء نسمو فولتس لزخنا يرد الناس لزخنا أبوش تاجر تاجبر مس كلن تستفعل عليها هاجرات تاجبر كم زلوا يرد الناس لزخنا مسؤ مداتنا ببكا يود يسرح كل جزء أبدأ دقة خنا أبوشتي እቲ ርድኢታት ናይ ፓብሊክ ዲፕሎማሲ ናይ ኤርትራዊ ኣብ ደገ ደሎ ይኹን ምስቲ ብሃገር ዘሎ ቅዳም ምፍልላጥ ኣሎ ምርድዳእ ኣሎ ሕጂ ከምኡ ስለዝኾነ እቲ ምትሕብባሩን ብቐሊሉ እዩ ዝመፅእ ኣነኻ ኩሉ እቲ ትገብሮ ስራሕ ዋላ ምስቲ ፎሬን ሚኒስትሪ ይኹን ዋላ ምስቲ ውድብ ይኹን ዋላ ምስቲ ኤምባሲ ደሎ ዋሽንግተን ዲሲ ንነዊሕ ዓመታት ጊዜይ ብዙሕ ስርሐይ ዓቕመይ ከይቆጠብኩ ክሰርሕ ስለ ዝፀናሕኩ ርድኢት ኣለዎም ይፅሕፍ ከዓ ስለ ዝኾንኩ ትፅሕፎ ከዓ ፓብሊክ እዩ ህዝባዊ እዩ ማንም ሰብ ድርዮ እቲ ናተይ ርድኢት ወይ ከዓ እቲ ናተይ ኣገልግሎት እንታይ ከም ምዃኑ ኣነ ፂሮም ፈልጥዎ እዮም ዕላማታተይ እውን እንታይ ከም ምዃኑ ስለ ዝፈልጥዎ مساعتهم من خذ كذا العرب كله خسي أم حدا صبوا رديتات على سلزي ساعتهم access كون خلوه جزء يوم كتفي كونن مرد على مفتاري وجيت أنا خير كله خير كله لما أنت كم خاني نتصور لهم مسودة أقواتي زت العرب كود الرباط مش أمريكا يخون مش تشاينا يخون مش كله تناتي رديتات تناتي perspective وكانت تناتي كان زرقب كو information مساعتهم كافل بزرع على درجة أقدر أسوي مهنياته أنا عبس الخبر الناس لزخيل كتقم الناس لزخيل عندنا قركا ثلاثنا علامة أنا هجرة علامة مش فحفاحي ومنهم قلة سب يخون كما محبر يخون public diplomacy يخون تودب يخون كله تقند علامة هاجري جيت هاجر كا عالم بخنا جيرو تناتو لتناتو قنوع مثلي أب عالم كفلت تناتو ترختتات بدم بجيرو نخجلت كله إرتراوي كسر حلو نخمون نتقبل سب بفلايكا بقولوا ما بخمسة أنا يتقبلوا دلله بزل على درجة حول كله خسي من سمباسات كترهم كلها مسكلة نعاتهم كتقل سلم كتقل كلها خسي قليل الجير كادر رأي نجار يخون إن تناي كذا نجار حدا individual سبيل وصلوا له initiative ويكان قلة سبيل وصلوا له تبغسوت بدحريوجن توتيتات خاص بكونسل زخيل نبي يمر حكم زلوا نساتهم كتاتلوا وخدقفوا حد خبتيناتهم سرح سلازخونه يدقفوا ميدلوا خسلازي كله تعالى تقولوا دلخوا نجارات above board ويكا زي ترتمس كله openly ويكا بخفت ندا على الكون دا تزارب كون دا ترى داكو رديتات هيول ندا برتاكو دخل لخونه تحتي تقبل سلازي بخام يغسايد قبل سلازي تي كلتي على دولك هذا لخو نتي زملكو تاكل بزلا على درجه بزرزر يقص لهم مالتي perfect I mean زيا ساعتا انا دليا زنبركو next topic ناتنا بزعبا امباس ديغان امريكا خاص لزي مس امريكا اب امريكا نو حماتات تقميت كاب دبلوماسي ناي هاجر امريكا مخنياتو ابناي دبلوماسي امريكا ون بابليك دبلوماسي عبي قد زلكايو امريكا مالت فاندامنتالي مصحف كاوم زعبويو من البات امريكا بناتو مزراربا a little bit
ንሓደ ሰብ ብሽሙን ተፀዊዕካዮ ኣብዚ ሕጂ ፀርፊ ኮይኑ ስለ ዝስማዕ እምበር ኣሜሪካ ታሪኾም ኢኻ ነጊርካዮም ሜይቢ ሕጂ ሎሚ ዘለዉ ኣምባሳደር ናይ ኣብቲ ኤምባሲ ናይ ኣሜሪካ ኣብ ኤርትራ ዘላ ትኹን ዶናልድ ትራምፕ ይኹን ገለመለ ፐርሰናል ሪስፖንሲቢሊቲ ዝወስድዎ ኣይኮነን ምክንያቱ ቅድሚኦም ዝነበረ ኣድሚኒስትሬሽን ዝገበርዎ እዩ ስለዚ ንስኻ ነቲ ታሪክ ስለ ዝፀሓፍካ ነቲ ታሪክ ስለ ዝነገርካ ነቲ ሂስቶሪካል ኢንጃስቲስ ታሪካዊ ዘይፍትሒ ኣብ ኤርትራ ዘጋጠመ ንዑ ኣዘኪርካ ንዑ ምርኩስ ጌርካ ካብዚ ናበይ ክንከይድ ንኽእል ኣብ ዝብል ስለ ትሰርሕ ዘለኻ ምናልባት ፀርፊ እውን ኣይኮነን ወይ እውን ነቐፌታ እውን ኣይኮነን ነቲ ዝነበረ ፅቡቅ ጌርካ ኢኻ ተብርሃሎም ዘለኻ having said that መጀመርያ ቅድሚ ናትካ ፊድባክ መሃብና እዚኣ ምናልባት ንእሽተይ ሕፅር ዝበለ እሞ ክንሰምዓ because ኣብዚኣ እውን ነርካ ኢኻ ምዝያ ተሓሒዝካ ሓበሬታ ክትበና ኢኻ particularly Sergey behind Solomon, Dalit Hale, all the staff of the embassy and the community for this great event. We're happy to join you in celebrating this commemoration of Eritrea's independence. To read two messages on the occasion of Eritrean National Day. One is from President Donald Trump to the President of Eritrea. And the second is a message from Secretary Marco Rubio. ኣብቲ ብርግፅ ኣብቲ በኣካል ነርካ ደብዛ ማንኤል ኣለኹ እንደ ክልተ ግዜ ኮሪእኻኒ ኢኻ ኦኬ ኣነሲ ሰምዕ ስለ ፀናኩ ብዛሕ ዝተባልኩሉን ግን ኦኬ ነዚኣ ኣብ ካልእ ግዜ ስለ ሸር ገርያ ዝነበርኩ ቴለስ እዚ ኣብዚ ዝነበረ መድረክ ከመይ እዩ ቢሃይንድ ሲን ብኸመይ ኣጋጣሚ ዝከውን ክኢሉ ካብዚ ተበጊስካ ዲቱ ኔክስት ስቴፕ ናትካ ነይሩ ወይ እውን ንቅድሚት ኬድካ ቅድሚ እዚ ናብ ኤርትራ ከይድካ ስለ ዝነበርካ ካብ ዝደለኻዮ ነጥቢ ጀሚርካ ኤክስፕሌን ቱ ኣስ ነዚ ኩሉ ኦኬ እዚ ገዳሲ እንድዩ እዚ ብጣዕሚ ገዳሲ እንድዩ ክመፀ ክንዘራረብ ኢና ብኡ ክመፀ መጀመርያ በቲ ናይ ኣስመራ ጀሚረ ስለ ዘለኹ ብኡ ተወልዕኮ ሓይሽ መሰኒ የስ መዳዕራይ ምስኡ የተሓሕዞ እንታይ እዩ እቲ ናይ ኤርትራ ኤምባሲ ተዓዲሙ ኣብ ኤርትራ ዘሎ ናይ ኣሜሪካ ኤምባሲ ተዓዲሙ ብቲ ናተይ በዓል ኣይመፀን እንታይ ደይ መምፅያ ለስሊ ሽማ ሽማ ባጠፊኒ ለስሊ ሽማ ሕጂ ግን ምስ እቲ ክስታይ ምስ ገበረ እቲ መኽፈት ምስ ተገብረ ብድሕሪኡ ክራኸብ ክእል ምሳይ ኢላትኒ هراي تبعنا أبتي ناتا ريزيدنس كيدا ما أتي عادي ما سنبت ريزيدنس ناتا خيدا بتلبلت ساعات سلستة على قطري أبتي يو إس إمباسي تطلع سان فرانسيسكو أبتي ناتا ريزيدنس كيدنا هذا ساعات الإنسان دخون علينا مالتي جمريا أتي ناتي أمت ساعات ناتي علامة 5 دول كايو أنا أمريكاوي إيرتران أمريكان هجي بو كل جزء علامة تتبع نسبة إيرتران قبرلو ኣብ ግዜ ስደት ኣብ ግዜ በዓል ሬገን ብድሕሪኡ ኩሉ ኤርትራዊ ዝመፅእ ከሎ ተቐቢሎሞ ጥራይ ደይኮነ ኤርትራዊ ብኸመይ ገይሩ እቲ ኣሜሪካ ዝሃበቶ ኣቀባብላ ዝሃበቶ ዝገበረቶ ፅቡቅ ግብሪ ታሪካዊ መፃፃ ናይ ኤርትራ ናብ ኣሜሪካን ርኢኻ ኤርትራዊ ኩሉ ብፅቡቅ ከም ዝርዮ ንኣሜሪካ እቲ መልእኽቲ እዛ ንክፅሕፎ ከለኹ ብዛዕባ እቲ ታሪካዊ መፃፃ ናይቲ ፀሓሕፋ ናተይ እንታይ ከም ዝነበረ نجرا علامة كات أبدأ قدر الإيرتراوي بزح استوات أصل قبلنا هاجر بزح بيد صحف نيرجن نمنتايو حزب إيرترا بسدات أبعد دا سدات عاتي مع عسيخة ندبل حتى شو كله تمارسو أبكلا يوقع على من مت مشان شات 240 حدا يدمت زخا نا أمريكا أجندة نمسساي نخبهال زتجبره نا إيرتراوي حدش قعزة وزبقصو نجاراتي أربعة ኤርትራ ስደት ከሎን ኢትዮጵያ ተሰዲዱ هراي ኣብ ግዜ ሬገን መፅብዚ ኣነ ብፅቡቅ የክስታይ ትገብር ነይረ ብዛዕባ የድፅሕፍ ነይረ ሽዑ ኩሉ መሰረቱ ኣሜሪካ ስለ ዝኾነ እቲ ታሪክ ናይ ኣሜሪካ ብኤርትራ ለንሽተ ሓደ ቻፕተር ክፅሕፍ ተሓሰብክዎ ብዙሕ ተሓሰብክዎ ኢንፎርሜሽን ረኺበ መፅሓፍ ኮይኑ ንባዕሉ ኢልያ እጅት መፅሓፍ ከዓ ብደንቢ እንታይ ከም ምዃኑ ካብ ሩዝቨልት ስጋብ ፍራንክሊን ሩዝቨልት ስጋብ ዶናልድ ትራምፕ أكيد أنت مثل كم ذا نبرة دوكيمنت جريو أفريقيا سئلي حزباوي سئلي ناتو أنت كم مخانو إيرتراوي بخمي جرو أفكت خند جبراوي كم سنة كيو ونتينا أمريكا policy وزون كم جرو 5 قوم كم زحاسين يا قمي تيو الجنزي
نتي أنصار زي إرترا من إرترا سرح ده له حاسال كوين خرّاي خيل جن أنا كله تداومات قوت صحفات the facts الحركة بتصل إيدي كونه نتتاريخ خرينا كما يقرنا سمع قرنا بحسب نسرح له خناتات نفتاري تاريخاوي cultural historical زيتات كله أتها حيزة أقمي تعير له سلازي بخالق درّاي نجار أيقونة نزي حادث مسرته أجي تواننا نجارنا عيدا قد سنة خمي جيركا نايرترا ناي أمريكا رخكبات تم عراري اللو إيه خفت أرزدالي تسألي مجوزقاس ويكا أنت أمريكا الرأية مجوزقاس أيقونة نتنات قليل يا أجي بزوح بزعباتي كباب دلو رديتات ناتا تنقرني أنا خا نعود مثل متعراري هبا ما انتهي على بزي حنت عباي نقر كرداد لنا مسيلكم كله يرتراوي إذا أدب لكم دلو خزربا ندقخهم نعاهم نخل تخون زربا تاريخو دفلت سب ما نمسب كدنا قروي كدني تاريخ كام فلات تاريخ كام قططار تي أزيو empowering ويكا حيل خبكا دخل مقدخات قطعطر له ما نمسب كعشوة كاديك له هذا كونتات مفتاري ماتي حجي زخوني خون زربا اختزارب كلا أنا نتي تاريخ سلد فوتت رايد هيكونه تم من كم زكايدوا ونسلد فلت كابين العلي أيتفوت أنا إذا أنا نتي conversation ويك أنا تزرب كم دليل تجرب عليه مرحوم مالتي زي كلهم إذا أنا صحيح هذا اللغة صحف بهم أجركم تاريخهم صحفات بهم أجركم تاريخهم أقول له صحف كله articles نسيني رنتايد بال صحف تاريخ كام فلات ترختات كام مردة حيلي دهبكا ما نمسب كشوكا كنزون كلهم قالوا تيرتراوين أبدأوا هينم زخنا زي كونن كزاربون كله بزيد اللي ترختات كلهم كلهم زعبا يرترا زخنا زي كونن سئل خبوا نحنا تاريخنا نحن دكنا بدن بقينا نقر كوينا that is when نتي تقولع empowered كوينا زي تاريخ دبلكا زي خاب بقول عمكن كسكسهم دلنا بكل إرترا بكل بدقة دلو إرتراوي بقول عتم كله زي تاريخات زخنا قرم الله they have to be told زي تزعبي انت بالحجة ابتي انباس خيده هنا قال كنت زارب انه خلا يردار ديتات يدهبا كم سرعة زين ينيرو إلى إما أبا خلها تبتما كنا من تايا فلتور لو مزعبات تاريخناتنا I mean diplomats سلزخونو ناب حدا assignment تقعدوا خلو historical perspective كلهم يتعرقون يمكن كل جزء بناتهم بتناتهم عيني زريوه يمكن مهارز غلو سلازي اسكنات كامعك أني مردعتنا تاريخ ناتا كما يرخيب كايو أبير تراخو في لالا ناتنا نايرترا جورني بخميات تطمتو نتك تزارب كلا غنتي historical perspective كم تين عنا نايرتراوين experience كم نقبر ديو ويس كم تنا أمريكا US interests يلوم زريوه دينا عين ترياني راس كانت كجم جاهبنا because نعتاتهم سلازين فلتو هو تي اتوانا نجر تبو عرستندي اتوانا نجر تنعوم زقدسهم تناتهم انترستي ابي ارترا لا شو عتبيتن اسران مايلز ويكا شحنكنا 200 كيلومتر ذاكل كوستال اريا ويكا ني افدق بحر له وجيز نعوم مستفل علي نجر بزح نجر حق زوني يد اليمين دراج ترافيكين بولو arms smuggling بولو human trafficking بولو زي piracy بحر دقبر piracy كاب كله هاتي سي خونتها ترقاقي نساتهم كنت قوم له دخول نتي security يخون نستفل عليه نقرات أب قمت علماتي زي حد ناتهم strategic interest عابي رديتهم زي بقدام يقول كابشن شاتم 240 حد كم تخلوه رديتهم زي أجي نزي تي geopolitical dynamics وتزلو خناتات خبابي نحررمون سلازنا أبو وشت بإمباسي بزح رخكباس سلازلهم تي إمباسيات بعلو أنا نتهم بعلتي ورناقي دامسلو هيرمان كوهن ناوشتي تحالف من الأختتات لهم كل جزء update قبلهم سلازتي رديتهم unified انتاي خوهم كم زلو توشتي وتخد communication علوم مالتي سلازي تي خستايت علوم قلتي historical narratives بتن عوام دتاو منبر بتن حنا نفلطو بتن ساتهم كفلطو درلو أي فلطو عليهم دحراي أدميهم دروتين عشتيهم دخانو تاريخنا إرترا بدن بجرم ما يفلطوني تاريخ إرترا بدن بتتصحيفون يفلتني كم تي نحنا خنا ردهم دلي
حجن مجمرا غزي ازيتي عدل انبيباتو خا انبيباتو نزل سلازراخو خمص اي كالكون ግን እቲ አርስቴሪያቶ እቲ አርስታት ሪያቶ ጥራይ ኮነሲ ናይ በሐቂ መሲጥዋ ንዓይውን ክትረኽበን ስለዘለ ተራኺባትኒ እቲ ናተይ ርዲኢታት ነጊርያ ማለት እዩ እጂ ኣብ ብዙሕ አርስታት እቲ ነገር ኮሬክት እንዳሆነ ድሕሪ መጨረሻ እሞ ሕጂ ኣብ ምንታይ ምግባር ኢና ክነኣቱ መፂእ ትዘርባ እጂ ብዙሕ ክትገብሪ ኣብዚ ላኺለ ኣስመራት ፈትው የኺ ከምቲ ዝነገርክኒ ኣብዚ ገና ኢለ ቃኞ ስቴሽን አለ ናይ ቃኞ ስቴሽን ምን ከም ሰይሞ ትፈልጥ ይኸይለ ያው ቃኞ ስቴሽን አሜሪካ ቃኞ ስቴሽን ኢላ ሰይማቶ አው ምን ከም ዘሎ ትፈልጥ ይኸይለ ስዋት አሚን ስንኩላት ኤርትራውያን እዮም ኣብኡ ክስታይ ደለው ከይት ክኽት በፅሕ ትኽእል ይኺ ኣብ ምን ሽሙ ንኤርትራ ኤርትራውያን ካልቸራል ትሩፕ እንደገ ክሰድ ትኽእል ይኽ ንኣሜሪካን ኬነዲ ሴንተር ኣምፂኸ ከተርእዮም ትኽእል ይኽ ብዙሕ ፅቡቅ ክትገብር ትኽእል ነገራት ኣሎ بيرترا خاسي يدلي نزل نجرزي ونحن اسكن عريان خلينا قنتي من قصتهم سقول لك زي بدحريتنا قدم تحسبيو بحما بتي خمسي امريكا خمس جيراتنا امريكا خمس جيراتنا يلو تحسبيو اتحسس بايد اللي ويلا تني تقاق هي الاخيله بخمو يحسبني من قصتنا بخمو حسبني ارتتخون ب 9 حدا ارتران انا تحت وسد كتوص هلا مجمريا ጊዜ ፌደሬሽን ድገበርኩምና ድናይ ድገበርኩ ድሕራይቲ ኣነክሴሽን ክመፅእ ከሎ እቲ ናይ 30 ዓመት ቀሲ ዝተበገሰብ ሰንኮም እዩ ግን ኣብ 91 ሰላም ክንገብር ኩሉ ነዚ ነገር ሓድጊ ጌርና ከም ብሓድሽ ጀሚርና ምሳኹም ርክብ ኦፊስ ከፊትና ዘ ኤምባሲ ከፊትና ርክብ ገይሩ ኤርትራውን ኣሜሪካውን ኩሉ ዝሕጎሰሉ ሓድሽ ኩነታት እዩ ተፈጢሩ ካልእ ስትረፍ እቲ ኮሊሽን ኦፍ ዘ ዊሊንግ ክበሃል ከሎ እቲ ናይ ኢራቅ ወር ንሕና መጀመርያ ካብቲ امريكا مساهم لنا دبلنا مبزنا الكويت مس مصبا على 91 እዚ نحنا ኢራቅ ብዙሕ ጽቡቕ ገበረትና ግዜ ቃሲ ግን مساهم ተጠውይና ሸው ብኸሙን ሓስብና የምናተ ንኸው ከም መኾነ ነይሩ ኣብ 2018 ካት ሰላም ምስ መፀ መንግስቲ ኤርትራ ፕሬዚደንት ኢሳያስ ህዝብና እንታይ ዓይነት ሪአክሽን ከም ዝገበረ ርኢኹሞ ኢኹም ናይ ሰላም ስጋብ ክንደይ ተጸባይነት ከም ዘለና ድሌት ከም ዘለና ስለዚ እዚ ትብልዮ ዘለኻ ርድኢት Google رديت you. Your assessment is wrong. بقى assess كيركيو إلى ونا تي حزبك والحن شجر يقولون تمنجستو كاي خسايد قبر تمنجستو كايو زي ناب مور أبتي نايقدم خسايد قبر أتريرو ده هز قليلة أنا هايلا تمنجستنا إلى بتعمل pragmatic منجستي نتسألعي فتاون ده قبره نتسألعتو مشاركتنا دا قبل نخندي عمت هذه سرحة نايشوس عمت كاسر له حيان إما let me interrupt you أبا مساكت تماثل أزدل كندي غير الله زا سبزي أبو أبي إرترا assignment ناتا كندي غير له ساسة عمت غير الله هجو ودياتي يا assignment ناتا so أسمرا خابت عميات فوتو حركة بدأ بغير ميم دحزني مسوم كاتب بركبالني I love أسمرا كل أبزي دحلفو جزي خمتنا عليه دست بلني لا جسال ساعة تخيل لا شيء بتعمل أستايد تجبره أمريكا وتياتنا تأجندا جن زي ناتي مخادنا حدش ده نقدر بناتي دفيت ياتي نوع بناتي دفيت كاتبو خلوه المجمع راجزه مسير ترى كنا خبو خلوه بخمسة عينة بناتي عينة ترديد لهم سبعة يكون درهم نيرم مستوى صار إرتاد سرحو منقص قمت له دليل قال متى مساعتهم بصرح نيرم جاء أنا دقابر هذا اللغة صراح نتي نجر نتي ناي مهجر قبرنا برا كايدة completely مسؤول يسرح حدش مدرخي حدش مدرخ ترى ده يكون إما أخذنا ترى ليش دلي she's giving you feedback نسا ناتا experience feedback تبكالله whether the government كما عينة input اللو وحسب اللو دي بلونجن نحناس كميرتراويان sometimes أمريكا بالعلينا hostile زغنا بوليسي ويون حدا جنيا بوليس كم زنبران فلتنا but نسا متيا يغرتاك حتى نادي تتسبيت ناتناك هون زلو ويس نحناون approach كنقبرالنا for example سخاجم ساتر رخيب كام تبو زخنا exchange غير كاللغا أكندي من سيرترا كنسوخ نسرح عدلا هبنانيو بتتاريخ سلاد سألنا عدلا هبناني وي مسانا صراحة دليني كتب لك على ناز فيدباك زي انتاي فتينكي ويون
እንታይ ክሕግዘካ ይኽእል ኣብ ዝብል ንስኻ ኢንጌጅ ክትገብር ትኽእል ምክንያቱ መንግስትና ጌጋ የብሉን ንሕና ጌጋ የብሉን እንድሕሪ ኢልና ንሳቶም እውን ንሕና እውን ጌጋ የብልናን ኣብ ካልእ ግዜ ካልእ ፖሊሲ ነይርና ሕጂ ግን ኢንጌጅ ክንገብር እንደለና ክንዛረብ እንደለና መንግስትኹም ግን ኣይፈትወናን እዩ ዘሎ እስኻ ናይ ክልቲኡ ዜጋ ኢኻ ተዲኻኒ ኣሜሪካዊ ኢኻ at the same time ኤርትራዊ ኢኻ so you have this unique opportunity መንግስቲ ኤርትራ ጥራይ እዩ እስኻ ግን ክልቲኡ ኢኻ ስለዚ ንዓኻ ፊድባክ ትበካላ ኣብ ኤምባሲናታት ኢኻ ዝመስላ ርእይቶ ይባትካላ ዲድዩ እዚ ነገራ እዚ ሓበሬታ እዚ ንስኻ ሜቢ ነቲ ኣፕሮች ናይ መንግስቲ ኤርትራ ምስቲ ትቕፅል ሕቶናተይ ከረኻኽበካ እዛ ኣብ ኣሜሪካ ዝነበረ ኣብ ኤርትራ ከለኻዩ ነዚ ፊድባክ እዚ ምስቶም ኣብ ኤርትራ ዘለዎ ክትመያየጠሉ ዋላ ብሕጂ እውን ምክንያቱ ንሳሲ ክንዛረብ ንደሊና መንግስትኩም ኣይደልየናኒ ክትብል ከላ ኤክስኪዝ ክኸውን ይኽእል እዩ ከምቲ ናትካ ዘረባባት ካልእ ከክትርጉም ክህልዎ ይክእልኒ ማይ ብመንግስትና ኣፕሮች ናቱ ቀይሩ ፈቲንዎም ድዩ ኣይፈትኖምን ከንስኻ ገሚትካ ዶ ወይ እውን ዝኾነ እንታይ ኣለካ ወቲ ዋና ነገር እንታይ ድዩ ብመንግስቲ ደረጃ ክትሪኦ ከለካ ፍሉይ እዩ መንግስቲ ደረጃ ክትሪኦ ከለካ ፍሉይ እዩ ከም ሰብ መጠን ከም ኤርትራን ኣሜሪካን ክትሪኦ ከለካ እቲ ናተይ ኣፕሮች ክነግራ ከለኹ እቲ ነቲ ብኸመይ ጌርና ኢና ከነተዓራርዮ ክትብል ከላ እቲ ደምፃኽዎ ናይ ቃኞ ስቴሽን ርድኢት ካልእ ናይ ቢዝነስ ኦፖርቹኒቲስ እዚ ከም መኽፈቲ ከም መበገሲ ከም ኤርትራን ኣሜሪካን ክገብሮ ንኽእል ሕጂ ዝገበርክዎ ከዓ ኣይኮነን ነዊሕ ግዜ ዝፀንሐ ስለ ዝኾነ ትራክ ረከርድ ወይ ከዓ ብታሪክ ኣለኒ ምስኡ ሕጂ ንኣብነት ኣብ ናይ ቃኞ ስቴሽን ሰባት ኣሎ ቬተረንስ ናይ ቃኞ ስቴሽን ኣሎ ኣብ ቃኞ ስቴሽን ቬተረንስ ኣብ ፌስቡክ ሕጂ ንዓኦም ሓቲተ ኣብቲ ናቶም ክፅምበር እንተ ቀዳሚት መፅሓፈይ ነጊረዮም ምስኣቶም እውን ተራኺበ ኣብቲ መጀመርያ ትራምፕ ኣድሚኒስትሬሽን ኣብ ዘለዎ እዋን ንዓቶም ሒዘዮም ንኤርትራ ንክኸይድ እዩ ነይሩ መደበይ ነቲ ሓደ ካብቲ ኣካል ናይቲ ርክክባት ንክኸውን ሕጂ እውን ንዕኡ ከተንባሃለ ይኽእል ኣነ ሕጂ ብመንግስቲ ደረጃ እቲ ናይ ሳንክሽን ወዲ ሳንክሽን ነገር ክልገስ ኣለዎ መንግስቲ ኤርትራ ሓያል ስጉምቲ ክወስድ ከሎ እቲ ኣንፃሩ ወፂኡ ዘሎ ሽግራት ባዕላቶም ደምፅዎ ሽግር ይኹን ናይ ስዊፍት ይኹን ናይ ኢኮኖሚ ሽግራት እቲ ንሳቶም ደበግስዎ ሽግር ምዃኑ ሶሪ ሽግር ምዃኑ ናይ ግድን ክገልፀሎም ኣለኒ ኣረድዮም ኢኻ ንሱ ከዓ ኣብ ሂወት ህዝቢ ኤርትራ ክንደይ ግደ ከም ዘለዎ እሱ ክለዓል ከም ዘለዎ ብዘይጥርጥር ብዝለዓለ ደረጃ ለጊስሎ ማለት እዩ ሕጂ እዚኣ ከም ርድእቲ ጌርና ንውሰዳ እሱ ብዝለዓለ ደረጃ ኣብ ቦትኡ ኣሎ ንዕኡ ከይለገሰ ዋላ ሓንቲ ነገር ክግበር ከም ዘይከኣል ግን እቲ ከምዚ ትብሎ ዘለካ ንህዝቢ ብህዝቢ ዝመፅእ ነገራት ብዙሕ ነገር ከተሳስእ ይኽእል ምስ ትምህርቲ ዝተተሓሓዘ ይኹን ምስቲ ዘሎ ህዝባዊ ጉዳያት ዝተተሓሓዘ ይኹን ንኣብነት እዞም ቻይና ትገብሮ ኮንፊሽስ ኢንስቲትዩት ዝበሃል ኣሎ ኣብ መንሽሙ ኣብ ኤርትራ ቤት ትምህርትታት ኣሎ ብጣዕሚ ብዙሕ ፅልዋታት እዮም ንክገብሩ ድፍትኑ ኣብ ሕጂ ከምኡ ዓይነት ኣሜሪካ ስራሕ የብላን ነዚ ከዓ ቃኞ ስቴሽን ከይድ ክትሪኦ ትኽእል ኢኻ ይብላ ምክንያቱ ቃኞ ስቴሽን ናቶም ታሪክ እዩ ባዕላቶም እዮም ሰይሞሞ ቃኞ ስቴሽን ከምኡ ክብላ ከለኹም መገዲ እየ ድህባ ዘለኹ ከምኡ ዓይነት መገዲ ድህቦም ሰብ ኣይነበሩን መንግስቲ ከውድቕ ጥራይ ድፍትኑ ነይሮም ዝብለካ but again ኣብውን next ሕቶ ክትሰግረለ ኢኻ ግን ኣሜሪካ ከምኡ ዕድል ተሂብካዮም እንታይ ከም ዝምህሩ እቲ ብሬን ዋሽንግ ናቶም እቲ ኣሜሪካ is a very serious ሓደገኛ ሃገር እያ ተረዲእካ ያ ማለት American Council ዝበሃል ወይ ገለታት ነይሮም American Library ገለ ነይሮም they always have this hidden hand እቲ ነዚ ኩሉ መፀከር ኣነ ኣብቲ ስእሊ ስለ ዝህበካ ሓፈሻ ብምሉእ ክውዳእልካ ስለ ዝኾንኩ ንሓናብኡ ክመፀካ እዩ ናበይ ከይድ ከም ዘሎ ኦልቲሜትሊ ነዚ ትማሊ ዝገበርክዎ ምስ ናይ ስቴት ዲፓርትመንት ምስ ዝተተሓሓዘ ስለ ዝኾነ ስለዚ እድል ሃበኒ ናብኡ ንክበፅሕ ኤኒዌይ እቲ ርድኢት እቲ ዋና ርድኢት እቲ ዲቴልስ ገዲፍካ ማለት እዩ እቲ ኩሉ ግዜ እቲ ዲቴልስ ከም ሕጂ ዝበልክዎ ንኣብነት ናብ ካሊእ ዝወስደካ ሕጂ ኩሉ ግዜ እቲ ፎካስ ናብቲ ዓብ ነገር ክኾን ኣለዎ እቲ ዓብየ ነገር ከዓ እንታይ እዩ እቲ ናይ ኤርትራ ናይ ኣሜሪካ ርክብ ክመሓየሽ ኣለዎ ኣብ ዝለዓለ ደረጃ ክበፅሕ ክኽእል ኣለዎ እሳ እታ እንታይ ዝበሃል እታ ፅምዶ እቲ ኢንጌጅመንት ሕጂ that's what it is ሕጂ ብዙሕ ኣርእስትታት ሂበያ ካብኡ እቲ ነገር ደስ ኢልዋ ጥራይ ዘይኮነሲ ነቲ ነገር ንምቕፃል እንታይ ኢላትኒ ሽዑ ኣነ ኩሉ ዝበልካ ኣርእስትታት ተረድዮ ኩሉ ትብሎ ዘለካ ብጣዕሚ ደስ ኢሉኒ ሕጂ ግን ኣነ ይኸይድ ኣለኹ ከም ትሪኦ ዘለካ ኢላትኒ
تزلو كلايمت تغير له ترامب ادمنستريشن متين كلايمت كيروا له قدم يو اس اي دي خلو ماسي ابتنا قدم نبر ادمنستريشنز اذا حجيت ولا دلها نغرات بعلي فان خغبره خني حجي كن تي كلايمت تغير سلازلو انا خيت سلازلو تنير ودي تناتي غزي ودي خيت سلازلو نتي حدش تمصسب قصانت نخلو نزي ነገር ነቲ ዝግብኦ አካል ክስታኽ ገብረ ምክንያቱ ሁሉ ተርእስታት ሰማዕ አለ ስለዝኾንኩ ኢላ anyway ጽቡቕ ተረዳዲና በደንብ ተረዳዲና ምስ መጻኹ ደብዳቤ ሰሪደላ ተንኪ ኢለ ሰሪደላ ደብዳቤ ሕጂ ሰሪዳትሎም መልእኽቲ ማለት እዩ ነዚ ስቴት ዲፓርትመንት ብዝደሎ ሕጂ ሳቶም ኣብዚ በዓል ናይ ኤርትራ ነፃነት ዓዲምናዮ ናይ ፓብሊክ ዲፕሎማሲ ሎ ዓመት ንገብሮ ንዕድሞም متيوم مسانا بلعو حجي أوزع عمد زي بزبازة المجمع راجزي خا أمريكان ستيت ديبارتمنت ريبريزنتيف 4 7 متيوم 7 يوم تراحبنا بدنبي أنا تراحب بيرسونالي كل تناتهم ديليتات انتهي كمخانو أنا تيروم لي أمريكا حجي بتقدم تخرج نبرة هاي كونت أكايدا كونت انتهي المجمع راجزي أكايدا كير على أبدأ حكم أبدأ هنا تانجب بنخل نزبل አሎ ብዙሕ ኣሰራርሓ ኣሎ ናይ ሲቪል ቱ ሲቪል ሲቪል ቱ ሲቪል ብሎ ወይ ከዓ ሲቪል ንሲቪል ረክባት ኣሎ ሲቪል ምስ ሚሊታሪ ክረክቦ ክገብሮ ድክእል ርክባት ኣሎ ሚሊታሪ ንሚሊታሪ ክገብሮ ከዓ ድክእል ርክባት ስለ ዘሎ ናብኡታት ኣድሂብና ኢና ንሰርሕ እዚ ናይ ትራምፕ ኣድሚኒስትሬሽን ከዓ ገዲፍዎ እቲ ናይ ቅድሚ ሕጂ ዝነበረ ኣተሓሳስባ ናይ ሬጂም ቼንጅ ገለመታት ጠጠው ኢሉ ኣብ ትራንዛክሽን ኣብ ቢዝነስ what can you do for me እዩ ዘሎ ንሕና ኸ እንታይ ንገብረልኩም ኣብ ከምኡ ኢና ኣቲና ዘለና እዚ ሓድሽ ኣካይዳ ናይ ትራምፕ ኣድሚኒስትሬሽን ብከምኡ ድኸይድ ኢሎም መፅኦም ኩሎም ሓደ ዓይነት ቃል እዮም ዝዛረቡ ንሱ ግን እቲ ደብዳቤ ዝረኸበ ነዚ ናይ ናትና ደስክ ናይ ኤርትራ ደስክ ኣብቲ ስቴት ዲፓርትመንት ሒዞም ኣለዉ ናይ በይና ናይ ኤርትራ ደስክ ሓድሽ ኦፊስ ሕጂ ንሱ ሽዑ ደብዳቤ ባዕሉ ፅሒፉ ሓቲቱ ንክመፅእ ማለት እዩ እቲ በቲ ኣብ እስመራ ዝገበርክዎ ዝወሰድክዎ ኢኒሽቲቭ ኣብ ኣሜሪካ ተኸቲሉኒ መፅኡ ማለት እዩ ኣብ ኣሜሪካ ሓቲቱኒ መፅኡ ኣብቲ ኦፊስ ከይደ ማለት እዩ ሓደ ሰዓትን 20 እንደኾነ ዕሊልና ሕጂ እቲ ዘረባ ዝተፈላለዩ ርእስትታት እዩ እንታይ ዓይነት ኦፖርቹኒቲስ ኣሎ እቲ ከባቢ እዚ እንድን ክብል ኣይደልን እየ ምክንያቱ ነቶም ፀላእትስ ዘድሊ ኣሚኔሽን መሃቢ ግን ብሓፈሽኡ እቲ ዘሎ ዕድላት እንታይ ከም ዝመስል ብዙሕ ግዜ ፅሕፎ እያ ኣብቲ ፅሑፋት ክትረኽቦ ትኽእሉ ኢኹም ኣብዚ መፅሓፍቲ እውን ኣሎ እቲ ናይ ኤርትራ ትህቦ ኦፖርቹኒቲስ ጂኦፖለቲካል regional economic resources tourism manufacturing fishery it's an ኤርትራ influence ኣብቲ ከባቢ ዘለዎ ፅልዋታት so many aspects of the subject matter ወይ ከዓ ዝተፈላለዩ መሰረት ኣርእስትታት ናይቲ ኣብቲ ከባቢ ዘሎ ዕድላት ኣብ ኤርትራ ትህቦ ዕድላት ብኸመይ ገይሮም ክጥቀምሉ ከም ዝኽእሉ እንታይ ዓይነት ረክባት ምስ ኤርትራ ገይሮም እንታይ ዓይነት ረክባት ምስ ኣብ ደገ ዘሎ ኤርትራዊ ክስታዩ ቀሊል ኣይኮነን እቲ ናቱ ኣበርክቶ ንኤርትራ ቀሊል ኣይኮነን ኣብ ንኣሜሪካ እውን ኣበርክቶን ኣብ ደገን ዘሎ ኤርትራዊ ናይ ቢዝነስ ኣበርክቶታት ቀሊል ኣይኮነን ኣብ ደገ ኣብ ዘለው ኣነ ዝፈልጦም ሆቴል ዘለዎም ኣለው ሬስቶራንትታት ዘለዎም ኣለው ኤርቢኤንቢ ዓበይቲ ክሳየድ ዘለዎ ብዙሕ ኣብ ኢንጂነሪንግ ኣብ ዝተፈላለየ ኣገዳሲ ቦታታት ዶክተራት ኣብ ኪ ቦታ ናይ እንታይ ዝበሃል ኤርትራውያን ኣለው ሕጂ እዞም ኩሎም እዚኦም ምስ ኣሜሪካ ኮይኖም ድሓራይ ተመሊሱ ኣብ ውሽጢ ዓዲ ተመሊሶም ነቲ ሃገር ዋላ ሚሊታሪ ከይተረፈ ብዙሕ ናይ ኤርትራውያን ክስታይ ኣሎ እዚ ናይ ኤርትራውያን ኣበርክቶ ክመፅእ ዝኽእል ነገራት ኣሎ ስለዚ እቲ ዕድላት እንታይ ከም ምዃኑ ስእሊ መሃቢ ነይሩ ሕጂ ንዕኡ ከዓ ሓደ 4 ዝኾን ፔጅ ኖት ወሲዱ ባይ ዘ ወይ ንሳቶም ብንፁር ዝተዛረበዎ ዘረባ ሓደ ነገር ኣሎ ንስኻ እንታይ ድሕሪ ሕጂ
ምስ ኤርትራ ንሕና ክንሰርሕ ከለና ምስቲ ዘሎ መሪሕነት ኢና ንሰርሕ ረጅም ቼንጅ ዝበሃል ነገር ገለ የለን ሕጂ ብዛዕባ እታ ናይ ዛ ትራቨል ባን መፅያ ትራቨል ባን መጀመርያ ምስ ረኸብክዎ ሪኢኻ ዲኻ እቲ ናይ ትማል ኒውስ ኢሉኒ እወ ኢለ እዩ ግን ብዛዕባኡ ፎካስ ክገብር ኣይደሊን እየ ምክንያቱ ዝዓበየ ስእሊ ብዙሕ ነገራት ክዕረይ ስለ ዘለዎ እቲ ዋና ነገር እቲ ደምፃና ክገብር እየ ግን እዚ ናይ ትራቨል ባን ናብ ኤርትራ ድምፆ ሃስያ ወይ ከዓ ብዙሕ ለውጢ የለን ምክንያቱ እቲ ረኽክባ ስጋብ ሕጂ ፅቡቅ ኣይነበረን ሕጂ እውን እሱ ተለይ ተቐይሩ ኩሉ ግዜ ከምዚታት ክመፅእ ክሳይ ስለ ዝኾነ ንዓና ነቲ ኤርትራዊ ኣብ ደገ ዘሎ ምስ ሃገሩ ዘለዎ ርክብ ብዙሕ ስጋብ ደይተንከፎ ሕጂ ኣነ ብብኡ ክመርዕስቲ ገይረ እስታ ክገብሩ ኣይደሊን እየ ግዜ ክወስደሉ ኣይደሊን እየ ስለዚ እቲ ኣርእኒ ኩሉ እቲ እንታይ ከም ዘሎ እቲ ናቱ እንተታት እንታይ ከም ምዃኑ ንሳቶም እውን ከምደይ ተፀበይዎ ካብ ዋይት ሃውስ ይመፅኡ እቲ ዳይሬክቲቭ ወይ ከዓ ካብ ዋይት ሃውስ ይመፅኡ ክብል ከሎ ኣነ ድሓን እዚ ከም ዕድል ጌርና ንወሰዶ ከም ኦፖርቹኒቲ ጌርና ንወስዶ ሓንሳብ ነቲ ነገር እንድሕር ኣብ ምርድዳእ በፂሕና እንድሕር ናይ ኢኮኖሚ ነገራት ንተኣታተወሉ ኩነታት ክመፅሲ ነዚ እውን ኢቫሉዌት ክገብርዎ ኢልካ ትዛረበሉ ኩነታት ክመፅእ ስለ ዝኽእል ንማርኮ ሩቢዮ ንፕሬዚደንት ዶናልድ ትራምፕ ከምኡ ጌርካ ትዛረቦም ስለትኽእል ብከምኡ ጌርካ ተሓሰብካዮ ይሓይሽ ተባሂልና ሽዑ ናብ ተኻልእ ኣርእስትታት ኢና ኣቲና ስለዚ እንታይ ንምባል እየ ኣርእስተ ደምፃ ዘለኹ ህዝብና ንእሽተይ ከምዚኣ ነገር ክትመፅእ ከላ ወይ ከዓ ንእሽተይ እኳ ኣይኮነን ዝኾነ ይኹን ነገር ኣርእስቲ ከምዚ ዓይነት ክመፅእ ከሎ ኣፀቢቑ ናብ ከምኡታት እዩ ደድህብ ኣብ ክንዲ ኣብቲ ዓብ ስእሊ ደድህብ ማለት እዩ ሕጂ ንሕና ኣተሓሳስባና ቀይርና እቲ ዝመፅእ ዘሎ ዕድላት እንታይ ከም ምዃኑ ተረዲእና ከመይ ጌርና ኢና ናብቲ ካልኣይ ስቴጅ እዚ ሓድሽ ዝመፅእ ዘሎ ዕድላት ንጥቀመሉ ኩነታት ንፈጥር ክንክእል ኣለና እዚ ዘሎ ስለዚ እቲ ናተይ ርድኢት ካብ መጠን ንላዕሊ ኣብ ፅቡቅ ኩነታት ኢና ዘለና ድሌቶም ባይላተራል ሪሌሽንስ ወይ ከዓ ናይ ክልታዊ ርክባት ምፍጣር እዩ ነዚ ከዓ ኩሉ ኤርትራ ክጓየሉ ዘሎ ዕድላት ስለ ዝኾነ ግዜና ኣብ ዘየድልየና ግዜ ነፅፍ ንምባል እዩ Yes, Imam. Okay, ቅድሚ ናብ ካልእ ምስጋርካ ናይዚያ ርክብ ዝነበረት ባክግራውንድን እንታይ ተኻይዱ ምክንያቱ ናይ ሕደት ደቃይቕ ኢና ርኢና ኣብዚኣ መዓልቲ ናፅነት ናትኩም ዝነበረ እስከቲ behind the scenes ዝነበረ እቲ ኩነታት ከመይ ነይሩ ሪኣክሽን ናይቲ ህዝቢ ነይሩ ናይቲ ህዝቢ ኣብ ዝተሳተፈ ከመይ ነይሩ እስከ ቁርብ ትለይ ናይዚያ ዓንተበውን ጅምራ ኣቢልካልና ነርካ ቀፅለለይሳ እወቲ እቲ ርክባት ናይ ኣሜሪካ ምስ ኤርትራ ኣዝዩ ድኹም ስለ ዝነበረ እቲ ትፅቢት ናይ ህዝቢ እውን ብጣዕሚ ትሑት ስለ ዝኾነ ሕጂ እዚ ንመጀመርያ ግዜ እዩ ከምዚ ዓይነት ምትእትታው ተገይሩ ካልእ ኣገዳሲ ነጥቢ እንታይ ኣላ ኣነ ዝወሰድክዎ ስጉምቲ እንታይ እዩ እቲ ዕላምኡ ነይሩ ንሕና ምስ ኣሜሪካውያን ዘለው representatives ናይ ኣሜሪካ representative ኣብ ሰነት ኣብ ኮንግረስ ኣብ ኩሉ ክስታ ክንገብር ከለና ኣብ ብፍላይ ኣብዚ ግዜ ናይ ኖሞር ኣብቲ ግዜ ኮቪድ ክንከይድ ከለና እቲ distracting is ስእሊ ጌርካ ኣብ ቅድሚ ንስኻ ከይድካ anyway thank you كسر خلاص اوكي سوري እቲ ርክባት ናይቶም ምስቶም ሰነተርስ ምስ ኮንግረስመን ገለመታት ርክብ ክንገብር ከለና ብጣዕሚ እቲ ናቶም ኣተሓሳስባ ርድኢታት ብዛዕባ ናይ ኤርትራ ብዛዕባ እቲ ከባቢ ብጣዕሚ ውሱን ድሩት ፈፂሙ ኢደ እግሪ ደይብሎም ኮይንና ረኪብናዮም ኣብ ኩሉ ናይ ኮንግሬሽናል ወላ ሰነተር ኩንስ በሎ ሰነተር ኩንስ ሕጂ ናይ ደለወር ሰነተር እዩ ሕጂ ኣብኡ ምስ ከድና ክንረኽቦ እቶም ስታፈርስ ዋላ ሓንቲ ብዛዕባ ናይ ኤርትራ ብጀካ ናይ ሚሸላ ሮንግ መፅሓፍ ኣብቲ ግዜ እቲ ገዚኦም ክንኸንብቡ ክብልሉ ዝጀመሩ ደረጃ ኣነ ሰሪድ ዘሎም ባዕለይ እዛ መፅሓፍ እዚኣ ሰሪድ ዘሎም ርድኢት ንክገብር ማለት እዩ ሕጂ ኩሎም ርድኢት የብሎምን ሕጂ እንታይ እዩ እዚ ብኸመይ ገይሮም እዮም እቲ ናቶም ውሳኔታት ዝውስኑ ብዛዕባ ናይ ኤርትራ መንሽሙ ኒውዮርክ ታይምስ ርእይዎ ንጋርዲያን ርእይዎ ዋሽንግተን ፖስት ርእይዎ ንዕኡ ደንብቡ ተመሊሶም ሽዑ ንስቴት ዲፓርትመንት ይሓትዎ ከምዚ ኣንቢብና እሞ እንታይ ርእይትኹም ብዛዕባ ብሎ
شؤت ستيت ديبارتمنت هو خم يبلو حجي أبو خلونا تديسيجن لايزي مالتي ريسيرش يقبروا ناقز أرسم مصنعات هذا يقبروا على بيلهم بتنساتهم دولهم بت ستيت ديبارتمنت دولو وساني تاتو السنة مالتي حجي أنا إذا فليتين يا مخناتو بزح صراحة صراحة نبتجي كوبر نخلهم نتم سنترز كونغرسمن سلن رهوم نبرنا اتناتهم تندنسي ويكاتناتهم أكايد أن تاكم المسلسل فلتنا حجنازي كما يقرنا هنا نقطة أصور لخنتات نفتر ستيت ديبارتمنت يدهم ستيت ديبارتمنت نثم على واشنطن بوست يخفلهم USAID نخلهم نزوم جارديان سقاب شمونتا مليون عام تخفلهم كفيلهم نتزينا خمس زرقة قبروه تمليسهم كأ نتم سنترس بوغير مانيبيليت قبروه مالتي نخلنا ندخلنا تاتبع علاتهم تقطات يرموني رماتي حجين تايكو إن مسير كذا من شو أب إمباس خير خي كزارب كله هنا إيرترا إمباس أب إيرترا خير كزارب كله هون ستيت ديبارتمنت خستات قبل كله نتي من شراء يدخلوا مسؤول ركب جميرة مالتي نتنقر ريفرس جري مالتي حجي زي personal initiative ناتي initiative أكان نايتنا public diplomacy قلنا متحفنا عي مسرت لازم ومسرت مزياتهم ركب كقبر جميرة مالتي حجي ستيت ديبارتمنت نتي ناي هاجراوي أمن أمريكا كايدان ده هردم بروحه خاينو ستيت ديبارتمنت ده رئيس كانت نقر ريفرس كر كان مالتي حجي زيو خاتي عبي عوتة ناتي نبي حق ده حق سنة نقر دهرالون مجمرة جزء نتنقر ريفرس كرنايو تي كلا عباينت من ده انتهلا تي خناتات زي ترامب ممتع اثناء أمريكا foreign policy gaslight جروا وكانت رديتات وكانت حقتات وكانت reality completely أبلاشي وقت رايد يكونه حجهم بحدش نمجمع رجيزة إذن كلهم أب US Congress تلو senators تلو حدش رديتات فتيرهم نجزار سما كايد أخبر ولا Democrats ولا Republicans إذا عبء الدليل يرتراوين عابع الدليل يرتراوين إذا أنا الجبر دلله هنيش تفكا بقوله كسر حاله دلله يرترا أبز جزيزي إذا أنتي ممهر مالتي من كحمالتي كل يرتراوي أبزين أذن مقبر كوافر قالوا كم ذا عابع يختاجر مخنياته تا window of opportunity تا معته والسنتيا لذي كل يرتراوي إذن نزاد مزلا election كلمة متى ده خلت عملت ترمس نغير زحلو تاتكم تسنديو خنقواي على إن نزل جرزي نقول ناتنا senators congressman قال إنه نقبر ده يكونه بزعوان إيرترا خنزارب ده يكونه نتزل لو خنتات مردئتنا المقبر أب كله senator congressman قطر عندنا قبرنا ببزلنا خطعدو من تقول يخ ما can go with you everywhere أي مساهم خير حجي إمام أبغى لها it's a very noble idea and already نبزو حسابات تسفاهي باللغمان جنتاي قبل مدى اللغانة جن as far as نسخابت فلتة مكرو مالتيو دونالد ترامب حدش إيران بوليتيكا تاتاتيو كمزلو at every step نريا لنا of course he's a drama queen سلازي دونالد ترامب is giant drama سلازي لو state department يحكم زي instrumental كونز غل نتا لاي ناي ستيت ديبارتمنت هيسكا مستيابي إيرترا زلو تشارج دي أفير هيسكا إيرترا فورمال زخونة ليتر كتصحفلو تخل إن السنس إيرترا engagement willingness كم زلوا نتي زلو sanctions ون revisit كقبرو مزعبو conversation كجمرو لزخل مدرخ بسسخا تقبرو زل خسرهن بوغن أمريكا أبلوتي درو حبي attention رغيب كهم زلغا نتي attention دما كابتم major policy makers ويونتي strategic فتسو مكاب زغولي دما تزلو اتخاط رغبة دلغا سلازي كميجر كان زي formalize كقبرة تخل بوغن إيرترا أمريكا could be many players in it بوغن إيرترا جن وزنات كا تبقسو نايت government willingness كم زخونة بمن قد charge the affairs نا إيرترا بأمريكا ديو بمن قد foreign affairs نا إيرترا ديو انتاي كقبرة خل تبلسغا next step نزي سقوم تزناب نعم next step كنا سجا جروب بوغن إيرترا. والله يعني من قصة إيرترا أنا تي ناتي رديتي وكابتن زرحب كو information سب عده خلوا ولا أدميون
دحري حجون منجست إيرترا تناي ترامب administration نا أفريقيا أكايدو وزخلنا USAID لو تكلمتك ما تخلو نبي خير كم زلوا أي تفلتن هجم زن كوفيلو تتبين منجست إيرترا انت خبريلو محجي سرحنا نيرنا مسو افتنا قداميتي زي مصحف بتزاربيا سرحنا نيرنا مسو حجيون كنسرح كم ندلي ركباتنا خلت عراريهم ندلي دلوات مخنا نعون مغبر دبدابي تصحفوا له طرا ديكونه نت دبدابي تقبلهم منجست امريكا مالتي تقبلهم نت منجست نت دبدابي تذهبكم ملختي قبولي اوفيشالي سقاب بمنجست درجه بترامب درجه سقاب دمت تحساسبانا حدا دبل ملختي توهيبو نت ابزي دلو امباسي مالتي اجي نسو حالفو اوفيشالي بمنجست درجه بترامب نحنا كم سوارو دي تاحزو نحنا دليتنا يلو سلامتا صبون نيرترا نجر مسيرتا مسرحكا ازي قدسنا مخنات نيرترا ريجنال انفلونس نتاع كمهندس لنفلطو إيلم بكستا قرمو سلازخونه بمنجست درجة زقبر دلو نجاري أنا هجي توساخي تناي منجست درجة قبر دلوسي أنا مدرعتها ويكا موساخي ويكا مراقودي دخون دلوهم مالتي هجينا مجمرة جزي خا ستيت ديبارتمنت خمسي كما عين السب هاجراوي مثل حدا أكل نايتي سايلنت ماجورتي مجمرة نوح جزي عامتها كلهم نزمات إيرترا بحالو إزري بحال قفف ينتهم دلو قفف مفف أكيوم اقتايب يخفلوهم دليتهم قبلوا لهم نيرم حجيقن مجمرة جزي مستهجر أنا بزعب بتقوم ياخونكم ناتي تقومي كون قبلوا نهاجر نهزبي كم يقرنا نركبنا إيرترا أمريكا بحسب نتاعمو يكتي علامة حجي إذن مقبار تتبقيسو تراي ديكونسي بصراحة رأيتو اللغنة تفتيرو سلازلوسي تعدل قليلا خونن سلازتي تقبل له مدبات بزرع على درجة دينو عيننا نخفت لبنا نخفت أبزي كون جزينا نحلف توان أنقر تزعبي تصمدو دلو بريزيدنت إساس بعلو دولو خبقوي ومعالك ساد حازن دي زيتي خساد بوغينا نزي أبزرع على درجة خنب تتصعرنا تبقى كوين سمعني Yes, نبتا next topic ناتي قدم زغاري داي مودتا أبزيانت بزياك قبراز دلي بوغنا حزبي درجة أمريكا عبن أدمعن زخونة كميونيتي لنا أجي سكولارس هلونا بروفيسورس هلونا كل عينة كميونيتيز لنا أمريكا سلازي كاب لور اند كساب هاير اند زي ريسورس زي مزانات كارستي بمنقدي أورجنايز زخونة منقدي انتاي كقبر غل عملت نسخة حسابي بكا سبنا بكونغرس ناي كونغرس مرحتناتهم ناي ديستريكتناتهم دي ناي لوكاليتناتهم كمون سيناتورس ناي ستيتناتهم نعطاتهم ريتش اوت بمقبار نتي سرح فاسيليتيت كقبر وخلو درو تجمير له جن يو ساجنا متاجركا الراويت كات رايدي كونكاسي كم بحدش تفايل كم زقنت الجيركا لها ريمايندر هيب كان لها توسع مبرهيب كان لها تيك عندنا انا كم ناتكا زدنا قوادما بخدتيو سايد مسي خاصله سراح كايو بإيرترا زقبر ترافيك بوس لزقودل in a sense State Department has so many traffic captain there's so many issues in America to think of the whole world is concerned about the بزعبات كونتات مالتي سلازي سخا لتلس ترافيك زلو بوغن إيرترا غيركا ساتون كدايركت لاين اوف كوميونيكيشن سلازلو زقبر كا ابروتش حجت رايدي كونس ولا دقيم كاون ندهر هجي as a reminder ساتا مستا لسلي ولا وندحريد ما تسوين سبو introduction غيركا I think Amanel you can be a history maker أبزز لنا مدرك because you know قراتات من العالم كنا منتهي ترجم كلها كم زغلا بحزب إيرترا منقص إيرترا بساحل زي ما سمع منقصيو كيف زي سانكشن كنا برايد لني وقال ما لا تيكون كن نعم اسمعهم كلوتو أمسكير زلوا حزب إيرترا جن عبر بحكم زلون فلتنا سلزي انتهي تبلنا حزب إيرترا أبنيو زلوا أمريكا زلوا فسفل عليه وجن زلوا انتهي ريكومنديشن تقبر بتبص سالون أبي أوروبا زلوا انتهي كتبل تغ أبزار السياق كي وأنا غلنا دريا في ريجنال politics كخيت سلزغونكم. Well,
ናይ ህዝቢ ኤርትራ ኣርእስቲ ብዙሕ እዩ ህዝቢ ኤርትራ ኣቓልቦ ክህቦ ዘለዎ ነገራት ብዙሕ እዩ ሕጂ ኣቓልብኡ ኣብ ምንታይ ኣሎ ኢልካ ተረኣኻዮ ሓደ ግምጋም ክበካ ክእል ኤርትራዊ ብምንታይ ዝዛረብ 24 ሰዓት ተልካ at least 23 hours بኢትዮጵያ ይዛረብ ወድ ወሻሻ ሕጂ ኸኣ ብፅምዶ ይዛረብ ሕጂስ እዚ ጥራይ ድዩ ነቲ ኤርትራዊ ደገ ደሎ ትውስኖ ድምልከቶ ካልእ እንታይ ነገራት ኣሎ ኣብ ግምት ክእትዎ ደሎ ብዛዕባ እዚ ክትዛረብ ከሎ ኣብ ሃገር ኣብ ምዕባለ ኣብ ሂወቱ ከምፆ ድኽእል ለውጥስ እንታይ እዩ እዚ ሓቲትካ ተዛሪብካሉ ዶ ትፈልጥ ሓደ ካብቲ ክንርድኦ ዘለና ነገር መሰረታዊ እዩ ፅምዶ በይና ብዓብያ ክንሪያ ኢና ምክንያቱ ኣገዳሲት ኣርእስቲ ስለ ዝኾነት እንታይ ጥራይ ሕጂ ነዚ ኣልግብ ኣቢልካ ክትወፅእ ደልየ ኣለኹ ምክንያቱ ኣቢ ሪጅን ኩሉ ክንኣትወ እንዲና ኣብዛ ናይ ኣሜሪካ ሒዝክያ ዘለኻሲ ኤርትራውያን እንታይ ክገብሩ ይኽእሉ ኦን ቶፕ ኦፍ ዳት ግን ተረድየካ ኣለኹ ስለምንታይ ነቲያ ተምፅእ ኣለካ ግን እትያ በይና ክሓተካ ስለ ዝኾንኩ ኣብኣ ግዜ ከይትወስደለ ኢለ ንድሕናይ ግዜ ወስደልካኒ ሓደ ኣካል ናይቲ ክሕልፎ ዝደሊ ነጥቢ ስለ ዝኾነ ሕጂ እዚ ኣብ ግምት እቲኻ እቲ ናትና ኢንቨስትመንት ናይ ታይም ናይ ግዜ ናይ ኤፈርት ኣበይ ክኸውን ኣለዎ እዚ ሓደ ኣካል ናይቲ ኢንቨስትመንት እዩ ሕጂ ሓደ 100% ፐርሰንታይል እንድሕር ኣሎ 90% of your time ኣብዚ እንድሕር ክስታይ ኮይኑ ነቲ ዝዓበየ ኣርእስትታትካ ግዜ ኣይትህቦን ኢኻ ዘለኻ ማለት እዩ እዚ እቲ መልእኽቲ ናተይ እንታይ እዩ ሕጂ ዘርዕሎ ዘለኹ ኣርእስቲ ብዛዕባኡ ክዛረብ ደይኮኑ ብዛዕባኡ ምዝራብ በዚሑ እሞ ንዕኡ ገዲፍናሲ ኣብቲ ዘድልየ ኣብቲ ናይ ብሓቂ ፅምዶ ኣብቲ ኣብ ሂወትና መቐይሮ ከምፅእ ድኽእል ፅምዶ ናብኡ ኸነድህብ እቲ ፅምዶ ሓደ ንዕኡ ንክትገብር ኮማዊ ጉዳያትካ ከተፃሪክ ትክእል ኣለካ ነምበር 1 ኣብ ሙሉእ ዓለም ማለት እዩ እዚ ንምንታይ እዩ ኣገዳሲ እንድሕር ኢልካ ኣብ ዓዲ እንግሊዝ 4 ሚልዮን ሃይማኖት ምስልምና እዮም ዘለዎ ኣብ ኣሜሪካ 2% ድዩ 3% እዩ ናይ ኣይሁድ population እንታይ ኢሉ ምኻኻ ንሽልካ 30% of the millionaires ናይ ኣሜሪካ ኣይሁድ እዮም ሕጂ እንታይ ንምባል እየ ዝብል ዘለኹ ህዝቢ ኤርትራ ስጋብ ሕጂ ኣብቲ ናይ ስጋኣት ኩነታት ፀኒሑ እቲ ናቱ ተሓሳስባ ኣቓልቦ ብምሉእ ኣብቲ ናቱ ኮም ኣብቲ ናቱ ሃብቲ ኣብቲ ናቱ ምስ ሃገር ተታሒዙ ዝኸደሉ ኣገባብ ደይኮነ ክሰርሕ ፀኒሑ ሲ ኣብቲ ናይ ስጋኣት ነገር ጥራይ ክሰርሕ ፀኒሑ ሕጂ እቲ ናቱ ፎካስ እቲ ናቱ ኣቴንሽን ወይ ከዓ እቲ ናቱ ኣቓልቦ ኣብ ሓደ ኮማዊ ነገራት ካልኣይ ከመይ ጌርካ ነቲ ህዝብና ሰርቭ ዝግበረሉ ቆልዓ ይኹን ዓብይ ሳልሳይ ከመይ ጌሩ እቲ ናትና ፋይናንሻል ኢንስቲቱሽንስ ዋናይ ገንዘብ መዋቕራት ኣብ ሙሉእ ዓለም ክትሓባበር ዝኽእል ከመይ ጌሩ እቲ ናትና ቢዝነሳት ክወሃሃድ ዝኽእል ድሓራይ ከምኡ ምስ ኮነ ኢኻ ሽዑኡ ነዚ ብዝዓበየ ደረጃ ኣቓልቦ ክትህቦ ትኽእል ነቲ ኣብ ሃገር ዝገበር ምስ ኣሜሪካ ንገብሮ ፅምዶ ብዝለዓለ ደረጃ ጠሚርካ ክትሰርሕ ትኽእል ዕዉት ክትከውን ትኽእል እዚኣ እታ ዓባይ ኣርእስቲ ብዛዕባ እታ እንታይ ክንገብር ኣለና ንዝብል ኣብዚኣ በዚኣ እንድሕር ከምዚ ዓይነት መረዳእታ እንድሕር ክንገብር ክኢልና ካብኡ ሽዑ ህዝብና ከመይ ገይሩ እቲ ሓያል ህዝብና ውድብ ህዝብና ጥሙር ህዝብና ነቲ ናቱ ኣቓልብኡ ክንዲ ኣብ ዘድልዮ ነገር ኣብ ዘድልዮ ነገር ንክድህብ ናይ ግድን ጠመት ክገብር ኣለዎ እዚ ከዓ እቲ ዝዓበየ ኣርእስቲ Brilliant. Just on top of ኣብ ልዕሊታ ስኻ ዝበልካ ክውስኸላ ተኮይንካ እንተኮይነ መጀመርያ እንተቦ ስኻ እውን ፅቡቅ ጌርካ ገሊፅካ ነርካ ታሪክካ ምፍላጥ ታሪክካ ፈሊጥካ ክትዛረብ ከለኻ ማንም ሰብ ይዘኽብረካ ትዘገርብ ታሪክ ዝፈልጥ ሰብ ጀነራል ሪስፔክትድ እዩ ብዛዕባ ሃገርካ ክዛረብ ከሎ ታሪክካ ፅቡቅ ጌርካ ምፍላጥ ዝብል ኣገዳስነት ኣለዎ ካልኣይ ከምዛ ዝበልካያ ሓደ ግዜ
حنت زربالا تبغى جري ذكراني some people major on minor things تبل زربالا قال سباسي أبتقوم زي بلو topic زلا على expertise يا معبلو تدخاني أبتي زد اليوم جن minor يوم بزح كم تزدله أي قبرون يوم تاين مالتيو أبهيوت كم هزبي تقدسونا زغلو انت يوم مبزعتك زي كم أبنا زتكاس جويس يوم زم أيهود يوم أيهود حدا كابت زحيلهم نجار انتاي وندحريلنا تتصابوا أسر زلهم تتصابوا دما جنرالي سوليداريتي نخلوكا يحق زكايو إيرترا بزح تتصابوا زلوا هاجريا جي تي عبيناتنا جاب كوينو زلو أبزي زبط سل عمتات زيادة كسر حلون كنا محيشون نغل نتي تتصابوا سي بساكريفايس تراي كن مكتوين عن فتن intellectually financially كل درجات levels وسيغنا excellence وسيغنا له زلنا power زلنا عقمي زلنا سلوى كان عبي جينا إنا coordinated من قدي بتأمر من قدي أي سرحنا لنا زلنا تسقطات حجون وحدا يكون أنا بفلا إيرتراويان بزحنا بزحجي مستي أبي إيرترا زلو مسز بناري خاب دقو زلو درجة مهورو درجة قطبو مستسعرو مستدخامريخا organized أبز خونو لغزي أب حيلي زلنا زنعاق حيلي كونن زلنا بكرن أفريقيا we can be major policy influencers كن كون نخلينا كمي غيرنا نزا حيلي زغن تغادرو جمير كاللغا اما تغيرو زلغن I think more مس منكس إيرترا طبق بزخونه إيرتراويان دق وشت عد كاتو خلو سيمينارات كبر لهم كخلالو مستكونتاتنا إيرترا ناخذ زري وزلو إيرترا سمعت هرمت حزام تمسيهم أبدقة حلافنت كم أمباسادر أكت خبري يقولوا كم أمباسادر أكت مقبار دما كم جس خاص قبر كها purely one to one والحتى دوس خلا نقري للند ما إذا قبر كها زين سمعنا أنت رئيسي على دبلومات نحن تهجر نعوق قبر الكا خد تبيو نعون تغير الكا خد ما كبرتوا به of course دبلومات سرحون دموزوني الله ساقن on top of your ناتكا هيوت اكسبيرينس خاطر قبر زلها سلازي ابز ناتكا درجه كنبص تقينا جن هذا تي اورجنايزد كنكون كنكلالنا امبر كمان نزيس خاطر بلو زلها بزلا على ماغنيتود هذا سمز قبرو نسخه كوردينيتد زخونه هر دفيد مبار بزح نجر كنكير مخالنا anyway حق خلها اجي نابتي زوبانا غزنا ملسينا هذا كابتي بزعبا اثيوبيان بزعبا بن بزعبا قلند زاربنا زلو دما بمسرته provocation سلازلنا أتي كموزة زارب دما إثيوبيا عبا هاجريو بس حزب اللو ميديا اللو عبا مايكروفون اللو حجي تريجرز قبرو نسبة إيرترا ببزحي زرب ببزحي بوش قبرو اللو بوغن إيرترا دما ملسيا لن باي ذا واي زيا إيرتراون معرتي زبا إيرترا سلام تايمز عبا إثيوبيا رياكتي قبر كنبل كلنا every time إيرترا نشتي سيجنال كتب كلا زخون إيرتراون عاي ريسبونس قبر إيرترا ببزحي كونتنت سلازي تباب زارس زي إيرتراويان قدودات يوم بزعبات زولو بروفوكيشنس نايتون قربيت هاجر ملسكبو أزيف ناتنو بريسبونسبيليتي خويني سلا دسمعهم زلو نكنملس نتز بنا نخنا نكح مورال كنهبت عدد ما أزن كانت حزين عن تعر أبي أحمد زخدو زولو اسكا ساماب غير كان قرنا right now at this stage أب كمي درجة بتسهيلو نبي إيرترا نبكرنا أفريقيا وش تاو كنتات ناتون أنا ببانات كبيكوز بغربا ونسلتكات ولسغا حنتي نيشتي مرداتا ناتي مستي ناتكا ذهبكايو اسسمنت نالبات كتقارن تخيليا وساعتها منغستي إيرتراسي دهبهم مجلسي يلن دبل اسسمنتي ان حجي ابزيا بريزيدنت إيساياس عمي أبجيزي نتعنت وتي خزارب كله حد عم ملأختي هيبو ثلاثة جزء تقطينا بتجراي نتناقر نخين ودو إلكا this is a recorded نتاج بالابتيونا بعد حدش عمت تزاربو عمي جي أبتساسا كان نتناي بريتوريا أجريمنت ماتيو كاب جيبوتي بلاين أمسها ساين قبر تبهيلو لك حجي خمو بالكله كابر عبي ملأختي يلن نحناس قدا عين برنا ناو يبلك على مالتي كلاي انتايو إثيوبيا بتجزيتي
أبي مالتي عند أبي مسز بيرترا يسرح نيرو مسز بيرترا تسفى له كايدا promising أكايدا جمر الأواني نيرو حجي مسانا دا سرحا خلون إحنا دا تسواءنا له خلنا حزب محرم دا تسواء له خلا نبينهم عين السقم تقبر كله تسلت داون كابا عينة ملأختي يلا نعنا خيدنا إمارتي جيت بريتوريا اجريمنتس حراي يستقبري لك جن تغامدي لإثيوبيا حجي تعمل أخت حليفة نعا آخر نيجر كاتشرفة over time كن كل جديد تمارسنا نعا آخر ريال لنا الساب مخانة تا نقرت يا أبو مخانة تا ناي بريتوريا اجريمنت منتا تا انت ناي تا بريتوريا اجريمنتس انتايا نيرترا what does that mean حجي نعنا خليجي مش كم أجيرو أبتاقي زيتا نحنا بيننا تريفنا تقند إعلامه مستقارو خنباس مستقارو تبايسنا خنقاتل نسو بزرع على درجة قسيلو ماتسيو دليتو نخقبر باتن تقرايكو قطاطرا بتخا مسيرترا دليتو خقبرو له دخل مدرخ مفتاري نيرو This is تي قمقام ناي إرترا كما تصير غالبتي بريزيدنت إساس تهابو نسي هجي من قستي إرترا قد نتخونتا تعذبو وانتا يجيرو ناي تقراي كونتا ترقاقي هو بزح دقا ايتزاربن تدي ايتزاربن ندبل قال وتم الزررا زعواتنا عسبنا يقول خزارو خلو كام داون يلون حزبنا جيري نتريتوريك از حلو ايتزاربو نعوم زتقمي تريتوريك لو تزاربي ስለዚህ ታ ናይ ግብረ መሲ ዋሃባ نحن عارفين نكون لنا بهذا اللو ديكلاراتيف ويكا بعلنا يناخم ينا ديكلار نقبل لنا مالتي برت منقستي تنعود مسو نجيرو كام داون نتريتوريك كام داون قولوين اجن هنا ينا رياكتيف نهون دلنا بدقه مالتي اذا حدي كلاي نعابي انتايو انترناتو نتيت بريتوري اجريمنت القبرو نعابي بحيل بدفيت امريكا سلز قبرو ثلاثة نجار متيو بذي حده اتناتو باور بيس ابتكزي تدمسرتو نا إرترا نا عفار نا كله تمولو إثيوبيا مسؤول نيرو حيزوا زنبره أتفيوه isolated كوينو كالاي تمسي إرترا من سوماليا مسكال اونا تحاحز كالكبرس تحاز في ريجينال أكايدا تطوى بيلو ريجينال إلينيت كيرو سالساي بحزب إثيوبيا بعفار بخون بمحارة يخون وهناتو تمليسو عن أنا محارة خستاي سلد قبره أوردوا سلد بولن برادكم مساتهم سلد يتقبلوا مسوكا استاكوين حجي ما تعرفوا تا بيبي تراي تعرفها ذا بيبي تعرف كلا وهي كان نسخ تعرف كله اتناتو political position أبزد خمسة درجة بتصير حجي this is الريالة نعوب خمسة affect جرو حجي ناي تقرأ كأتريو نتقرأ بخمسة affect جروا حجي تجارب اللي تم تاينير أباي تقرأ نيرا نتان مخاني نير حجي أتي نسود جبرو ركب عبيد جبرو ركب مستقرأ مس جيتها ردا مس بعل تادس ورده مس بعد صادقان زياتهم كا أمريكا سرحتنا PPM كتب لهم تخيلي حجي تسمع جبرو ناي بريتوري أجريمنت بيبي بعلن بعليه سمع جيرو مستهزبين تقرأ هذا أيكون حجي أتي political power نسود أمته نبع الجيتها ردا أبتهزبي مسرت مقارسينه مسوات أخاب كاب تقرأ دفاكتو نتاع نتونسيو نتاع خوين مالتي حجي تقرأ أمس جزء محراي قطاطرو أبي قطاطرو نجز أرسو دفاكتو أكايد حزيد خيدلو إذا عابنت بيه حجي زي نتقرأ كلته opportunity سيبو مالتي هذا نتاع نخرخبو تخلعي فدرال arrangement ندحر كقبرو خوينهم مس إثيوبيا ويكامس إثيوبيا بحبر أكايد ندحر كخودو خوينهم نجز أرسم حيل دلهم دمس دلهم أبتي autonomous كوينهم
مسكال أكلنا إثيوبيا بحساب سريحهم كم زي فيدرال أرينجمنت كم تمجمريا ملس قبرهم فيدرال أرينجمنت ديكونه إثنيك فيدراليزم ديكونه بريجنال مو كلهم كأحد عين الدمس لهم كونوا خلوا زي كل تعبي بلوت أدفانتج ويقال تقمتات ناي تقرأي تفتحوا له مالتي نزن خستقبروا أبزي حزبنا خرد له نزن خستقبروا منيو كحجزهم دخل إيرترا تراي مسز باقم بارك بالو نيروم مسز بيرترا هاركب نيروم حيل حزب إيرترا فليت أمر يكونس تموكيرهم من بدن بجيرهم فتينهم كواتهم كم ديك فليتهم حجي 100% نابو خنكيد على النايلو وديهم يوم أجزين إيرترا بخمي يتصلوها متصل ناي قدامة انترست ناي إيرترا انتايو سلامي سلام ندهر كوينو ناي حزب إيرترا مس حزب تግራይ سلام مقبار أمارات سونا يخونن داي كحال حقي it's a reality حجي نحنا مس حزب تግራይ شجر حالينا أيفلتن بفتصم إذا كل شجر دمتس بتناتم أجندة يدكاي نير بتنساتم تقولوا أجندة يدكاي نير أنا كم يرترا متن مسمول إثيوبياوين إذا هجي تقولوا هذا لهم صمدة سرحنا لقراي يكون تعودنا لي أبزر على درجة بتحنا ما نمسبب واشنطن دي سي زنبر سب ويكملوا أمريكا زنبر سب مجمريا أب كل تشح تي بي ال اف مرجع غيره كلشان حمشته مرجع انصارتي قنجت ወይ ካድ ኮሊሽን ፓርቲዝ ነበረ ውድድር መስገበረ እጅት ኮሊሽን ፓርቲ ዕሩ አን ቲፒኤልኤፍ አት ጊዜ ተሽዑ ቲፒኤልኤፍ ከዓጽዶ ጀሚሩ ህዝብ ኢትዮጵያ ሱዳን ሓገዞ የመን ሓገዞ ሶማሊያ ሓገዞ ኬንያ ሓገዞ ማንም ሰብ ሓገዞ ሲኑ ዋላ የመን ከማ መስከደ እቲ አንዳርጋቸው ጽገንታ ከም ዝኾነ ርኢኹሞ አት ጊዜቲ احنا مس ኢትዮጵያውያን ክንቀርብ ንጻር ነርና ኣብዛ ኣነ ባዕለ ፐርሰናል ይብል ካለሎ ንጻር ነርና ኣሕራይ ንኤርትራ ከመማራጽ ክሪዋ ጀሚሮም زم ሰባት ያተው እጂ احنا ኻ ንሰደሎም ነርና ሕጂ ንፕሬዝዳንት ኢሳያስ ከይዶም ኢንተርቪው ገርሞ ኢሌስ ክፍላት ባህል ነሩ ዝና ኢትዮጵያን ሪቪው ኢንተርቪው ገርዋ ሕጂ ነቲ ኢንተርቪው ብሙሉ ኣነ ፒስ ብእንግሊሽ ጽሒፈ ምስ ንኢትዮጵያውያን ድብልከት ኣርባዕተ ሓደ ዓብይ ኣርቲክል ጽሒፈ أبتي جزء تشعو مسبو عدل تراخيبو بعد إلياس كفله كميون سرح له نيرو بخالوت إيرتران سرحوا نيرم أبتي جزء أبتناتنا خموت جميرم تتصم دوم استم إثيوبيا وانشعو بزرع على درجة سرح جميرو ترايد يكونه نبارة خموت جميرم أتصبي عمره كواتم دات عراري بخل أبتشان 10 سلسلة أنا ذكرني إن برهان نجا أب من شو أبناء إيرترا فيستيفال وسينا كل جزء نقدمه من أبناء إيرترا فيستيفال هنا بكله قدم تتساووا تتأو كم دبلو جرناهم أنصارنا لتصحفوز نورون صار إيرترا تصحفوز نور تطابي لهم كلاي نيوترال بوزيشن كم دحوز جرناهم ساساي مسنا السرح الخنثات ويكا خساي ده هراي بترى بعد درجة كم ترى مسنا خوينهم أبتناتنا بنبنا أتيم سرح تراي كونه نيرترا خيدم بإيرترا غيرهم إثيوبيا خيدم أب إثيوبيا سرحوا لنا تفتيروا أب كرتشان 10 سلسلة أن نحنا بعد زي برهان نجا أبتناتنا فيستيفال ماتيو ريوم ما يمهز بتاعت كاوشعو نيرترا هم دليتهم كستاي قبرو أتي public diplomacy ناس قب كندي forward looking مهان هجزي نحنا من تجارو بزح جزينا نفترم لنا بدم هيت يخون بخالة بستفعل عليه مخنياتات جن عدل هي بمناي فطرهم هجن مجمرة جزي يوم نعنا أبز جزء خستاي تقول ده لوجن أبا حجين تابع تبازيحو خستاي مسيلكم تدمتي النويز بازيحو بزعو كم ذا حدش نجرجر كاتوسيلو منجستي إيرترا بهاجر درجة نتصلايو فتاو ندا جبره نتصلايو بارتنر ندا جبره نسوس عمل أبز خعوة دخاله بخمسة عينة جبابي أمريكا عن تويزار بقولوا نيرة أمريكا بتسعن حدا كلنا جرجريفنا أبتبو كنتات بتحنا إذا كلنا هاجرات ولا سعودية عربية ولا إيجيبت ولا كل تشين شعتنا أتصلنا سانكشن دولة نبرة هاجراتين كم سوماليا
كم يوغندا كم ساوث السودان كم رواندا كلهم أنصارنا تطور ولا حاجاتهم السودان هجي ناي السودان بكتاش 20 نبتنا مغيره زي ناي السودان إيرترا أجريمنت ناي من شو كابو شو أمس بشر درا خبنا أركب بشر مجمع راجزين بورت السودان دخلهم سير تراويني هجي انتاني مبالي أنا تصمد حدش نجار أيقونن نعاتهم أزيه قد سم مهنياتو كم تعنتوا بيد والكم تانت أنت تكون تا فيدرال أرينجمنت من إثيوبيا أحمد خلا حيلنا إيرتران ده حركستاي جيروم حيلنا إيرترا بدهري من دهراله أبي بوتا خلوهم يا إثيوبيا زي كرسوا عيبنا نعم عبد أمر لهم علاقات من الرجاء عبد أمر لنا أتي أبو كلام صانخ الله تبو تمركز كها تمرجع كم تدخل سم حرام سلام مقبار يخون سورة سلام مقبار يخون نتخباب نمرجع يخون بخمسة عينة الجواب تجبر سلا تدخل نحن ممكن قطعة رو نخلو اللغة تاتكن فترة سلا زلنا تي سرح مسرح أزياء قداس هون سلازي بخمة خاطري ونزل نقرت بلو دلخات حافش أو سئلي كم زجرنا ترانا تبقى يسمعني. اوكي مساء القباب بي لحنت نجر كبكا دليل له ابزي انا كاري تكتبن دليل له مغنياتو تتصمدوسي نابي قطو يخيد على نخنبل تحجز الناس تينتا كنسمعيكم كندلي ابزي لنكنه حدا ابزن كلتا مالتات حدا عبر ركب امونغو بوليتيكانياتات نا ኢትዮጵያ ተገይሩ ነይሩ ዝኻ ምናልባት ምጽምዶ ጌርካ ክትሪዮ ትኽእል ኣይኮነን give me a second ካል ነይራትን ቪድዮ ካቶም ካልኦት ኤሊት መራሕቲ ገለ ከለዉ ዘርኢ ሓዳፊቱ ጽቡቅ ጌርና ንዑሪና ክንዛረብ ሕቶ ስለ ዘላት ንምሳት ትኸይድ and that is ትዕይንተ ህዝብ so ከምዚ ንሪኦ ዘለና እቲ ጽምዶ ኣብ ኤርትራን ትግራይን ጥራይ ዝተደረተ ከይኮነ ነቲ ኣብይ ኣሕመድ ክጥቀመሉ ዝኽእል ኩሉ ዓይነት ፖለቲካዊ ሓይሊ ንዕዑ ካብ ኣብይ ኣሕመድ ፈሊኻ ኤርትራ ድማ ብፍጹም ኣብቲ ናይ ቀደም ተነፂላ ዝነበረትሉ ብዞባዊ ደረጃ ጥራይ ዘይኮነት እንኮላይ ንኢትዮጵያ ኣብዚ ሕጂ ኣብይ ኣሕመድ ናይ ዓቕሊ ፅበት ሓደገኛ ጉዕዞታት እውን ፈተነታት እውን ክገብር ስለ ዝኽእል እዚኦም ሕጂ ብሙላቶም ናይ ዝተፈላለዩ ወገናት ፖለቲካዊ ሓይልታት ካብ ዝተፈላለዩ ህዝቢ ናይ ኢትዮጵያ ዝተዋፅኡ እዮም እሞ ንሳቶም እውን ሓውሲ ካልእ ሽም ክብልዎ ሂቦም ኣለዉ ፅምዶ ነታ ቃልና ስለ ዘይወሰዱ ግን ፅምዶ ዝመስል ይረአ ኣሎ በቲ ናይ ኤርትራን ትግራይን ፕላስ እዚኣቶም ኩላቶም ብሓደ ዝገብርዎ ዘለዉ እዚስ እንታይ ትርጉም ክህልዎ ክእል ኔክስት ስቴፕ ኤርትራ ኢንዳይሬክትሊ ምዝዮም ሰባት እዚኣቶም ርክብ ንክትገብር ትመርፀሉ ወይ እውን ትኸደሉ መንገዲ ይህሉ ደኸውን ትብል እማ ትሰምዓኒ እንተለኻ ምክንያቱ ኤርትራ ቅድሚ ሕጂ ጌራቶ ትፈልጥ እያ ኣብ ዘበነ ህወደግ ዝነበረሉ ምስ ኩሎም ወገናት ናይ ኢትዮጵያ ናይ ኦሮሚያ ናይ ኦሮሞ ይኹን ናይ ትግራይ ይኹን ናይ ኣምሓራ ይኹን ናይ ካልኦት ሓይልታት ግንባር ነይርዎም ምስ ኩላቶም ዝሰርሑ ከም ዝነበሩ ስለዚ እንታይ ትሪኦ እንታይ ተንብብ ነዚ ርኢኻ ምዚ ፅምዶ ምስ ትግራይ ዝግባሃር ዘሎ ምስቲ ናይ ፋኖ ምንቅስቃሳት ዘሎ ከምኡ ድማ ምስቲ ናይ ዓቢ desperate situation ዘለዎ እስከ ነዚ ናትካ ትዕዝብቲ ንገረና ኣብዚ እዞም ሰባት እዚኣቶም ዋላቲ መንሽሙ ከማን ዋላቲ ስታሊን ድበሃል ንነዊሕ ዓመት ናቶም ኣቃውማ ወይ ከዓ ናቶም ርድኢታት ኣንፃር ኤርትራ ፅቡቅ ኣይነበረን ኩሎም ፅቡቅ እውን ኣይኮነን ሕጂ እዚ ናይ ቴድሮስ ብጣዕሚ ونعقتኛ ንኤርትራ ኣናኢስካ ደርኢ ድገልፅ ኣተሓሳስባ ይደሎ ግን ኣብዚ ንሕና በቲ ናቶም ኣካይዳ ደይኮነ እቲ ናይ ኤርትራ ትራጀክተሪ ወይ ከዓ ኣካይዳ እንታይ ከም ንመስል ምርዳእ እዩ ኣገዳሲ እዚ እንታይ እዩ ካብ መራሕና መራሒ ካብ ሃይለ ስላሴ እስካብ ሕጂ እንድሕር ርኢኻዮ ነቲ ምዕባለታት እንዳሰዓርናዮ በፂሕናሲ ኣብቲ ዝተሓተ ደረጃ ነቲ ኩሉ ንቆፃፀረሉ ኩነታት ይበፂሑ ዘሎ ሕጂ እቲ ናይ ኢትዮጵያ ጉዳይ ሕጂ እቲ ኣብ ደገ ዝግበር ነገር እዚኣቶም ዝገብርዎ ዘለዉ ነገራት ብዙሕ ለውጢ ከምፅእ ዝኽእል ነገር የለን ኣብ ኢትዮጵያ ግን እንታይ እዩ ኣገዳሲ መረዳእታ ክገብር ክንፈልጦ ዘለና ከምዚ ዓይነት ዝርርባት ከምዚ ዓይነት ኮሊሽን ክመፅእ ከሎ
مبزحت إجزاء دفيت له لدفعه كان له ذهب أنا أبنت هب كده 2016 Ethiopian Conference for the Horn of Africa بحال بعلنا من زلكة سويهم أنا دكتور برهن تعدينا presentation جرنا هنا 2006-2007 تقدر شعور بعد ديفيد شين بعد هيرمان كوهن كلهم تبني برنس لايمن زم كلهم بحالنا ستيت ديبارتمنت نتنا أمريكا أجندة دفع زنبورو نتنا تي بي ال اف قدها نبي خيط كم دلوا ترديوهم تي بي ال اف قد كم دخل ترديوهم حجي نتي حدش جنريشن ناي مريحنا ململد هو قبل لخنتات تدم ستات نخسمعوا في كونفرنس غير مماتي حجي خلق زي بدحريو دفئيتات له نزف عند تقبر له حجي زي نخي سمع اب اثيوبيا زغلو ناي انترنت ناي واتساب ناي سوشيال ميديا مدفع زنبره كفل سلا زي داليو كم دا عينت نجر سيقبر كم زلو ابي كله شات داون غيروت انترنت مالتي حجي سقاب كندي اقداس مخانو باثيوبياوያን ደረጃ ማለት እቲ አጀንዳ بخمس جرام سرحوت المعراباوያን كم جرام حدش لو تخمص خلو ثم سوازياتهم كلهم معنا بتعمل سوات يكونن ويكاتنا مسانا دخيت التحسس بعد لو سوات يكونن بزح هو ساين قبل لهم نجارات يكونن ግን እንታዩ ኤርትራ ሁሉ ጊዜ ለተኾነታት ተቆጣጢራ ተኸደሉ ኹነታት ስለዝኾነ ዘም ሰባዚኣቶም መፅኦም ዋላ ሓንቲ መሰረታዊ ሓይልታት ስለዘይብሎም ኣብ ውሽጢ ኢትዮጵያ ክገብሮ ድኽእሉ ለውጢ የለን ግን ነቲ ናይ ለውጢ ኣጀንዳ ንኸሳሲዩ ብዙሕ ነገር ይገብሩ ማለት እዩ ስለዚ ብከምዚ ጌርና ተረኣናዮ ነዚ ፅቡቅ ኮይኑ ይስማዓኒ ካብኡ ንላዕሊ ዓቕሚ ተሂብካዮ ዘየድልዮ ሚዛን ትህቦ ኣለካ ማለት እዩ ኢለ ድግምታኒ Yes. I think it's ናትካ ኣረዳዳውን ወሳኒ መረዳእታ እዩ ሕጂ ነዚ ኣርእስቲ እዚ ዝያዳ ኣነ እውን ካብቲ ዝግብኦ ንላዕሊ ክንቦ ይንኽእል ኢና ምክንያቱ ኬና ሕጂ ዝብገስ ዘሎ ነገራት እዩ ጀነራል ግን ኣብይ ኣሕመድ ንባዕሉ ኣብ ነቲ ፓብሊክ ኦፒንየን ኣብ ኢትዮጵያ ዘሎ ኣብ ጎኑ ንምቕያር ፈተነታት ይገብር ቀኒ እዩ ስለደይ ሰለጦ እዩ ኣብ ከምኡ ኮይኑ ዘሎ ስለዚ እቲ ዞባ ቀርኒ ኣፍሪቃ ኣብዚ ሕጂ ኮይና ክንሪኦ ከለና ኣብ ሱዳን ዘሎ ኩነታት ተንብቦ ኣለኻ እቲ ብድሕሪ መጋረጃ ንሱዳን ኣብ ምብልሻው ዓብ ግደ ዘለዎ ሓይሊ ተመሳሳሊ ኣብ ኢትዮጵያ እውን ንሱ እዩ ዝፃወት ዘሎ ለንቀነ ድማ ኣብ ሱዳን ዘለዎ ኣካይዳ ስለዘይመቸኦ ይመስለኒ ብቐጥታ ምስ ነቲ ናይ ኣልቡርሃን ሓይሊ ኣብ ጎኑ ንምስላፍ ፈተና ኣካይዱ ቀኒ እዩ ምናልባት ተኸታቲልካ ክትከውን ተስፋ ገብር ብረድዋን ሁሴንን ጌታቸው ረዳን ዝተደረኸ ሓደ ልኡኽ ናብ ፖርት ሱዳን ሰዲዱ እቲ ንሕና ዝሰማዕናዮ ብዙሕ ርክባት ከም ዘይተኻየደ ንሳቶም ፕሮፓጋንዳ ዝገብርዎ ዘለዎ ግን ነቲ ኣልቡርሃን ሓይሊ ኣብ ጎኖም ንምስላፍ ብኻልእ ኣዘራርባ ንኤርትራ ንምቕርቃር ወይ እውን እቲ ኣብ ሱዳን ኤርትራ እቲ ብድሮናትን ባፅዋርን ሕሜት ክገብረሎም ዘይከኣለ ኢማራት ብመንገዲ ዓቢ ገይሮም ንኣልቡርሃን ክሕዙ ይፍትኑ ከም ዘለውን ብተመሳሳሊ ኣብ ዝሓለፈ እውን ምስ ሶማልያ ዝነበረ ዝምድና ናይ ኤርትራን ግብፅን ዝነበረ ብመንገዲ ናይ ቱርኪ ኣንከራ ገይሮም ሓውሲ ነታ ሶማልያ ውፅኦም ኤርትራን ግብፅን ኣትሪፎማ ስለዚ እቲ ዝገብሮ ዘሎ ማኒቨርስ ንኤርትራ ኣብቲ ናይ ቀደም ተነፅሎ ንክገብራ ፃርታት የካይድ ከም ዘሎ ኣብ ንርኢ ኣለና ከመይ ጌርካ ተንብቦ ኣለኻ እዚ ናይ ብሓቂ ዶ ከምቲ ዝነዓቕ ዓይነት ስራሕ ድዩ እቲ ዝሰርሖ ዘሎ ወይስ ሓደጋ ክፈጥር ዝኽእል ተኽእሎ ኣለዎ እዩ ፅቡቅ ኣገዳሲ ኣርእስቲ ግን ተሓላለኸ ኢኻ ብዙሕ ጥሙር ዝኾነ ኣጀንዳታት ኣለዎ ሕጂ ምንታይ ነቲ ሰምዓይ ክቐለሉ ኢጅፕትን ኤርትራን ርድኢተን ኣብ ሱዳን ሓደ እዩ ኢንትረስት ናተን ከዓ ኣብ ሱዳን ሓደ እዩ ምክንያቱ ሱዳን ብድሕሪአን ስለ ዘላ ኣብ ቀይሕ ባሕሪ እውን ስለ ዘላ ኣዝዩ ኣገዳሲ ናይቲ መፃኢ ምዕባለታት ናይቲ ከባቢ ከዓ ስለ ዝኾነት ዓበ ሃገር ከዓ ስለ ዝኾነ ነዚ ንሱዳን እንድሕር ተቆፃፂርካዮ ቤሲክሊ ንኢጅፕትን ንኤርትራን ብዙሕ ሽግራት ክትፈጥረለን ትኽእል ብኡ ኮንካ ኸማን ነቲ ዓብይ ናቶም ኣጀንዳታት ናይቲ ከባቢ ምቁፅፃር
ከተሳሲ ንኢትዮጵያ ተቆጻጺሮማ ንሶማልያ ተቆጻጺሮማ ንኢጅፕት ንመንሽው ንሱዳን ተቆጻጺሮም ንኤርትራ እንድሕር ቀጥቅዕሉ ንኤርትራ ክዳኽምሉ ኩነታት እንድሕር ፈጢሮም ሓደ ዓብዪ ኣካል ናይ ኣፍሪቃ ተቆጻጺሮም ኣሎ ማለት እዩ እዚ ዓብዪ ብዙሕ ፖፑሌሽን ብዙሕ ሪሶርስስ ዘለዎ ብዙሕ ክስታይ ይገብር ሕጂ እዚ መን ይደሳስዮ ነዚ እንግሊዝ እስራኤል ብቐዳምነት ማለት እዩ ናይ ክልቲኦም ሜን ኣጀንዳ እዩ እዚኣ ሓንቲ እያ እታ ካልኣይቲ ናይ ኣሜሪካ ናይ መንሽሙ ናይዚ ትራምፕ ኣድሚኒስትሬሽን እንታይ እዩ ኢንተረስት ናቶም እንግሊዝን እስራኤልን ካብዚ ኣብርሃ ብለልና እስኪ ከምዚ ሕጂ ክብሎ ፀናሕኩ ነቲ ብድሕሪት ጌርካ ኣብ ሶማልያ ስኒ ነኺሶም ኣለው በቲ ሶማሊላንድ ፑንትላንድ ريخمم زارب متيم زارب له openly ኢትዮጵያውያን ዳርጋ ማተር ኦፍ ታይም ክፋሕክ ብልዩ ዲፋክቶ ክትከውን እያ ናይ ሶማል ንዑ ክቆፃፀርሉ ሕጂ ተናቶም ምግፍፋሕ እዩ ክሳብ ገብር ብድሕሪት ገይሮም ከዓ በቲ ብኢትዮጵያ ብኣምሓራ ጌርካ ብትግራይ ጌርካ በቲ ኢትዮጵያ ኣሚን ሱዳን በቲ ከዓ ኤርትራ ተጥቃዕሉ ኩነታት ፈጢርካ ሽዑ ነቲ ከባቢ ምቁፅፃር እዚ ናይ በዓል ዓብዪ ኣጀንዳ ትሰርሕሉ ዘለው እዩ ግን በምሓራ ከም ዝብልዎ የቆጥና ወርዳሉ ብላይ ብትዋን ጣለች ድባህር ገና ናይ ገዝኡ ከይሓዘ ከሎ ነቲ ክስታ ግብር ንኩሉ ዘርበጥበጥ ኣቢልዎ ኣብ ከምዚ ዓይነት እዚ ናይ ዘይረብሕ ናይ ኣብ ደገ ዝግበር ዘሎ ናይ ሰባት ናይ ምሁራት ኣኼባ ናይ ፓንዲትስ ኣኼባ ኣሰንቢድዎ ክስታ ይገብር ኣለዎ ማለት እዩ ስለዚ ትቐንዲ ዕላምኦም ብድሕሪት ኣትዮም ነቲ ከባቢ ዝቆፃፀርሉ ነቲ ቀይሕ ባሕሪ ዝቆፃፀርሉ ነቲ ሃብቲ ናይቲ ከባቢ ዝምዝሉ ኩነታት ክንደይ ዓመታት ሒዞሞ ዝፀንሑ ኤርትራን ኢጅፕትን ከዓ ነዝተረዲእዎን ኤርትራ ኢጅፕትን ሱዳን ነቲ ኣልቡርሃን ስጋብ ክንደይ ህዝቢ ሱዳን ንኤርትራ የመስግና ከም ዘሎ ወፂኡ ከዓ ትማሊ እዚ መንሽሙ እዚ ሕምቲ ወፂኡ ክዛረብ ከሎ ብሰንኪ ኤርትራ ኢና ዝኩሉ ተሳዒርና ክበሃል ከሎ እዚ እንታይ ዓይነት ክስታይ እንታይ ዓይነት መልእኽቲ ከም ዝሕልፍ ኣብቲ ኩነታት ከዓ እንታይ ዓይነት መቐይሮ ኣምፅዮ ከም ዘሎ ትርዳእ ሕጂ ዓብ ነጥቢ ዘሎ ናይ ኤርትራ ኢጅፕት ምንባብ ናይ ሱዳን ምርግጋእ ዓብ ግደ ተፃዊቱ ኣሎ ማለት እዩ ሕጂ ብዚ ሳውዲ ዓረብያ ተምፃእ ሳውዲ ዓረብያ ከዓ ናይ ኤርትራ ናይ ኢጅፕት ናይ ሱዳን ምርግጋእ ኣብቲ ቀይሕ ባሕሪ ናይ የመን ምርግጋእ ንዓ ዓብዪ እንታይ ዝበሃል እዩ ኣገዳሲ ነጥቢ እዩ ንምንታይ ኣገዳሲ ዝኸውን ምክንያቱ ንሶም ካብቲ ናይ ፔትሮል ኢኮኖሚ ወፂኦም ነቲ ናቶም ኢኮኖሚ ዳይቨርሲፋይ ገይሮም ኣብ ቱሪዝም ማይኒንግ ኣብ ዝተፈላለየ ነገራት ክስታይ ገይሮም ኣትዮም እቲ ናቶም ናይ ሂወት መቐይሮ ዘላቒ ክኸውን ነዚ ናይ ትራምፕ ኣድሚኒስትሬሽን ብኸመይ ገይሮም ሒዞሞ ከም ዘለዉ ምስ ቀጠር ኣተሓሒዝካ ትሪኦ ሕጂ እንታይ ዝመፅእ ዘሎ ናይ ቀጠር ናይ ሳውዲ ዓረብያ ኢንትረስት ምስ ናይ ትራምፕ ኣድሚኒስትሬሽን ኢንትረስት ክናበብ ከሎ ናይ ትራምፕ ኣድሚኒስትሬሽን ናይ ሳውዲ ዓረብያ ኢንትረስት ምስ ኤርትራ ምስ ሶማልያ ምስ ሱዳን ምስ ኢጅፕት ዝተጣመረ ይኸውን ሕጂ እዚ መንሽሙ እዚ ናይ የመን ምርግጋእ እንድሕር መፅዩ ኣብቲ ከባቢ ናይ ትራምፕ ኣድሚኒስትሬሽን ዘለዎ ናይ ኣሜሪካ ፅልዋ ቀሊል ኣይክኸውንን እዩ ሕጂ እዚ ከዓ ነቲ ናይ ኣሜሪካ ሪሌሽንስ ነዚ ኣርእስቲ እዚ ኢና ክንደፍኣሉ ዘለና ነዚ ኢና ክነግሮም ዘለና እዚ ልክዕ ዝመስል ሕጂ ኩሉ እቲ ኣሜሪካ ብታሕቲ ዘሎ ነዚ ስእሊ እዚ እንድሕር ክርድኦ ክኢሉ እቲ ዝመፅ ዘሎ ጥቕምታት ንዕኦም በዚ ክወሓስ ከም ዝኽእል እቲ ኣፐር ሃንድ ናይቲ ጂኦፖለቲካል ዲቨሎፕመንትስ ኣብቲ ከባቢ ዘሎ ድማ ናይ ኤርትራ ናይ ኢጅፕት ናይ ሱዳን ናይ ሳውዲ ዓረብያ ናይ የመን ምዃኑ ንሳቶም ከዓ ወነንቲ ናይቲ ቀይሕ ባሕሪ ስለ ዝኾኑ እዚ ኩሉ ዓደስ መለስ ዝብሎ ዘሎ ኣብይ ድሮና ምዃኑ ተረዲእና ኣብዚ ፎከስ ጌርና ነዚ ከመይ ጌርና ኢና ክስታይ ንገብረሉ እዚ ተሓፈሻዊ ስእሊ እዚ ዝመስል እዚ ከዓ ኣዝዩ ሓድሽ ምዕባለ ሓያል ምዕባለ ንዩናይትድ ኣረብ ኤምሬትስ ጠጠው ከብልዎ ዝኽእል መን እዩ ኣካል እዩ ሳውዲ ዓረብያ ሕጂ ነዚ ዘረባ እዚ ኢና ክንጋውሕ ዘለና ነዚ ዘረባ እዚ ኢና ሙሉእ ዓለም ከነፍልጥ ዘለና ኣብዚ ኤርትራዊ ኣፀቢቑ ዓብ ግደ ክህልዎ ዘለዎ ንሕናት መፃኢና ዕድላትና ኣዝዩ ኣገዳስን ፅቡቕን እዩ ካብዚ ተበጊስካ ማለት እዩ እዚ ንምንታይ ከምኡ ዝብለካ ዘለኹ ኣብዚ ሕልካ ዘረባ ግን ኣገዳሲ ስለ ዝኾነ ክውስኾ ኖ ብዛዕካ ፅቡቕ እዩ እዚ it's a very interesting perspective ቀፅል ድሓን ሕጂ እቲ እንታይ ዝበሃል እቲ ርድኢት እዚ እንድሕር ኮይኑ ኣብ ኤርትራ ቱሪዝም ኣዝዩ ገዳሲ እዩ ቱሪዝም
ናብ ሳውዲ አረቢያ መጀመሪያ ግዜ $30 billion ሳውፅኦም እቲ ቪዥን 2030 ዝበሃል ኣብ ቱሪዝም ኣብረትሲ ጥራይ ደድሃበ ብዙሕ ኢንቨስትመንት ገይሮም ኣሎ ኤር ቦሎ ሆቴል ቦሎ ዝበሃል ሪክሪኤሽናል አክቲቪቲስ ኣብኡ ክስታይ ገይሮም ኣሎ ኣኪቦም ኣሎ ሕጂ ንዕኡ ምሳና ክትተሓሓዞ ትኽእል እዚ ኸ ንኣሜሪካ ድምፆ advantages ቀሊል ኣይኮነን ምክንያቱ we have 720 miles of coastal area ንሱ ኸ ናይ ኢጅፕት ናይ ቱሪዝም opportunities ሙሉእ ዓለም ዝፈልጦ ፒራሚድ ቦሎ ኩሉ ትኻልእ ነገራት we are in the middle of it ነዚ እንድሕደይ ተቐሪብና ኣሎ ከም ኤርትራውያን ኣብ ደገ ኮይና ማለት እዩ Okay, my next topic ሓዳፊቱ ጽቡቅ ጌርካ ከተተሓዛ ናይ ኣገዳሲት ብራንች ኣብ መጀመርያ እውን ከም ኢንትሮዳክሽን ክበካ ዝግባአኒ ደይመደይለያ ብጽቡቅ ስፒሪት ክንውድእ ስለ ዝደልየ ፖለቲክስ ብላብላ መጀመርያ ኣብ መወዳእታ ግን ህዝቢ ኤርትራ ብጽቡቅ ስፒሪት ካብዚ ኮንቨርሴሽን ሲ ነዚያ ዝያዳ ሰብ እውን ኣብዚ ዝያዳ ስለ ዝኣትየ ናብዚ ሰይፍ ገይረ ነይረ እሱ ድማ ኤርትራ ኣብዚ እዋን እዚ ብፍላይ ኣብ ዘበነ ዶናልድ ትራምፕ 4 ዓመት ዊንዶው ኦፍ ኦፖርቹኒቲ መስኮት ናይ ዕድል ይብላ ፕሬዚደንት ኢሳያስ መስለኒ መስኮት ናይ ዕድል ኣላትና ኣብዚአን 4 ዓመት ናይ ኣሜሪካ ፖሊሲ ዝሓለፈ 10 ዓመት ወይ 15 ዓመት እውን ተሪኻዮ ናይ ኤርትራ ሃሳይ ጎዳኢ ሓደገኛ እዩ ነይሩ ኣብዚያ ሕጂ ዘለናየን ዝመፃ ዘለዋ 4 ዓመት ግን ኢደር ወይ ኣብይ ኣሕመድ ዶናልድ ትራምፕ ኣብ ድራማታቱን ኣካል ዓበይቲ ናይ ዓለም ጂኦፖለቲካል ነውፂ ዘሎ እዚ ድራማ ቀደም ነይሩ እምበር ሎሚ ድራማታት ገዲፉ ሓንሳብ ምስ ቻይና ነጎሽት ክገብር ሓንሳብ ናይ ራሽያ ሓንሳብ ናይ ዩክሬን ኩነታት ሓንሳብ ምስ ዩሮፕ ዘሎ ሓንሳብ ምስ ገለመለ ዘሎ ሂ ሃዝ እታ ቢያትናቱስ ተጣውላናቱስ ምልእቲ እያ ዘላ በዓል ኤርትራ ድማ ንክንርሳዕ ዘለና ተኽእሎ ጽቡቕ እዩ ክንርሳዕ ኢና እንደላ ኣሜሪካ ብዛዕባ ኤርትራ እታ ኣገዳ ጥራይ ከተልዕልና ኢና ክዝክረና እንደሊ እምበር ኣብ ካልእ ክትርስዓና ኢና ንመርፅ ከም ኤርትራውያን ጉድ እሱ ገዲፍና ኤርትራ ኸይድካ ዝረኣኻዮ ድሕሪ ክንደይ ከድካ ከመይ ርኢኻ ከመይ ፀኒሕካ ተዓዲ እስከ ቅድ መጀመርያ ናትካ ብዛዕባ ኤርትራ ዝነበረ ብደረጃ መናብሮ ህዝቢ ኤርትራ ምዝ ሕጂ ዘለናዮ ኢንቫይሮንመንት እስከ ንገረኒ ድሕሪኡ ኣብቲ ናይ ኤርትራ ዝምልከት ሕቶታት ኣለዋኒ ሓደ ሰለስተ ብሓፂሩ እቲ ኩሉ ግዜ እቲ መድረክ እንዲኻ ትሪኦ ወይ ከዓ እቲ መድረኻት ኢኻ ትርኢ ሕጂ ብዓይኒ ሴኪሪቲ ትበፂሕና ዘለና መድረክ እንታይ ይመስል ምስቲ ናይ ኢትዮጵያ ተሓሒዝካ እዚ ኣገዳሲ ኣርእስቲ ንባዕሉ እንታይ እዩ እቲ ኣብ ኢትዮጵያ ዘሎ ኩነታት ንዓና ይፀልወና እዩ መንግስቲ ኤርትራ ዝወስዶ ምስ ሴኪሪቲ ሪሌትድ ወይ ከዓ ምስ ሴኪሪቲ ዝተተሓሓዘ ኣብዚ ግዜ እዚ ኣብ ኢትዮጵያ ሓደ urgent ወይ ከዓ ህፁፅ ዝኾነ ምዕባለ ኣሎ እሱ ከዓ ኣብይ ንኢትዮጵያ ክቆፃፀረሉ ኣብ ዘይክእል ደረጃ በፂሕሎ ፈፂሙ ብጀካታ ውስንቲ ኣካል ናይ ኢትዮጵያ ዳርጋ ንመብዛሕትኡ ኣካል ናይ ኢትዮጵያ ይቆፃፀረን እዩ ኤሌክሽን ናይ ኢትዮጵያ ካብዛ ወርሒ እዚኣ ካብዛ ዘላ ወርሒ ጁን ወርሒ 6 ንዓመታ ጁን ኤሌክሽን ክግበር ኣለዎ ኣብ ኢትዮጵያ ሕጂ ኤሌክሽን እንድሕር ክገብር ኮይኑ ብኢትዮጵያ ኤሌክሽን ክገብር ነቲ ከባቢ ክቆፃፀሮ ክኽእል ኣለዎ ነቲ ሃገር ክቆፃፀሮ ተቐባልነት ክህልዎ ክኽእል ኣለዎ ማንዴት ክህልዎ ከም መራሒ ተቐባልነት ክህልዎ ሕጂ እዚ ሓደ ኣካል ናቱ እቲ ምቁፅፃር ስለ ዘይብሉ እዩ ካልኣይ ኣካል ዓብዪ ኣካል ናቱ እቲ ሃገር ተገማሚዑ ኣሎ ብሪጅን ኩሉ ብክቃዶ ብደይከል ኣካይዳ ይድኸይድ ኣሎ ሕጂ እዚ እንታይ ኣማራፂ ኣለዎ ነዚ ንዓብ ነዚ ካብዚ ንክድሕንሲ እንታይ ኣማራፂ ኣለዎ ንዓብ ኤሌክሽን ክገብር ኣይክእልን እዩ ቁፅፅር የብሉን ኣብ ኣዲስ ኣበባ ጥራይ ኤሌክሽን ክገብር ትኽእል ስ ናምበር ዋን እንታይ ዝበሃል ሕጂ እሳኻ ለጅት መሲ ኣይተወነ ምክንያቱ ካልእ ኢትዮጵያ ልዓንቲ ክሳ ክገብር ኣይክእልን ሕጂ ነዚ ንክገብር ሓደ ኢመርጀንሲ ሲቹዌሽን ወይ ብውሽጢ ሃገር ወይ ብደገ ክፈጥር ክኽእል ኣለዎ እቲ ገምጋም ኣብኡ ክመፅእ ከሎ እቲ ኢመርጀንሲ ሲቹዌሽን ክፈጥር ትኽእል ወይ ንጅቡቲ ኣታክ ክገብር ወይ ኣብ ሱዳን ኩነታት ትፈጥር ኣብ ሱዳን ፈቲኑ ኣይኮነሉን ኣብ ኤርትራ እቲ ኩነታት ክገብር ትኽእል ሕጂ ንዑ ንምግባር ከዓ ንትግራይ ክሕዝ ኣለዎ ንትግራይ ሒዙ ንኤርትራ ከም መበገሲ ገይሩ ዝገብሮ ሕጂ መንግስቲ ኤርትራ ዝሃቦ ግብረ መሲ ተኸቲሉ ካብኡ ዝመፀ ፅምዶ ዝበሃል ነገራት ንሪኦ ኣለና ኩለና ሕጂ እዚ ዓብ ነገር እዩ ዓብ ምዕባለ እዩ እዚ ነቲ ናትና ሴኪሪቲ
أبزل على درجة بصحة مالتي جن حافشوا أنصاروا تعويش تهجر دلو مع بعض اختري كلها من قصير ترى من تاي انفستيجير زي حالة في سنة 15 عام 3 عام أب حاسبتات دامس مقدتات أب education أب عطانا أب كله هجي انتاي جيرو كله دي حاسبتات نت agricultural sector نايرترا أبزر على درجة بتحوه مرتب إيرترا دلو حرشة وفرياتات vegetables بولو زي حملت بولو فروتاتات بولو أغلب بولو كبت بولو زي بعد دي تعدني حجي انتاي توسخ هو مايك أمسلو حجي انتاي توسخ هو electricity ماينالو حجي انت أبيت خيط أب ريستورانت تتخيط أب ريستورانت زي كله ريستورانت دي بلهم عينة مقبيل لهم ريفريجريشن لهم سولار لهم حجي انتاي مبالي زي نجارزي حد أكل نايتي إيكونومي بخمي جرين كأس كم زلوا تري أب كله إيرترا تاريخ خا تي منجستي نقول بستمع مع عراري ما قد تتخيس لسان حب حكمنا ولا بتمرت ولا أتي منجستي بحافة شو ندات دخل له خناتات متسيول له حجي تناي بزنس سيكتورز كلها على كله حجي بزنس سيكتورز كم تدخل له استفر على بزنس سيكتورز حجي توريزم نعب نتبله توريزم نهرك ما تدخل له أنت أبدأ له أكلنا إيرتراوي حدا نا إيرترا هيوت كون دخل بناتي تعزبت مالتي إيرترا كاب حجن نيو knowledge based economy knowledge based كله نجر حكمنا ولا حرشة ولا كله أبفلت تمسرتي جاء أبدأ له بزعما أبي إيرترا له كله مهوري حجي هاي سكول وده يخاطري كله وحنسب أبي إيرترا literacy rate نا إيرترا بيبتش الحمد لله حكمنا فارماسي تخيل قال كله حسري كله أبزر على درجة لنا يكون كنت له هو عاوزين شجرات لنا ما بزح شجرات لنا جن تي زهرة له تي trajectory وكات كايدان أنت كم بس بقليل بزن حركة السكترز كتريها هجي زي من رجعات كم تخلونه أمريكا injection كم تخلو نحن خلنا مصون خيال حيلي موت عبد الجر له مور إيرتراوي مور ريسورس له إيرتراوي نتونا كحواسه ندهر كيلوس قاب كندي تمغيرات كنت في كون خير نازل نقبر جن قربات كنكون كنكلا لنا قربتنا جن أنا عيران ندلله بتسمع عيران ندلله أبو كمان أتحسس فيقول أنت حزبنا بتسمع معناته كله أغلبه خمسة عن تبي يقولون نورك أبزن كل تستوسنا بنا إثيوبيا بستسقاتنا إيرترا استوسنا رأس لزخنة رياكتيف كاس لزخنة مسرتات كان كما مسرتها كايدة بتنزل على درجة سلزي جمرنا إمارتي وزي أنا حاجة بتزمت زلوا عدل صح نقول إيرترا من تنكن حواسه حجي ناي جدا بو حاسبنا نابون سرحلو كله قالبنا نابو حاسبنا نابون سرحلو خنتات كنفتر كنكلا لنا زيادة زعامة من الأختنا تيدله يا اوكي اجيت زي ولا حنتي زو السقليه بلون نصر زخونه ملختيو جن ابزي حدا نجر كالو وتي حسابنا اتليست ابزي channel زي تبقسونا انفستمنت نبعد قص كمطمات ابتي ابيتنا يتقطبا إدنا محواس درجة every single day mention كي قبرنا ينحلفني أنا عزتن كفارسي ولا مس زيناتات نبوة مزازة مارسنا كل جزء نوعتات تنكف كنقبرن فتنا closing زعبا إيرترا نزارب يمرت يعني جن president إيرترا أبزع عمت زيا بنصور دقزوا الحزبي أكلنا يتقطبا في الدشة زوباتات كم دما كم حد حيلي كال دما مكل خالنا إيرترا كم كالاي سالساي دما دياسبورا مزكلة تحيلتات إيدم قوانتم كوينو كسرح كم زلوون نزد ما أبزن تريفن زلوا معلتات وديوم أما فارقنا 2025 أب جولاي بيلو جميرو قال announcement تقبرو خمس خلو وي ونسرحنا practically تقبرو خمس خلون قال يسلو نسخة كابتمز أوتس أن حكا كونتات أمن التوريزم تبلا لغا tourism is a very important again تزبي أبدأ جزء الحزبنا غامر دايد اللي أبدأ جزء الأوروبان أمريكان زلو حزبنا 80% ولا اللي وانت بالكايو professional سبيو دموستنيا سرحتنيا so a business كاتو وي أبكالو كاتو
ጋይደንስ ዘድልዮ ኢንፎርሜሽን ዘድልዮ ብዙ ነገራት ናቪጌት ንክገብሮ ዘሎ ክትርዳኣሉ ክትከል ኣለካ ጀስት ቫኬሽን ግዜ ቡክ ገይሩ ጥራይ ክኸይድ ዝኽእል እሞ ምስኡ ድማ ብዙ ስራሓት ከሳልጥ እዩ ዝደሊ ክኸይድ ከሎ ስለዚ ኣብዚ እቲ መንግስቲ ኤርትራ ንጹር ዝኾነ ፖሊሲ ሪኳየርመንትስ ክገብሮ ዘለዎ ክውስኾ ዘለዎ ክገብሮ ዘለዎ ኢሉ መሰረት ክትሕግዞስ ኣለካ እቲ ሰብ ምንታን ናብቲ ንደልዮ ዘለና ንክኸይድ ብዙሕ ነገር ክግበር ከም ዘሎ ኮይኑ ይስማዓናነ ምክንያቱ ኣብ ዝኾነ ዓዲ እውን ከምኡ ኣብ ዝኾነ ትካል እውን ከምኡ ንሓደ ሰብ ኢንቨስት ክገብር እንድሕር ትደልዮ ኣለኻ መጀመርያ እንታይ እዩ እቲ ንሱ ከማለዎ ዘለዎ ተደጋጋሚ ክትነግሮ ኣለካ ኣክሰሰብል ክኾን ኣለዎ እዚ ሓበሬታ እዚ ካልኣይ ኣበይ እዩ ኢንቨስት ክገብር ዝኽእል ኣይናይ እዩ ዝፍቀደሉ ኣብዚ ሕጂ ኤርትራ ዘላቶ ኩነታት ኣይናይ እቲ ፕራዮሪቲ ዝውሃቦ ሴክተርስ ኣይነት እዮም ከቶም ምናልባት ምስ ግዜ ክሕሰበሎም ዘለዎ እዚ ኣብዚታት መብርሂ ከም ዝደሊ እቲ ሰብ ይርዳእካ እዩ ወላ እውን ድሕሪ ዓመት ክገብሮ እንተኮይኑ ወላ እቲ ፕራክቲካል ኢንቨስትመንት ድሕሪ ዓመት ክጅመር እዩ ተባሂሉ ሕጂ ግን ንክሓስበሉ እውን ጋይደንስ ክትበ ክትክእል ኣለካ ንስኻ ምስቲ ዝፀናሕካዮ ኣቡ ምናልባት ምስቲ ማሕበረ ኮማዊ ናይ ኣገባብ ናይ ኣሜሪካ እውን ፅቡቅ ዝኾነ ዝምድና ስለ ዘለካ እንታይ ዝወፀ መጀመርያ መልእክቲ ናይ ፕሬዚደንት ብኸመይ ኣንቢብካዮ ንታሕቲ ገፁ ክወርድ ከለኹ እንታይ ትፅቢታት ኣለካ ነዚ ኣነ ዝብሎ ዝነበርኩ ብኸመይ ኣድረስ ክንገብሮ ንኽእል ወላ ኣገዳሲ ኣነ ቱሪዝም ዝበልኩ ከም ኣብነት እምበር ብዙሕ ሴክተርስ እዩ ዘሎ ሕክምና ኣሎ ሕጂ ካብ ዘለዉ ከም በዓል ዳክተር መንግስት ካብ ዝኸይዱ ብዙሕ ሓበርክቶታት ትገብር ናይ ሕክምና ኣብ ዘለዉ ናይ ሓበነ ኤሪ ዝበሃል ግሩፕ ኣሎ ዶክተራት ከምኡውን ቅዱሳት ኤርትራውያን ነቲ ናይ ኤርትራውያን ስንኩላት ክስታይ ንምግባር ሕጂ እሱ ንባዕሉ ሓደ ሴክተር እቲ ናይ ስንኩላን ክትብል ከለካ ኣብ ኤርትራ ሕጂ እቲ ኣክሰስብል እናብራ የለን ንሕናኻ ከም ናይ ዓለም ህዝቢ እቲ ናትና ኣክሰስብል ከም ናይ ስንኩላት ኣብ ኩሉ ክህልው ኣለዎ እዚ ሓደ ንገዛእ እርሱ ዓብ ሴክተር እዩ ስፖርት በሎ ካልቸር በሎ ዝተፈላለዩ መዳያት ሕጂ ኣብ ኩሉ ክንዋሳእ ንኽእል ኢና ሕጂ ክልተ ነገር እዩ ዘሎ ተቐዳመይቲ ነገር ብዛዕባ ናይ ፕሬዚደንት ኢሳያስ ዝበሎ ሕጂ ህዝብና እንታይ ዝኸውን ዘሎ መሲሉካ ተፀባየ ኢሉ መንግስቲ ኤርትራ ከምዚ እንድሕር ኢሉና ከምዚ ክንገብር ኢና ዝብላ ተሓሳስባ ኣሎ ሕጂ ካብኡ ክንወፅእ ክንከል ኣለና መንግስቲ ኤርትራ ስርሑ ይሰርሕ ኣሎ እቲ ህይወት ናይ ህዝቢ ኤርትራ ብካይድኦ ይኸይድ ኣሎ ሕጂ ንሕና ግን ኣብ ደገ ክንገብሮ ዘለና ምስቲ ኣብ ሃገር ዘሎ ፅባሕ ንጎ ገለ ነገር ኣውፅኡ መንግስቲ ኤርትራ ባዕልና እንድሕር ኢንዲቪጁዋል ከምዚ ሕጂ ዘለና ኢንዲቪጁዋል እንድሕር ኮይኑ ዋላ ሓንቲ ክነድማዕ ኣይንኽእልና ኣብዚ ግን መቐርቦታት ጌርና በብናትና ሴክተራት ብሕክምና ይኹን ብፊዚክስ ይኹን ብካልቸር ይኹን ብዝተፈላለዩ መዳያት እንድሕር ተቐሪብና ፀኒሕና ብዝላዕለ ደረጃ ማለት እዩ ነቲ ነገር ክንሕወሶ ንኽእል ኣብዚኣ ሓንቲ ዓባይ ነጥብላ ኩልና ክንግንዘባ ዘለና በዚ ዘሎ ደረጃ ናይ ህይወትና ክንርኢ የብልናን ህይወትና በቲ ካልኣይ ጀነሬሽን ሳልሳይ ጀነሬሽን ኤርትራ እቲ ሌጋሲ ናትና እቲ ንዕኦም ንገድፈሎም ኣነ ዝፅሕፎ መፅሓፍቲ ንዓይ ይኹንኩን ወይ ንክስታ ኣይኮንን ፅባሕ ንጎ በዚ ተወኪሶም እዚ መወከሱ ንክኸውን ነቶም ዝመፅ ዘለዎ ጀነሬሽን 2-3 ጀነሬሽን ካብኡ ሓሊፍካ ሕጂ እቲ ንሕና ንገብሮ እቲ ንሕና ንሰርሖ ስራሕ ኣብዚ ግዜ እዚ ኣብ ደገ ጥራይ ኣብ ውሽጢ ጥራይ ደይኮነ ኣብ ደገ እውን ጀነሬሽናል ዌልት ወይ ከዓ ሓንሳብ ደይኮነ ንሓዋሩ ነቕ ደየብለና ናይ ሓቲ መሰረታት ክንፈጥር ክንክእል ኣለና ነዚ ንምግባር ክንደራጀው ክንክእል ኣለና ንዑ ክንሰርሓሉ ሕጂ እቲ ናይ መንግስቲ ኤርትራ ክመፅእ ከሎ ፅቡቅ ወረ ኢንቨስቲ ግበሩ ገዛእትኩም ስርሑ ክበሃል ከሎ ናይ ገዛ ኣርስና መገድታት ንሰርሕ ሕጂ ሓደ ካብቲ ፅቡቅ ተበግሶታት ዝረኣኽቦ ኣብ ኣስመራ ናይ ኤርትራን ኣሜሪካን ተመለስቲ ትበሃል ቦታ ነይራ ኣብቲ ጥቓ ቤት ፍርዲ ሕጂ ብኡ ከይደ ይረኽቦም ሓደ ግዜ ፕሬዘንቴሽን ገብር ገለ ከምዚ እንታይ ዝበሃል ማለት እዩ ሕጂ ንመጀመርያ ግዜ ነታ ናይ ኤርትራን ኣሜሪካን ተመለስቲ ትበሃል ንሙሉእ ዓለም ንክገብርዋ ይፅዕሩ ማለት እዩ እቲ ናይ ዓለም ናይ ሙሉእ ዓለም ናይ ዲያስፖራ ነገራት ገብርዎ ይፅዕሩ ማለት እዩ ሕጂ እንታይ እዩ ኣብዚ ዘሎ ቢዝነስስ ምስ ኣብ ኤርትራ ዘሎ ኣብዚ ዘሎ ኦርጋናይዜሽንስ ምስ ኣብ ኤርትራ ዘሎ ኦርጋናይዜሽንስ ኣብዚ ዘሎ ህዝቢ ከዓ ባዕሉ ብደገ ኣብ ደገ ዘሎ ከዓ ምስ ሙሉእ ዓለም ዘሎ ኤርትራ ዝራኸበሉ ኩነታት ክፈጥር ክኽእል ኣሎ ሕጂ ኣነ ሓደ ክልተ ነገራት ኣሎ ነዚ ዝገበርክዎ ንኽጠዓዓሚ ኢለ ቀሲልና ሓደ መዓልቲ እንድሕር ፀውዒካኒ ክንዘራርብ ንኽእል ኢና ብዛዕባኡ ጥራይ ፎካስ ጌርና ክንዘራርብ ንኽእል ኢና ግን ሓፈሻዊ መንግስቲ ኤርትራ ከምዚ ክገብር ኢልና እንድሕር ተፀቢና
ከምዚ ብዛዕባ ንብስና ጥራይና ንሓስብ ዘለና እንድሕር ብዛዕባ ኣብ ኤርትራ እንታይ ግበር ኣለሞ ብንሕና ከም ህዝቢ መጠን ብኸመይ ንዋሳእ ንኽእል ነዚ ግን ክንቅረበሉ ክንክእል ኣለና ስለዚ እተን ኣርእስትታት ብክልተ ጌርና ተፈለናየን ፅቡቅ እምበር ኣነ እቲ ፕረዚደንት ኢሳያስ መጀመርያ ግዜ ከምኡ ኢሉ ክዛረብ ከሎ ናበይ ይኸይድ ከም ዘሎ እቲ ኩነታት ነቲ ኩነታት ነቲ ናይ ኢትዮጵያ ኩነታት እንድሕር ሓንሳብ ክንቆፃፀሮ ክኢልና ነቲ ናይ ዓለም ኩነታት ተቆፃፂርና ኣለና ቴክ ኦፍ ክገብር ከለካ ንዓና ብሃንደበት ከም ድሕዘና ጥርጥር የብለይ እዚ ፍልጠት ኣለና ዕድል ኣለና ነቲ ዕድላትና ክንጥቀመሉ ብኡ ክንሓስብ ክንክእል ኣለና ነዚ ንምግባር ኢኻ ነዚ መፅሓፍቲ ፅሒፈዮ ፅባሕ ቀዳም ኣብ ዋሽንግተን ዲሲ ኣብቲ ኢሲሲ መኽፈቲ ገብረላ ኣለኹ ብዛዕባ እዚ ከምዚታት ኣርእስቲ ብዙሕ ክዛረበ ደቅኹም ሒዝኩሞም ምፁ ብእንግሊሽ ገይረ ክዛረቦም ምኽእል እየ ትግርኛ ገይረ ክዛረቦም ምኽእል እየ ክንዘራረብ ንኽእል ኢና ንስኻትኩም ደቅኹም ተሪኦም ፅኹሞም ከዓ ደቅኹም እንድሕር ፓርቲስፔት ገይሮም ንስኻትኩም ጥራይ መፂኹም ከድኩም ክትዛረቦም ከለኹም ክርድእኹም እውን ኣይኮኑን እዮም ስለዚ እቲ ምስቲ ዘሎ ሕብረተሰብ ከተተሓሓዝዎ ክትክእሉ ኣለኩም ኣምፅዎም ኣርእይዎም እንታይ ንገብር ከም ዘለና ወፃእተኛታት ደቂ ዓድኹም ጎረባብትኹም ዓድምዎም ብዛዕባ ኤርትራ ዝዝረብ ብዛዕባ ታሪክ ናይ ኤርትራ ዝዝረብ ዘሎ ነዚ ንምፍላጥ እዩ ሲ ከዓ እቲ ፓብሊክ ዲፕሎማሲ ከምዚ ኣይድብለኩም ብጣዕሚ ፅብቕቲ እማ ምስቲ ንስኻ ትዛረቦ ዘለኻ ካብ ኣሜሪካ ምስቲ ፌስቲቫልኩም ከማን ሓንቲ ሓበሬታ ተሰዲዳትለይ ነይራ ንሳ ድማ ኣብቲ ፌስቲቫል ዝሽየጥ መጋዚን ከም ዘሎን እቲ መጋዚን ድማ ቢዝነስ ዘለኩም ኤርትራውያን ኣድቨርታይዝመንት ንክትገብሩ ኣብ ዝተፈላለየ ኣብ ኦክላንድ ዝግበር ድዩ ዋላ ኣብ ካልእ ኣብ ኣሜሪካ ዝግበር እዩ ኣብታ መፅሄት ትወፅእ ናትኩም ቢዝነስ ከተላልዩ ትደልዩ ሰባት ኣለኹም ናብ ዳንኤል ተኽላይ ዋን ኔሽን ትብል እታ ፌስቡክ ኣካውንት ናቱ ነጊሩኒ ነይሩ ንግረ መንገድኹም እማ እውን ኣብ ኣሜሪካ ስለ ዘሎ ምስቲ ኣርእስቲ ፅቡቅ ክኸይ ስለ ዝኽእል ሜንሽን ግበሮ ኢሉኒ ነይሩ ብሓፈሻ ኣማኑኤል እንተዝከኣል ነይሩ እውን ኣብ ኩለን ፌስቲቫላት ናይ ኤርትራ ክትዘውር እንተዝከኣል ነይሩ እውን ኣይ ቲንክ ምስቲ ናትካ ስራሕ ብዙሕ ስራሕ ክግበር ምኻኣለ ዝብል እምነት ኣለኒ ግን ኔክስት ደርጋ ሕቶታተይ እናወዳኹ እንደ ዝኸይድ ዘለኹ ሓንቲ ንዓኻ ዝያዳ ክሓተካ ደልየ ዘለኹ ኣርእስቲ እንታይ ኣላ ነብዛ ኣርእስቲ ከይከድካ ከለካ ኣነ ሼር ዘ ስክሪን ክገብር ክእል እየ የስ ጎ ሄድ ፕሊዝ ሓንሳባ ሃርኤካ መጀመርያ እሞ ካልእ እቲ ናቀፀልካ የስ ካሓተካ ኢለኩም ኩና ካልእ እናገበርኩ ክስአነ ስለ ዝኾንኩ ኢለ ፕሮብለም ቴክ ዮር ታይም ሓደ ግዜ ቁሩብ ግዜ ወስ እዚኣ ትሪእዋ ዘለኹም ኣይ ጋት ኢት እዛ ትሪእዋ ዘለኹም ፅንሓኒ ኣነ ክቕይረ ስክሪን ናተይ ክቕይረ ነዚያ ካ ከውርዳ ኣለኒ ድሕሪ ናትካ መፅያ ኣላቡ remove from studio okay then ናትካ ክሰቕላ ኣለኒ yes መፅኻ ኣለካ ሕጂ እማ መፅያ ኣለታ ሸር ጌርካ ደላ እዚኣ ትሪእዋ ዘለኹም ኤርትራ ኢንፎ እያ ትብል ኤርትራ ኢንፎ ዳት ካም ኤሪትራ ኢንፎርሜሽን ዳት ካም ትብል ሕጂ ኣብዚ ዘሎ connecting Eritrean businesses with the Eritrean info how ኩሉ እዚ ናይ ኤርትራውያን ቢዝነስ ኣብ ደገ ዘሎ ኣብ ኤርትራ ክሳኽ ገብር ጀሚረ ኣለኹ ማለት እዩ ክምዝግቦ ጀሚረ ኣለኹ ማለት እዩ ሕጂ እዚኣ ኤርትራ ኢንፎ ጥራይ ኣይኮነትን ኤርትራ ኢንፎርሜሽን እንድሕር ኢልካ ወይ ከዓ ኤሪትራ የሎ ፔጅስ ተልካ ኩሉ ኣብዚኣ ኢኻ ተምፅኣካ ሕጂ ኣብ ሙሉእ ዓለም ዘሎ ቢዝነስ ኣብዚኣ ከኣቱ ይኽእል እዩ ኣብዚኣ ሬጅስተር ክገብር ይኽእል እዩ እዛ ዌብሳይት ካብ ትገብራ ዓመት ሕሊፋ ኣብዚ ንኸብፅሓ ንወይ ግዜ ስዒረላ ፅዒረላ ሕጂ ብዙሕ ነገራት ኣለዋ መፅሓፍቲ ሕጂ ኣብ ኤርትራ ዘሎ መፅሓፍቲ ኣብዚ ከኣቱ ይኽእል እዩ ናተይ መፅሓፍቲ ኣብዚ እትየ ኣለኹ ናይ ብዙሕ ካልእ ናይ በዓል ዶክተር በረኸት ከም ዝናገበርኩ ኣብ ሙሉእ ዓለም ዘሎ መፅሓፍቲ ከምኡ ክንገብር ንኽእል ኢና ናይ ኤምባሲስ ኣብ ኩሉ ናይ ኤርትራ ኤምባሲስ ዘለው ኣብዚ መፂኻ ኣብ ኣፍሪቃ ዘሎ ይኹን ኣብ ኤርትራ ዘሎ ኩሉ ናይ ኤርትራ ኢንፎርሜሽን ኒውስ በሎ ገለ ነዚ ንክገብር ክስታይ ገይረ ኣለኹ ወዲየ ኣለኹ ሰሪሐሉስ ኣብ ፅቡቅ ደረጃ በፂሑ ኣሎ ማለት እዩ ኣብ ዝለዓለ ደረጃ በፂሑ ኣሎ ሕጂ ኩሉ ግዜ ሊስትድ ንክኾነልኩም ኣብቲ ኤርትራ የሎ ፔጅስ ይኹን ኣብቲ ኤርትራ ኢንፎርሜሽን ትራቨል ይኹን ኣብ ሙሉእ ዓለም ዘለኹም
كسدوا لي تقول لكم تلاتكم انفورميشن حجي قلتيبه كجبرتي ناتي ريسورسز عبد جزء زي متحف بروموت قبل شلازر له عب كله تورس لازم قبل حجي رح توسات خيرها إريترا إنفو إريترا إنفورميشن and إريترا يلو بيجز كله نبدي متى حجي بزحات بزنسز هبز ريجستر قبل له ناتكم انفورميشن سلي يكون ويب سايت يكون قال خسدوا لي تقول لكم أبدي عم مكمل عالم ريجستر غيركم حجنا عملت فيستيفال قبل له كذا كيرا تخلي خلحاني you can stop sharing now. Yeah. I'll stop sharing. Okay. هيك الله زي كابد قبرت أني حيو نتى بزنسات نتناتنا بزنس نتوركس نمسرات نحالوت بزنسات كزاربت أني حجي أبزها يلو كستايت رايد يكونه أب يوتيوب هلو أب متشمو أب كله أب تيك توك أب كلهم جبرينا لذي زا ريخ مادر لهم إلترا إنفورميشن بزح كتقل لكم تخيلها كل جزء وناتكم بزنس ريجستر كون نخيليو جينا بنت على نظام كلهم اب سان فرانسيسكو لو باوكلاند لو إيرتراويان بزنسز ابز ريجستر ندرجرم ابز عن فيستيفال يخونا بعد نصانت ابو خلونا إيرترا بزنس ابيكم زر لفلطوا خلو سلازي كلهم تبعوا در لهم ريجستر غبروا ابيكم زر لهم بشم بناي كاليفورنيا فيستيفال بزنس سيلا خص لكم خيلي سلازي تيناتنا كم زغير كان تيناتنا كايدا متمار بأفتر هاي يكون أبصرح أبجور خنا وعلهم كلا لنا معناته تمزد لنا بزنسز راح نقول كاب أمريكان إيرترا حزنا ممكن كيد ندهر كوينا كم إنفسترز ندهر كات كوينا حجي خنا فعلت ممكن كلا لنا لتم كالوت بزنسز كحجزوهم دهر كيلو دالي خوينا بنزجرنا خنا حجزوهم كنا خالي ناس لذي أقداسي سلذ خنا ريجستر جوارو دحري بوخن الرحبة لنا خل كنتات نفتر مالتي لذي بزوحر استاتيو كنسر حلو دلنا بحدا نجار هيكونن كلنا بخلتنا سقابت هذا لنا سرحنا نسرح مالتي يا ولا انت توسخه نجريه بالله باي ذا واي زي نجرات زي كم حبره السب ابزح نجرات دنقوي الناس لزلنا نمبر نسخه يكون كمان كتنغرو زغباكا تدليو كركب زلو اقدسي حبريتاي جن اب مجمريا كفالنا تزبي كدف الله كانت مقارتنا يزي تكنولوجي كساب ابو ريلي ابو وش طلق كساب نبل مبزحتو بيزنسات ناتنا بغونت يو ناي إيرتراويان كريو خلقو ابتي ناي تكنولوجي زلنا ركات قرب غدل يبلنا ولا تسرح بمولو ناغبرنا يخلنا تكنولوجي نتنغراتنا كقلاطفو ناخالو خلو بزح اي نتقملونينا ويون كندوز اكتر ريسورس وي غزي انفست اي نغبرنا اما اموداتا كفال مزو كله نسخه إيرترا خيتكا زرا خايو تسفا زهبكا مستاب كبابينا زلو علمنا ابزبن دونالد ترامب تخلو زلا ناي اي بحري يكون ناي قرن افريقيا كونتات مزحج زلو ጭራ ናይ ተስፋ ንብሎ ዘለና ኩሉ ኣተሓሒዝካ ነዚ ተዓዛብናትና እንታይ መልእኽቲ ከተመሓላለፍ ትኽእል ጀስታ ከም ክሎዚንግ ስቴትመንት ክንገብራው ንሳ ናትካ መተሓሳሰቢ والله اذا دمصي كده عندي حاجه اخي لو عندي anyway صبغ الله تي قداماي ነገር أغالبوناي ناتنا energy ناتنا تأمتي ناتنا focus أبيك خيدالو زهانة صوري generational ندكنا دخون مسرات مقدافي كابود عبي سراح يلن نايز خلي يتراو سراح زيو نازل اختقبر كما وقدايات كحتم معنا عليك تقلال لك بوتا خاب دقة أبي إرترا بمول عالم أنتي كم هانو كتفلت كترداء كتقل علىك كم حزب متى إيه مناي بوليتيكا جزية أبدقة بوليتيكا قال تعرفوا جزية تصبوا عندي جن نسبين نبت آخر عن تدتك كم نجار يقولون والثاني مستحبرة السبت اللي خايب ببزل اللي خايب حبرة السبت ثلاث كابوتا ببزل على درجة بهم يجري بتصح أبنتات ناي Jewish Americans Muslims around the world هي بعد إنجليز هجي 4 مليون دخلوا همان مسلمنا ده عملوا سوات له كلهم ميرات
ኣብቲ ዓዲ ዘሎ ሕጂ ዝተፈላለዩ ቦታታት ሜየራት ናይ ዓባብ ዓዲ እንግሊዝ ዘለው ኣብቲ ምእመናን ምስልምና ዘለው ብዙሕ ኣበርክቶ ኣለዎ ኣብቲ ፖለቲካ ህንዲ ዝገብርዎ ዘለው ርኢ ናትና ሓይሊ ጥሙር ስለ ዝኾነ ኣብቲ ኣቓልቦና ኣብቲ እንደልዮ ኣርእስትታት ምስ ዝኸውን እቲ ከነድምዖ ንኽእል ነገራት ቀሊል ኣይኮነን ስለዚ ምቅንናዕ ኣብ ርእስና ክህልወና የብሉን ንሕና ኩሉ ግዜ ክንተሓባበር ክንክእል ኣለና ሓደ ሰብ ሓደ ነገር ከበግስ ከሎ ንዕኡ ከመይ ጌርና ኣብ ዝለዓለ ደረጃ ንክበፅሕ ብዝኾነ ይኹን ነገር ምትሕብባራት ክንገብር ክንክእል ኣለና ኣንፃሩ ክንሰርሕ የብልናን እቲ ኮማዊ ጉዳያትና ከዓ ኣብ ዝለዓለ ደረጃ ከነብፅሖ ክንክእል ኣለና ሕጂ ነዚ ንምግባር ኣነ ብወገነይ እቲ ዝገብሮ ነገር ገብር ኣለኹ ኣብ ፅባሕ ንጎ ፅባሕ ሰንበት ፅባሕ ቀዳም ኣምሰሪ ኣብ ኢሲሲ ኣብ ዋሽንግተን ዲሲ መፅሓፍ ክስታይ ገብር ኣለኹ የመርቕ ኣለኹ ይፍርም ኣለኹ መፂኹም ይህም ይህን ተባሃሉ ምሳይ መን ምዃንኩም ተላለዩ ቢዝነስ ተለኩም መፂኹም ተላለዩ ምሳይ ብዛዕባ ጉዳያትና ንክንዛረብ ደቅና ነምፃዮም ንዘራረብ እዚ እቲ ዋና ነገር መፅሓፍ ከዓ ተጠቐሙሉ ነቶም ወፃእተኛታት ሃብዎም እቲ ኣነ ዝረኽቦ እንታይ ዝበሃል ግብረ መልሲ ካብ ወፃእተኛታት ሕጂ ትማልስ ካብ ሓደ ዓዲ ከምዚ እንታይ እዩ የገርም እዩ ካብ ሓደ ከምዚ ዩሮፒያን ካንትሪስ እዩ ካብዚ ስሎቫኪያ ግንምታት ዓይነት እያ ጽሒፎም ንሕና ንኤርትራ ንመላለስ ኢና መፅሓፍ ንደሊ ነርና ናይ ኤርትራ ረኺብና ንመጀመርያ ግዜ ሕጂ ብጣዕሚ ፈቲና እሞስ ኣብዚ ስበዓልና ክነሓትም ዶ ንኽእል ኢና ብወገድና ኢሎም ሕጂ ኣነ መለስኩሎምን ኣለኹ ምክንያቱም ነገራት ክመፅእ ክገብሩ ኣይደልዮም እኔ ምክንያቱ ኣነ ባዕለይ ዝቆፃፀሮ ነገር ክገብር እየ ዝደሊ ኤኒወይ እቲ ኣብ ዓለም ስቶም ኤምባሲታት ይኹን ዝተፈላለዩ መገድታት ተዛሪበ ዝረኣኽቦ ነገር እቲ ናይ ፅሑፍ ኣበርክቶ ቀሊል ኣይኮነን ዝሓለፈ 4 ዓመት 5 ዓመት እዛ መፅሓፍ እዚኣ ትሪእዋ ዘለኹም ደይ በፅሓ ደይ ነዞም ኩሎም ኣብ መራሕቲ ኣብ ሜሪላንድ ዘለው ኣብ ገለ ዘለው ሂብናዮም ኢና ባዕልና ብክስታይና ነህቦም ሕጂ እቲ ዝገብሮ ስምብራት ቀሊል ኣይኮነን ብዛዕባ ኤርትራ ፈልጡ ሕጂ ሓደ ካብቶም ድሃብናዮም ሲ እዚ ጋቨርነር ናይ ምንሽሙ ናይ ሜሪላንድ ዘሎ ንሱ እዩ ምስ ሓደ ኤርትራዊ ብደንቢ ይፋለጥ እሱ ፀዊዕዎ በዓል ነርና ብሜሪላንድ ናይ ኢንተርናሽናል በዓል ነይሩ መፂ ሂብናዮም ኩሎም ዞም ኣብ ኮንግረስመን ናይ ሜሪላንድ ዘለዎ መፂኦም ኣብኡ ዘሎ ኣብቲ ኮሚኒቲ ዘለዎ ክስታይ መፂኦም ከምኡ ጌርና ሕጂ እቲ ናትኩም ምፍላጥ እቲ ናትኩም ታሪክ እቲ ናትኩም ባህሊ እቲ ናትኩም ክስታይ ምፍላጥ ናይ ኩልና ሓላፍነት ስለ ዝኾነ ኩለና ብሓንሳብ ኣብዚ ግዜ እዚ ብሓንሳብ ንሰርሓሉ ናይ ፖለቲካ ግዜ ይኮነን ናይ ኢኮኖሚ ግዜ ናይ ኮሚኒቲ ጉዳያት ናይ ደቅና ከመይ ጌርና ብዝለዓለ ደረጃ ነብፅሓሉ ኩነታት እዩ ዘሎ ንምባል ብሪልያንት ማ ኣሚን ናይ ብሓቂ ሓደ ካብቲ ንዓይ እውን ብግሊ ብዘይከኣል ዓለም ዝመሃረንን ኣገዳሲ ሓበሬታ ዝረኸብ ኩሉ ምሸት ኮይኑ ረኺበ ትዕላልናትካ ስፔሻሊ እቲ ምስ ዩኤስ ኤምባሲ ዝገበርከዮ ምስ ካልእ ናይ ኤርትራ ኣገዳሲ ከም ሃገር ዘድልየልና ከም ህዝቢ ዘድልየና እዮ ሓላፍነት ወሲድካ ግዜ ሰዊእካ ዝገበርካዮ ልዕሊ ኩሉ ድማ ንዑ ንክትገብር እውን ሌጂቲመሲ ዝህበካ ኣካዳሚካዊ ብቅዓት ምስቲ ንስኻ ትዛረቦ ዘለካ ዝኸይድ ታሪካዊ ዓብዪ ኣስተዋፅኦ ዘለዎ መፅሓፍካ ንሓዋሩ ሌገስናትካ ተዘካሪ ስራሕ ኢኻ ሰሪሕካ ዘለካ ኣይነው መፅሓፍ ኣብዚ ዘበን 25 ኣክሳብ ብቢዝነስ ኣይኮነን ግን ነባሪ ስራሕ እዩ ብህዝብና ድማ መብዛሕትኡ ግዜ ካብ ንመፅሓፍ ንዙርያ ንማልያን እዩ ዘቐደም እዚ ከዓ ክንሰርሓሉ ዘለና ነገራት እዩ ካብ ግዜ ናብ ግዜ እናተቐየረ እዩ ዝኸይድ ዘሎ ልዕሊ ኩሉ ሃገሩ ዝፈቱ ዝብለና እዚ ንባዕሉ ዓብ ፀጋን ድዩ ግን ምስቲ ዘለና ኦርጋናይዜሽንስ ናይ ፌስቲቫላት ድዩ ናይ በዓላት ድዩ ናይ ገለ ጌርና ዝያዳ በዓል ንስኻ ስፖትላይት ክትረኽብሉ ትኽእሉ መንገድታት ንስኻትኩም ኣብቲ ፌስቲቫላት እዚ ነገራት እዚ ሰሚናር እናተገበረ ድዩ ሕፅር ዝበለ ነቲ ኦተርስ ናይ ኤርትራ ንኣብነት ኣለምሰገድ ናይ ኣለምሰገድ መፅሓፍ እውን ኣብ ኤሮፓ ቱር ትገብር ኣላ I think 2025 ንዓይ ወሲ ወላ ብኣካዳሚክ ክንሪኦ ከለና እውን ኤርትራ ኣክቲቭ ዝኾነ ስራሕ ትሰርሓሉ ዘላ ኮይኑ ይስማዓኒ ወላ ብሚድያ ደረጃ ክንሪኦ ከለና
ብዙሕ ጉድለታት ኣለና ብዙሕ ፀገማት ኣለና ግን ህዝብና ኣብ ናትና ሚድያውን ኢንቮልቭ እናገበርና ንኸይድ ኣለና it doesn't matter ብዛዕባ ናይ ኣጀንዳታት ንዛረብ ኣለና ምክንያቱ እቲ ሰብ ነቲ ዝዝረብ ዘሎ ኣብ ናይ ካልኦት ቦታ ኮይኑ ክርዮን ኣብ ናይ ኤርትራ ኮይኑ ክርዮ ከሎን big difference ምክንያቱ ንሳቶም ናቶም ናራቲቭ እዮም ዝሸጡ ንሕና ግን ናትና ናራቲቭ ኢና ዲባንክ እናገበርና ናትና ናሽናል ኢንተረስት ኣቀዲምና ኢና ንሪዮ ኣናብባ ናትና ምስ ህዝብና ክንሪዮ ከለና በቲ ብዓቕምና ንገብሮ ስራሓት ምስ ድሩትነቱን ህፅረታቱን ብኣይ ካብ ተመክሮ ይክርዮ ከለኹ ናይ ብሓቂ ውዕውዕ ዝኾነ ሃገራዊ ስምዒት ሃገራዊ መንፈስ ካብ ስምዒትን ገለን ሓሊፉ ናብ ግብሪ ክኸይድ ዝደሊ ወኒ ዘለዎ ብቅዓት ዘለዎ ዓቕሚ ዘለዎ ስነ ኣእምሮ ዘለዎ መንእሰይ ከም ዘሎ የዝራ ኣብዚ ቻነል ናተይ ኣብ ካልእ እኳ ብዙሕ ዘውር ክብለካ ኣይክእልኒ መዓልቲ ናፅነት ፅምብል ክግበር ከሎ ኣብ ስዊስ ዝረኣኽዎ another level ወላ ስዊሳውያን እውን ዝሰንበድሉ እዩ ነይሩ ጀስት ኣብ ስዊስ ክንድዎ ዓይነት መንእሰይ ኣብ ሓደ ግዜ ብፍላይ ኣብ በዓል ስዊስ ዘሎ ነገራት ክትሪኦ ከለካ ድማ ኤክስትራ ዘገርም እዩ ምክንያቱ መንእሰይ መብዛሕትኡ ኣብ በዓል ስዊስ ዘሎ እቲ ኣብዚ ተሰሪዱ ዘሎ ጀነሬሽን መንእሰይ እዩ እቲ ተኸሲሩ ዝነበረ መንእሰይ ካስዩ ነይሩ ኣብ በዓል ስዊስ ብዙሕ መንእሰይ ኣብ ዝተፈላለየ መንገዲ ነይሩ ድሕሪ ኩሉ ሓጎስጎስ ዝነበረ ገንፊሉ መፅኡ ሓያል ዝኾነ ሃገራዊ ስምዒት ዝተራእየሉ ነይሩ ፌስቲቫላት ናይ ኤርትራ እውን ሕጂ ክንሪኦ ኢና ብከምኡ ዓይነት መንፈስ ክኸይድ እዩ ኔክስት ስቴፕ ከምዚ ሕጂ ካብ ኤርትራ ሰብ ክመፅእ ከሎ ካብ ኤርትራ እንታይ ሒዝካ መፂኻ ዘይኮነስ ከምዚ ናይ መወዳእታ መተሓሳሰቢት ናተይ ናማንኤል ኮምፕሊመንት እናገበርኩ ኤርትራ ከይድና ክንመፅእ ከለና ብዝተኻለና መጠን ሓደ ኣገዳሲ ስራሕ ሰሪሕና ክንመፅእ ንኣብነት ድማ ኣማንኤል ኣብ ኤምባሲታት ከይዱ ዲፕሎማሲ ኣብ ስራሕ ሰሪሑ ኩልና ከምኡ ዕድል የብልናን ተመክሮ እውን የብልናን ሓደ ሰብሲ ካብታ ንቤተሰቡ ዝርያ ዘሎ ወፂኡ ንእሽተይ ቆልዓ እንድሕር ኮንካ ክለብ ናይ ባስኬትቦል ድዩ ናይ ኩዕሶ እግሪ ድዩ ናይ ቮሊቦል ድዩ ምሳቶም ተፃዊትካ ንዓታቶም ሸይብ ጌርካ ሞራል ሂብካ ኩዕሶ ገዚኻሎም ማልያ ገዚኻሎም ምሶም ግዜ ሕሊፍካ እንተመፂኻ ደቅኻ እንተለዉ ድማ ንኽጥዕሞም ምስተን ክለባት ኣብ ኤርትራ ዘለዋ ንኽፃወቱ ምሳቶም ኮኔክትድ ንክኾኑ ኣብ ቤት ትምህርቲ ከይድካ ዋላ እውን ኣብ ቤት ትምህርቲ ናይ ኤርትራ ደቅና ካኣትውላነ ናተይ ባህግየ ዝነግረኩም ደቂ እዚኦም ተኸይደ ኣብቲ ቤት ትምህርትታት ናይ ኤርትራ ኣፍቂድ ኣብ ገለ ቤት ትምህርቲ 3 መዓልቲ ኣብቲ ክላሳት እዮም ክመሃሩ ዕድል እንድሕር ጌርካ እንተደፊእካዮም ነቶም ኣብ ቤት ትምህርቲ ዘለዉ ይኮኑን ዝፀልዎም ደቅኻ እዮም ዝፅለውን ዝኸስቡን ስለዚ ገለ ነገር ካብቲ ዩዥዋሊ ኩሉ ግዜ ንገብሮ ባፅዕ መኻድ ድዩ ኣስመራ መኻድ ድዩ ቫኬሽን መኻድ ድዩ ሻሂ መኻድ ድዩ ኪኑ ዝኸደ ናብቲ ህዝቢ ዝኣቱ ስራሕ ቤት ትምህርትታት ከይድና ኣብ ቤት ፅሕፈታት ከይድና ኣብ ገለ ከይድና ምሳቶም ንገብሮ ኤንጌጅመንት ከም ቪድዮ ቀዲሕና ድማ ኣብ ሶሻል ሚድያ ነውርዶ ኣብ ኤርትራ ዝግበር ዘሎ ስራሕ መንግስቲ ኤርትራ ዘይገብሮ ኢና ንኸስስ ኢና ኩሉ ግዜ ህዝቢ ኤርትራ ዝገብሮ ግን ካብቲ ናይ መንግስቲ ኤርትራ ዝለዓለ ፅልዋ ከም ዘለዎ ክትፈልጡ ኣለኩም ናይ መንግስቲ ብኤር ቲቪ ዝመፅእ ሰብ ክሪኦ ይደልን እዩ ሓደ ግዜ ዋላ ናይ ኣብዪ ኣሕመድ ኢንተርቪው እንደረይዎ ሰብ ኣይርዮን እዩ ብመንግስቲ ደረጃ ዝመፅእ ሰብ ኣይርአን እዩ ብግለሰባት ዝመፅእ ሰብ እዩ ዝርኢ ስለዚ ቫይራል ክኸይድ ዝኽእል ኣብ ቲክቶክ ዲኻ ትገብሮ ኣብ ኢንስታግራም ዲኻ ትገብሮ ፌስቡክ ዲኻ ትገብሮ ዩቱብ ዲኻ ትገብሮ ነፍሲ ወከፍ ኤርትራ ክኸይድ ከሎ ገለ ነገር ቻሪቲ ክንገብር ክንክእል ኣለና ምስ ሰራዊት ናይ ኤርትራ ዝግበር ክኸውን ይኽእል እዩ ምስ ዝኾነ ነገር ካብታ ኖርማል ንሕና ንገብራ ወፃኢ ሓንቲ ተበግሶ ንግበር ኣነ ብዙሕ ፕላናት እዩ ዘለኒ ኣምላኽ ዕድል ምሳበኒ ድማ ናተይ እውን ብመዓልቱ ከምፅኣልኩም እየ ኤማ ዝገበሮ ግን ካብቲ ኩሉ ክሳብ ሕጂ ዝረኽቦ ኖብል ዝኾነ ክቡር ዝኾነ ስለ ዝገበርካ ናይ ብሓቂ ደስ ብለኒ ኤማ ቴንክ ዩ ቨሪ ማች ግዜ ሰዊእካ ዝሃብካኒ ነቲ ኩሉ ትገብሮ ዘለካ ኣምላኽ ብዕፅፍን ድርብን ይመላኣልካ የቐኒየለይ ነዚ ኩሉ መደብና ፅን ኢልኩም ሰማዕኩም ንነዊሕ እዋን ምሳና ፀናሕኩም ሰባት ነርኩም ኣነ ንዓኻ ነቲ ኩሉ ቀዳይ ነገር ነቲ ዕማቕ ኣፍልጦኻ ርድኢታትካን ድሕረካ ከምዚ ዓይነት ምዕቡል ሕቶታት ምሕታትካ ብጣዕሚ የመስግነካ ካልኣይ እቲ ሕጂ ሒዝካዮ ዘለካ ኣካይዳ ነቲ level of discourse ወይ ከዓ ናይ ዝርርብና ቦታ ተማዕብሎ ስለ ዘለካ ካብ መጠን ንላዕሊ ክምስገን ዝግብኦ እዩ ነዚ ከዓ ሎሚ መፅአ ነቲ ህዝቢ ቅድሙን ነጊረካ ነይረ መፅአ ምሳኻ ክስታይ ከም ትገብር ስለዚ keep up the good work ቀፅሎ ነቲ ፅቡቅ ስራሕካ ማለት እዩ so ኣብ ርእሲኡ ንኩሉ ነቲ ሰማዒ ኤርትራዊ ዕድላትና ብዙሕ እዩ ዝርርባትና ጠጠው ኣይነብር እዚ ከምዚ ዓይነት ዝርርባት ብቐፃሊ ኦፈን ክንራኸብ
ብቐፃሊ ብዝተፈላለየ ርእስታት ክንዛረብ ኣገዳሲ እዩ ኣቓልቦና ንመዓራሪ ተንኪ ጆርጆ ኣይትረስዑ ፅባሕ ቀዳም ኢሲሲሲ መፁ ኣብኡ ንራኸብ መፅሓፍቲ እውን ክስታይ ይግበርዎ thank you very much thank you ኤማ ይቐንየለይ ኤደን ገብረስላሴ ድበልክዮ ኣብ ትሕቲ እዚኣ ቪድዮ ሊንክ ለና ኣባቲኺ ብቴሌፎነይ ክትረኽብዮ ትኽእሊ ኢኺ ብዝኾነ ሓንቲ መፋነዊት ደርፊ ክደልየልኩም እየ ምዚ ሎም ምሸት ዝነበርናዮ ደስ ዝብል ኩነታት ትኸይድ ደርፊ ምርጫ እንድዩ ብልእስ ደርፊ ሓንቲ ደርፊ ምርጫ ትብል ግጥሚ ነይራ ኣብ ሬድዮ ትከታተሉ ንኣሽቱ ከለኹም ኣይደኖ ሕጂ እንታይ ይብልዋ ፍሉያት ደርፍታት ኣብኡ የምፅኡልና ነይሮም ስለዚ ኣነ ከዓ ካብቲ ናተይ ኣልበም ይደሊ ኣለኹ እታ ዝፈትዋ ደርፊ ናይ ሃይለ ገብሩላ ናይ ኣቶ ብርሃን ሰጊን ዝደረፋ ናይ የብለይን ግን ኣብዚ ኣይሓስኮን ኣለኹ እዛ ናተይ ኣልበም ድርድ ዝበለ ደርፍታት እዩ ዘለዋ ባቤነ ሞዳሓኖ ዓሉ ታንክ ዩ ኢንጆይ ግበርዎ ሃቭ አ ወንደርፉል ዊኬንድ Yes, thank you. Ma bruk maalti gbarelka nukulom takataltina na bruk leiti gbarelom. Thank you very much. Mzia darfi akagat fakume. من مولاك ما خي عينت كرتوي لك ويتبلت مس بالفتم ستبكلت من مولاك ما خي عينت مع رأفال وزملت كوب شافنا بجاف خفطم زيت تنكفلت نقارز روش شاكي بانديراي مامي تايت بغتي فناتي كتيرين بعقلي على كحناي لناخي كم مهارانو تايتكي بانديراي تتمتمني أصحيتا ورخي دفني تاقشكو نشع عند قالي نابخي يبلني وري مس بالفتم ستبكلت من مولاك ما خي عينت مع رأفال وزملت كوب شافنا بجاف خفطم زيت تنكفلت بانديراي وعاتي انديخي يترقالو ميلاخي كنقويولينا دكخي نقارز روش شاكي مامي تاي بانديراي مكرتي فناتي كيان بعقلي على كحناي لناخي كم مهارة